ሓደ መሊስልካ ነይሩ ተመን እዮም። ካብቲ ቀንዲ ክስታይ ናይ ዑና ዝዛረቡ ሰባት ምስክር ዝሃቡ ኣለዉ። ስለዚ ስማቶም ክጠቕሰልኩም ፈቱ። ሓሰን እኩድ ኣፍ ልቡን ሕቑኡን ተወጊኡ ሞይቱ ኢሎም ዝሓደግዎ እዩ። መሓመድ ዑመር ተሓዚሉ ከሎ ኣዲኡ ዝተቐትለት ንሱ እውን እግሩ ዝተወግአ እዩ። ዓቤት ነበርዲን ሓሙሽተ ግዜ ዝተወግኣ ኣደ እየን። እዚኣቶም ምስክር ዝሃብዎ እዩ እቲ ጽሑፍ። ኣዘንተውቲ ከም ዝገልጽዎ ዘለዉ ሓሰን እኩድ፣ ዓቤት ነስረዲን፣ ኣደም መሓመድ ዓሊ ዑስማን፣ መሓመድ ዑመር፣ መብራህቱ ወልደየሱስ፣ ፍስሃየ ተወልደ፣ ማሕዲር ንሱር ኣብርሃ፣ ወሬዕ ፍረ፣ ሙኒር ረመዳን። እዚኣቶም እዞም ሰባት እዚኣቶም ብዛዕባ እቲ ዝኾነ ኩነታት ዝገለጹ እዮም። ናይ ዑና ኩነታት ዝገለጹ ማለት እዩ። ኣብ ዑና መጀመርያ ኣብ ስቢዲራ እዮም ከይዶም ነይሮም። ኣብ ስቢዲራ ብርቱዕ ነቲ ሕብረተሰብ ኣኪቦሞ ኣብቲ መስጊድ እዩ። ኣብ መስጊድ ኣኪቦም ከምዘይቅተል እዮም፣ ከምዘይክታሽሙ ከምዘይግበር እዮም ገይሮሞ። ብጣዕሚ ዘሰንብድ ኣዘራርባ ከማን ዝዛረቡ እዮም። ዋላ እቶም ቀተልቲ ንገዛእ ነብሶምሲ ደም በዚሑ፣ እቲ መቕተልቲ ደም በዚሑ ብዙሕ ክስታይ ዝኾኑ ዝዓበዱ ነይሮም። ካብኣቶም ካብቶም ዝርሽኑ ዝነበሩ። ብድሕሪኡ ናበይ ከይዶም? ናብ ዑና እዮም ከይዶም። ኣብ ዑና ከዓ ዝገደፍዎ ሰብ የብሎምን። ሓደ ከየትረፉ ሓደ 800 ዝኾኑ ሰባት እዮም ነይሮም። ንሱ 800 ሰባት እዚኣቶም ቀቲሎሞም። ኣነ ከም ተዘክሮ ኣብ ዝሓለፈ እዋን ከነዘኻኸረኩም ዶ ኢለ ጽሒፈ ነይረ። ከነዘኻኸረኩም ዶ ኢለ ወይ ማሳክር ኢለ ዝጸሓፍክዎ ነይሩ። ኣብኡ ጽቡቕ ገይረ ገሊጸዮ ነይረ። ኣብዚ ምሳይ ኣብ ኢደይ ዘሎ መጽሓፍ ግፍዒ ይበሃል። እቲ ግፍዒ ኣብ ሙሉእ ኤርትራ ዝተገብረ ብወገን ኢትዮጵያ ዝወርደና ዝነበረ ግፍዕታት ማለት እዩ። ካብ ሃዘሞ ጀሚርካ ከምኡ ኢልካ ኸይድ ውረድ ናብ ዓዲ በዓል ኢድሪስ ሓምድ ዓዋተ፣ ዓዲ ብርሂን ካልእ ከማን ዓድታት ኩሉ ጠቕላላ ንመታሕት ወሪዶም ካብኡ እንደገና እዚ ኩሉ እዚ ብመን እዩ ዝኸውን ነይሩ? ብተሾመ እርገቱ እዩ ዝኸውን ነይሩ። ተሾመ እርገቱ ከዓ ፃዕዳ ወረቐት ተዋሂቦ ነይሩ ብኣስራተ ካሳ። ኢንፋክት ዝሓለፈ እዋን ኣብ ሰሚናር ኣብ ዘካየድኩሉ እዋን ካብቲ ኣስራተ ካሳ ዝህቦ ዝነበረ ሰነዳት ኣቕሪበ ነይረ። ሓንቲ ሰነድ ኣቕሪበ ነይረ። እዚ ኩነታት እዚ እናበርትዐ ምስ ከደ ጀብሃ ንተሾመ እርገቱ ክትቀትል ኣለዎ ዝብል ተኣሽሙ ወሲዳ ወሲና ማለት እዩ። መዓስ ከም ዝመፅእ ኣበይ ከም ዝኸይድ ሕጂ ብዙሓት ሰባት ካልእ ታሪክ ክነግሩ እዮም። ማለት ክነግሩ ከለዉ ኣስራተ ካሳሲ ንተሾመ እርገቱ ክቕተል ከም ዘለዎ ኩሉ ሓበሬታ እዩ ንጀብሃ ሂብዋ ነይሩ ገለ ዝብል ዘረባ ኣሎ። ግን I don't know እዚ ሓቅነቱ ክሳዕ ክንደይ እዩ ንፈልጦ ነገር የብልናን። ጀስት ወረ ወረ እዩ ክኸውን ዝኽእል። ኣስራተ ካሳ ንሃይለስላሴ ክስታይ ይገብር ስለ ዝደለየ ብርሃነ ብርሃነ፣ ሶሪ ክታ ከቋርጠካ። ነቲ እቲ መልእኽትና ነቲ ሰብ ደይፈልጥ ክህሉ ስለ ዝኽእል መንእሰያት ንዖም ክትሓልፍ ስለ ዝኾነ መጀመርያ ከመይ እዩ ተጀሚሩ? ከምቲ ግፍዕታት ኣብ ኤርትራ ብዙሕ ግፍዕታት እንዲ ተፈፂሙ ኢትዮጵያ፣ ግን ናብዚኣ ሎማዓንቲ መዓልታ ስለ ዝኾነት ራንደም ድዩ መፂኦም ክቐትልዎም ጀሚሮም? ከምዚ መምህር ምስግና ክብሎ ዝፀንሐ እንታይ መዓልቲ እዩ ነይሩ? ዒድ መዓልቲ ነይሩ? እንታይ ተፈፂሙ? እቲ ህዝቢ እንታይ ዓርቢ ነይሩ፣ ጅምዓ ነይሩ። ራንደም ደም መፂኦም ውግእ ስለ ዝነበረ ድዩ? ክሊር ግበረሉ ንሰብ። ውግእ ኣይነበረን። ውግእ ኣይነበረን። ዋላ ሓንቲ ውግእ ዝበሃል ኣይነበረን። ጀብሃ ቅድም ቀዳድም ክሳዕ ከምቲ ሓይሊ ዝነበራ ውድብ ኣይነበረትን። ሽዑ እያ ተኣሽሙ ትኸውን ነይራ። እዚ 1970 እዩ። ክትሓስቡ ዘለኩም 1970 ሰውራ ኤርትራ ኣብ ቆልዓ እዩ ነይሩ፣ ንእሽተይ እዩ ነይሩ። እቲ ድፍረት፣ እቲ ሓይሊ፣ እቲ ምንቅስቃስ ናይቶም መንእሰያት ደኣ ኢሉ እምበሪ ክሳዕ ከምቲ ንመንግስቲ ኢትዮጵያ ደፊሩ ክዋግኦ ዝኽእል ኣካል ኣይኮነ። ኣድብዩ ይወቅዕ ነይሩ። ስለዚ እታ መዓልቲ ክነግረኩም እንተ ደኣ ኮይነ ዕለት 27 ሕዳር እዩ ነይሩ 1970፣ ካብዚ ሎሚ ቀደም ማለት እዩ። ስለዚ 1970 እዩ። 53 ዓመት፣ 53 ዓመት። ቀጽል። ኣራይ ክሳይ ይግበረለይ። እወ፣ እቲ ተሾመ እርገቱ ኣብ ርእሲኡ ስጉምቲ ምስ ተወስደ፣ ቀጥታ ብሄሊኮፕተራት እቲ ከባቢ ካብ ሽዕብ ሰለባ ክሳዕ ወሰን ናይ መንሳዕ፣ እዚ ክሳብ ምሉእ እቲ ሰንሒት ከባቢ ከረን ዘሎ ብሄሊኮፕተራት ተወቒዑ። ድሕሪኡ ቀጥታ 10 ዝኾና ዓድታት ጥራይ ህዝቢ ሕጂ ብዛዕባ ዖና እዩ ዝዛረብ። ካብኡ ዝኸፍአ ግን እቲ ኣብቲ መስጊድ ዝኣከብዎም ብስግዲራን ከባቢኣን 10 ዝኾና ዓድታት እየን ብምሉአን ናብቲ ቦታ ተኣኪበን። ሓደ ኮማንድስ እዚ ምቅርራባት እዚ ይግበር ከም ዘሎ ስለ ዝፈለጠ ነቶም ህዝቢ ኢልዎም ብተኻእለ ሙሉእ ለይቲ ክትሃድሙ ሕደሩ፣ እዚ ኩነታት ኣብ ርእሴኹም ብዙሕ ይዘንብ ኣሎ ኢልዎም። ከመይ ጌርና ክንከይድ? እዚ ቆልዓ ሰበይቲ ሒዝና ህሲ ከመይ ክንሃድም? ክንሃድም ኣይንኽእልን ኢና ኢሎም ቀጥታ ክልተ ከብቲ ምፅኦም ነቲ ሓላፊ ዝነበረ ገፀ በረኸት ክልተ ከብቲ ሂቦሙ። እተን ከብቲ ተኣሲረን ነይረን ኣብቲ ቅድሚ መስግድ። ኣብኡ ወሪዱ ነቶም ኣስላምን ክርስትያንን በበይንኹም ኩኑ ኢልዎም። በበይንና ኣይንኸይድን ኢና፣ ኣይንኸውን ኢና፣ ንሕና ሓደ ህዝቢ ኢና ኢሎም ኣብታ መስግድ ኣትዮም ብምልኦም ጠፊኦም። ከም ኣጋጣሚ ኮይኑ እቲ ዓድታት ኣብቲ ግዜ እቲ ኣብ ሓደ ዓዲ ይእከባ ነይረን። 10 ዓዲ፣ 15 ኣብ ዝተፈላለየ ቦታታት ይእከባ ነይረን። ኣብ ዖና ከዓ ብብዝሒ ዝነበራ ዓድታት ኣብኡ ተኣኪበን ነይረን። ግዜ ዒድ መዓልቲ እዩ ነይሩ። ብምሉኡ ናብቲ ህዝቢ ተኣኪቡ እንከሎ ነቲ ናይ ብስክዲራ ምስ ኣጥፍኡ ህዝቢ ብምሉኡ እስላሙ ክርስትያኑ ብቲ መስጊድ ኣትዩ ንኡ ኣጥፊኦም ንኡ ከባቢኡ ዘሎ ድሕሪኡ ሽዑ ናብ ዖና ከይዶም። ዖና ልክዕ ሰብ ሽዑ ናብ ምስጋድን ናብ ገለመለን ዝነበረ እዩ። ብምሉኡ እቲ ህዝቢ ኣብኡ ክሳብ 1800 ህዝቢ ጠፊኡ። ኣብ ሽዱሽተ እዮም ገይሮሞ ከዓ። ድሕሪኡ እቲ ቀብሪ ንኸይቅበሩ ሰለስተ መዓልቲ ኣይተላዕሉን ሬሳ። ደሓር ኣቡና ፍራንሳዋ ወዲ ሲዲ ክልተ እዚኦም መራሕቲ ሃይማኖት ከም ቀደም ሎሚ መራሕቲ ሃይማኖት ዝቃለሱ ይርአና ዋላ ህዝቢ ድፍረት ዝነበረ ይነበረን ኣብኡ ግን ድፍረት ነይርዎም። መፂኦም ዋላ ይቕተሉና ኢሎም መኻይን ወሲዶም ከምዚ መግነዝ ወሲዶም ሽዑ ህዝቢ ደድሕሪኦም ድሕሪ ሰለስተ መዓልቲ ቀብሪ ተጀሚሩ። ኣብ መወዳእታ ቅዱስ ሚካኤል ንግደት ነይሩ። ድሕሪ ወርሒ ድሕሪ ዖና እቲ ንዖና ዘጥፍአ ኣብቲ ቤተክርስትያን መፂኡ ቅዱስ ሚካኤል ከረን ብድፍረት ኣባ ኣብርሃ ፍራንሳዋ ተስእ ካብዚ ኩርሲ እዚ ትማሊ ህዝቢ ክትቀትልን ደም ከተብል ሓዲርካስ ሕጂ ከዓ ኣብዚ ንፁህ ቦታ መፂእካ ኣለካ ተስእ ኢሎም። ሰብ ፈሪሁ ሕጂ ነቶም ክቐትሎም እዩ ነቶም ኣቡን ተባሂሉ ኣብ መወዳእታ ሰዓት 3 ማንኪንኦም ኣልዒሎም ነስመራ ክብገሱ እንከለዉ ኣብ መንገዲ ፀኒሖም ጦር ክቐትልዎም እዮም ዝብል ፍርሃት ነይሩ። ክርስትያን ዘይኮኑ ኣስላም ሽዱሽተ ኤርትራውያን መኻይኖም ወሲዶም ደድሕሪ ኣቦና ኣቡን ከይዶም ክሳብ ኣስመራ ደድሕሪኦም ኣብ ኣስመራ ኣትዮም ኣብቲ ኪዳን ምስ በፅሑ እንታይ ዝኾንኩም ኢኹም ኢሎሞም። ኣባቴ እቲ ዝበልኩሞ ነገር ቀሊል ኣይኮነን። ዊን ምሳኹም ንስዋእ ዊን ከማን ምስክር ንኸውን መፂና። ሕጂ ኸ ኣምላኽ ንኹልና ድሒንና ኣሎ ተባሂሉ ኣብኡ ሽዑ ብሓንሳብ ኮይኖም ምስቶም ደድሓንዎም ብቁፅር ብፍሉጥ ሽዱሽቲኦም እቶም መኻይን ወሲዶም ንኣቡን ዝሰዓብዎም ኣስላም ብሌን እዮም። ክሳዕ ክንድዚ ይታሽሙ ነይሩ። ካብኡ ዝተረፈ እንተሎ ቀፅልዎ። የቐንየለይ። የቐንየልና ማመ ምስኪን። ኣነ ሓደ ርእይቶ ክህበኩም። እዛ ናይ ዑና ፅሕፍቲ ንእሽተይ ኣብ ግፍዒ ተፃሕፈት። ኢንፋክት ካብ 10 ደቂቃ ኣይትሓልፍን እየ እንተ ደኣ ነዊሑ ማለት እዩ። ከንብበልኩም ፅን ኢልኩም ስምዑኒ። ቀፅል። ኦኬ፣ ተፍቅዱለይ ዶ? ነፍቅደልካ ኢና፣ ግን መጀመርያ ናይ መምህር ምስግና መስጋና ክህብ፣ ምክንያቱ እቲ ዝሃቦ ጥራይ እቲ ናይ መዓልቲ ዘይኮነ ናይቲ ህዝቢ ሓድነት ከመይ ከም ዝነበረ፣ ስጋብ ክንደይ ንሰብ ጠጠው ብሉ ከም ዝነበሩ፣ ንህዝቦም ጠጠው ብሉ ከም ዝነበሩ። ኣባ ፍራንሳ ሎሚ ከምዚ ክበሃል ዝፀንሐ ኣብ ቤተክርስትያን ንሓደ ናትካ ቦታ ኣይኮነን ኢሎም ነቲ ቀታሊ ክዛረብዎ ከለዉ፣ ህዝቢ ናይ ኩሉ ኤርትራዊ ዝዛረቡ ከም ዝነበሩ ዘተኣማምን እዩ። ሕጂ እዚ ታሪክ ክንገር ዘለዎ ንምንታይ ዋላ ተንበብናዮ ክነተንብቦ ትኾን፣ ግን እዚኦም ሰባት እውን ካብቶም ዝሞቱን ካብቶም ዘለውን ክስምዓካ ከሎ ከምዚ ክሰምዕ ከለካ እቲ መንእሰይ ስጋብ ክንደይ ኣብዚ ሽግር መፂሕና ኣለና፣ ክንደይ ደማት ፈሲሱ ከም ዝኾነ፣ ክንደይ ህይወታት ኢኖሰንት ሰባት ከም ዝሞቱ ስቕ ኢልካ ብኤርትራውነት ብረት ደልዓለ ኤርትራዊ እውን ብኤርትራውነቱ ዝቕተል ከም ዝነበረ ክፈልጡ ኣለዎም። እዚ ስጋብ ክንደይ ደም ከም ተኸፈለሉ እዛ ሃገር ናብዚ ክንመፅሕ ነዛ ዓዲ ክነውፃ ዓድና ክነብላ ክፈልጥ ስለ ዘለዎ እዚ ኣንቲዶት ማለት እቲ ንንኣሽቱ ታሪኻት ናይ ደቂ ውልቀ ሰባት ክንገር ከሎ እቶም ውልቀ ሰባት ሕጂ ዘለዉ እውን ሓላፍነት ክስምዖም ይኽእል እዩ ብምባል ስለ ዝኾነ ከምኡ እውን ድግምግም ተብልኩምና ካልኦት ፅቡቕ እዩ። የቐንየለይ። ብርሃነ ናባኻ ዕድል። ዶክተር ነቢል ንእሽተይ ኣብዛ ናይ ምስግና ክምልእ ይደልየ። ቀፅል ኡስታዝ እስማዒል፣ ክምለሰካ እየ ብርሃነ፣ መንባብ ስለ ዝኾነ ናትካ። ዋላ ንእሽተይ ኣነሲ ፖለቲካዊ መንፀፊ ነቲ ዝበሎ ፅቡቕ እዩ ምፅእዎ ምስግና። ሽዑ ግዜ ሓድሽ ፖሊሲ ናይ ኢትዮጵያ ሓድሽ ፖሊሲ ምትእትታው ጀሚሮም ነይሮም። ምክንያቱ ናይ ጀብሃ ምስፍሕፋሕኒ ናይ ጀብሃ ያኔ ምስ ህዝቢ ዘለዎ ሪሌሽን ወይ ከዓ ርክብ ከመይ ገይሩ ይፍለ፣ ከመይ ጌርካሲ እቶም ተቃለስቲ ወይ ከዓ እቶም ብረት ሒዞም ዝቃለሱ ዘለዉ ካብቲ ቁሸታት ወይ ካብቲ ተራ ህዝቢ ብኸመይ ኣገባብ ክፍለ ኣለዎ ዝብል ነይሩ። ምክንያቱ ኣብ ኣሜሪካ ኣብ ቪየትናም ዝፈተነቶ ፖሊሲ ነይሩ እዩ። ሃምለታይዜሽን ዝበሃል ነገር ነይሩ። ያኔ ማለት ብዙሓት ቁሸታት ሲ ኣብ ሓደ ቦታ ትእክበን ያኔ እሱ ማለት እንታይ ማለት እዩ? ነቶም ዝተኣከበ ህዝቢ ኮንትሮል ትገብሮ። ስለዚ ነቶም ካብ ህዝቢ ተሓጊዞም ዝቃለሱ ዘለዉ፣ ዝዋግኡ ዘለዉ፣ ብረት ሒዞም ዝቃለሱ ዘለዉ ትፈልዮም። ያኔ ንኣብነት ኣብ ቬትናም ተፈቲኑ ብዙሕ እውን ኣይከደን፣ ግን ኢትዮጵያ ካብኡ ብምርኣይ፣ ጠብዓን እቲ ናይ ኢትዮጵያ ናይ ኣሜሪካ ርክብ ፅቡቅ እዩ ነይሩ ሽዑ ግዜ። ስለዚ ስለምንታይ እተን ቁሸታት ኣነ ሕዚ ክዛረብ ዝደፋፍኣኒ እንታይ እዩ ምስግና ኢሉ ነይሩ ሲ፣ ኣብ ሰበኽ ዲራ ዝተኣከቡ ሸውዓተ ቁሸታት፣ ኣብ ዖና እውን ከምኡ፣ ኣብ ካልእ ቦታ እውን ከምኡ እያ። ስለዚ ፖለቲካዊ ትሕዝቶ ነይርዎ እዩ እቲ ጉዳይ። ማለት ወተሃደራውን ሴኪሪቲ ጥራሕ ኣይኮነን ነይሩ። ፖለቲካል ፖሊሲ፣ ሓድሽ ፖሊሲ ናይ ምትእትታው ነይሩ። ዋ ጀብሃ ያኔ ኣብ ንኢትዮጵያ ወይ ከዓ ንኢትዮጵያ ኣብ ስግኣት ከም ዝገበረቶ ማለት ሲ፣ እንድሕሪ ደኣ ዓሳ ክትቀትል ደሊኻ ሲ እቲ ማይ ኣንቅፆ ዓይነት እዩ ዘሎ። ኣሜሪካውያን ዝጀመርዎ እዩ፣ ቬትናም ከም ዝበልኩ ወዲአ ኣለኹ። Thank you ኡስታዝ እስማዒል። ኡስታዝ ብርሃነ ናባኻ። ኦኬ፣ ኣነ ቅድሚ ሕጂ ነዞም ኢትዮጵያውያን ከነዘኻኽረኩም ዶ ገለ ኢለ ፅሒፈ ነይረ፣ ግን ሓፈሻዊ እዩ ነይሩ። እሱ ካብ ኢንተርኔት ዝረኸብኩዎ እዩ። እዚ ግን ምስ ምስክርነት እዞም ዝሃብኩም ኣስማት ሒዝኩሞም እንተ ደኣ ኮንኩም ኣሎ። ከንብበልኩም እየ ግን። ኣንብብ ደሓን ብርሃነ፣ ትኽእልካ ኣንብብ። ዶክተር፣ ሸር ይገብር ዶ ስክሪን ነው? ንኩሉ ትኽእል ዲኻ ብርሃነ ሸር ትገብሮ? ኖ፣ መፅሓፍ እንድዩ። መፅሓፍ እዩ፣ ካብ መፅሓፍ እዩ። ኖ ፕሮብለም። መፅሓፍ እዩ። ንፀረኣብ ኣዛዚ ዝበሃል እዩ። ዓርቢ 27 ሕዳር 1970 ነቶም ጥሪቶም ኮብኪቦም ናብ በረኻ ዝወፈሩ ጓሶት ናብኦም ገፁ ዝግስግስ ቃፍላይ ወታደራት ዝረኣዩ ካብ ሸመሊኽ ናብ ግቦላልምባ ገጾም ሃደሙ። ንጽባሒቱ ኣደም በኺትን ሓምድ መሓመድን ካብ ጀርዲን ከይተመልሱ ከም ዝሓደሩ ምስ ተሰምዐ፣ እቶም ሰብ ጥሪት ዳያም ክገብሩ ምስ ሻቕለቶም በትረትኩል ናብ ዝፍለጥ ናይ ጣልያውያን ጀራዲን ከዱ። ክዳውንቶም ረኺቦም ኣሰሮም ግን ሰኣኑ። ቀቢጾም ክምለሱ ክብሉ ግን ኣደምን ሓምድን ካልኦት ክልተ ሰራሕተኛታትን ብጥይት ተወቒዖም ወዲቖም ጸንሕዎም። ኣብ ደዓሪት ከኣ ሓመድ ኣዳም ኣልበስዎም። ነቶም ብገመድ ተኣሲሮም ዝጸንሕዎም ክልተ ኣሕዋት የማነ ምስ ሓዉ ከኣ ተሰኪሞም ናብ እንዳ ማርያም ከረን ኣብጺሖም ኣማሲኦ ጥሪቶም ናብ ዝነብሩሉ በረኻ ተመልሱ። ሰንበት 29 ሕዳር እቶም ወታደራት ከም ኣመሮም ናብቲ ከባቢ ክወፍሩ ከለዉ ንሓደ ካብቶም ጓሶት ሓሰን እኩድ ምስ ከብቱ ጎፍ በልዎ። ብሰደፍ ጠመንጃ ግንባሩ ተወቒዖም ምስ ኣውደቕዎ ብኻምችኡ ኣእዳዉ ንድሕሪት ኣሲሮም ደሙ እናፈሰሰ ሒዞም ከዱ። ብኻልእ ሸነኽ ምስ ረኸብዎ ዑመር ኢብራሂም ድማ ናብ ሓደ በረኻ ቦታ ኣደይብዎም። እቲ ሓለቕኦም መጺኡ "ስለምንታይ ኢኹም ሒዝኩምዎ ዘለኹም ዘይትቐትልዎ?" ምስ በሉ ከኣ ሓደ ወታደር ጥቕኦም ናብ ዝነበረት ዓንተር ገጹ ሒዝዎም ሃተፈ። ኣፈሙዝ ጠበንጅኡ ኣቕኒዑ ተረግረግ ኣበለ። ኣቦይ ዑመር ኢብራሂም ክሱራይ ብኣፍ ልቡ ተወጊኡ ወደቐ። ሓሰን ብስንባደ ከይተሃርመ ከሎ ጥራሕ ስንባደ ኣኸሎ። ነብሱ ብዘፈለጠ ድማ ኣቦይ ዑመር ክፈስስ ረኣየ። ጸኒሑ ንድሕሪት ዝተቐፈዳ ኣእዳዉ ክፈትሕ እኳ እንተተጋደለ ከሳልጦ ኣይተኻእለን። እቲ ወታደር ስለ ዝረኣዮ ብድሕሪኡ ጠጠው ኢሉ ተኮሰሉ እሞ ተደፊኡ ወደቐ። ሓሰን እኩድ ድሕሪ ሒደት ደቓይቕ ምዕዒ ኢሉ ደሙ እናፈሰሰ ዓይኑ ከፊቱ ቋሕ በለ። ወታደራት ተሰሪዖም ክኸዱ ኣማዕደወ። ንማእሰሩ ተጋዲሉ ድሕሪ ምፍታሕ ረድኤት ክረክብ ሰለይ እናበለ ሰጒሙ ኣብ መንገዲ ገለ ሰባት ስለ ዝረኣይዎ ናብ ሆስፒታል ከረን ቀጺሉ ናብ ኣስመራ ተወስደ። ንጽባሒቱ ሰኑይ 30 ሕዳር ኣብ ስነ ስርዓት ሰላት ዒድ ኣልፈጥር ኣልሙባረክ ንምስታፍ ብኣሽሓት ዝቑጸሩ ተቐማጦ ከረን ካብ ገዛውቶም ናብ ጆኮ ስታድዩም ማለት እዩ ወሓዙ። ከባቢ ጆኮ ግን ከም ቀደሙ ኣይጸንሖምን። ብዙሓት ጦር ሰራዊትን ረሻሻት ዝጸዓና መካይን ተዓዘቡ። እቲ ሓድሽ ኩነታት ሻቕሎት እኳ እንተፈጠረሎምን ምትእኽኻብ ኣየቋረጸን። ኣይረኸብናን ኣይረኸብናን። ቀጽል ቀጽል፣ ደሓን ክዓጽወልካ። ገለ ካብኣቶም ንምኽሪ ናይቶም ምስቲ ስርዓት ዝሰርሑ ዝነበሩ ኤርትራውያን ብርሃነ ክፈታ፣ ክስታይ ማይክ ክፈታ። ሶሪ፣ ዓጽያ። ኦኬ። ብዙሓት ጦር ሰራዊት ረሻሻትን ዝጸንዓ መካይን ተዓዘቡ። ኣብዚ ተዛሪበ ድየ? ሓቀይ? ኣለኻ። እወ። እቲ ሓድሽ ኩነታት ሻቕሎት እኳ እንተፈጠረሎምን ምትእኽኻብ ኣየቋረጹን። ገለ ካብኣቶም ንምኽሪ ናይቶም ምስቲ ስርዓት ዝሰርሑ ዝነበሩ ኤርትራውያን ሓለፍቲ ብምስማዕ ባንዴራ ኢትዮጵያ ተማሊኦም ነበሩ። ጸሎት ተዛዚሙ ንኹጥባ ስብከት ማለት እዩ ኣብ ዝተዳለወሉ ህሞት ግን ብወገን ይትዓብር ሓንቲ ገዛ ክትቃጸል ሪኦም ብስንባደ ኣቓልቦኦም ናብኡ ገበሩ። መራሕቲ ሃይማኖትን ሽማግለታትን እቲ ኩነታት ሕነ ጀነራል ተሾመ እርገቱ ንምቕሳን ከይቀትልዎም ብምስጋእ ነታ መንዳድ ገዛ ክጥቀሙላ ወሰኑ። ቃዲ መሓመድ እድሪስ ዑስማን "الشباب يلحقون النار، الشباب يلحقون"፣ መንእሰያት ሃየ ርድኡ በሉ ብታህዋኽ። ኣብ ከበባ ጦር ሰራዊት ኣትዩ ዝጸንሐ ምእመንና ብሓንሳብ ፋሕ ኢሉ ገሊኡ ትነድድ ናብ ዝነበረት ገዛ፣ ዝተረፈ ድማ ናብ ገዝኡ ገገዝኡ ጎየየ። ኣብዚኣ ነገር እዚኣ ሓደ ጽሉል ሰብ እዩ ሓዊ እንዲድዋ ፈሊጡ እዩ ዝበሃል ኣብ ከረን። እዚኣ ደቂ ከረን ትፈልጥዋ እንተኾንኩም ወይ ምስግና ትፈልጣ እንተኾንካ ክትነግረና ትኽእል ኢኻ። እታ ዝተቓጸለት ገዛ ናይ ሳልሕ መሓመድ ኣሕመድ ነበረት። ብፍላጥ ድማ እዩ ክርቢት ዝሸርጠጠላ። ሳልሕ ከምቲ ዝወረደ ዝውረየሉ እንተኾይኑ ናይ ኢድ ሓድሽ ክዳን ዘይተገዝኣለይ ኢሉ ብኣንጸርጽሮት እዩ ዘንደዳ። ብድሕሪኡ ብዙሕ ከይጸንሐ ናብ ተጋድሎ ሓርነት ኤርትራ ተጸንበረ። ካልኣይቲ መዓልቲ ዒድ ሰኑይ ኣብ ከረን ዝተራእየ ሓድሽ ኩነታት እኳ እንተዘይነበረ፣ ኣብ ስግር ሩባ ዓንሰባ ግን ንብሲድራ መዓልቲ ፍርዳ ኮይና ወዓለት። ንምሸቱ ካብ ፎርቶ ንወገን ዖና ከበድትን ፈኮስትን ብረታት ክትኮሱ ጀመሩ። በቲ ዕላምኡ ዘይተነጸረ ተኹሲ ማሕሙድ ኖርን በዓልቲ ቤቱን ንድራር ትንሳኤውን ብኸቢድ ተወግኡ። ክልተ ከብትን ሓደ ኣድግን ድማ ተቐትለ። ዓድታት ምስ ነደደ ብትእዛዝ መንግስቲ ናብ ዖና ኣትዩ ዝነበረ ህዝቢ እታ ዓዲ እውን ውሕስቲ ከም ዘይኮነት ሻቡ በርሃላ። ናብ ዘበሉ ስለ ዘይነበሮ ግን ምስ ተቐማጦ ዖና ኮይኑ ከብዱ ሓቒፉ ተጸበየ። ዖና ካብ ከረን ወገን ሰሜን 2 ኪሎ ሜተር ርሒቓ ኣብ መስመር ከረን ናቕፋ እትርከብ ትርጉማ ስፍራና ወይ ቦታና ዘስምዕ ኮይኑ ናይ ዖና ትርጉም ማለት እዩ። ንዝዓነወ ወይ ዝሃደመ ስፍራ እውን ይውክል እዩ። ተመራማሪት ታሪክ ኣሚና ሃብተ ኣብ መጽናዕታዊ ጽሑፋ ከም ዘሰፈረቶ እታ ዓዲ ብተደጋጋሚ ወረራታት መሳፍንቲ ትግራይን ካልኦት ቀቢላታትን ምስ ዓነወት ዝተዋህባ ስም እዩ። ቅድሚ ኣማኢት ዓመታት ግን እቲ ኣብ ጎደና ዝርከብ ንሩባ ዓንሰባ ዝሕውስ ሩባ ዳዓሪት ዓመት ሙሉእ ማይ ይዛራ ስለ ዝነበረ ሻካት ተባሂላ ትጽዋዕ ዝነበረት። ዖና ተቐማጦኣ ኣብ ምልኦም ተዛረብቲ ቢለንን ደቂ ሓደ ሰብኣይን ኮይኖም ሰዓብቲ ምስልምናን ክርስትናን እዮም። መዓልታዊ ህይወቶም ከዓ ኣብ ማሕረስን መጓሰን ዝተመርኮሰ ነበረ። እታ ትደልያ ዝነበርካ ክርስትያንና እስላምን ከም ዝነበሩ እያ መስለኒ። ጽብቕቲ፣ ሕጂ ኣብኣ መጺኻ ኣለኻ። ጽብቕቲ ገሊጽካያ ኣለኻ። እታ ታሪኽ፣ እታ ናይታ መጽሓፍ ሽማ፣ ሓብሮ ንትሰብ፣ እቲ ከንብባ ምንታን ጽብቕቲ ታሪኽ። ክንደይ ግዜ እንደ ሓቢረ? ካልኣይ ግዜ ሓብር ድሓን እብለካ ኣለኹ። ካልኣይ ግዜ። ሰሉስ ንግሆ ጦር ሰራዊት ዝጸዓና መካይን ደሮና ዑብ እናበላ ካብ ኣፍ ዓበት ናብ ዖና ኣምርሓ። ዖና ዓዱ ከይኣተዋ ከዓ ድምፂ ጠያይት ኣስምዓ። ወታደራት ኣብ መንጎኦም፣ ኣብ መንገዶም ጎፍ ዝበልዎም ዓሊ ኖር ፊደልን መሓመድ ሱሌማንን ንመጀመርታ ቀተሉ። ቀጺሎም ንከራር ኣደምን ኣድሪስ ኣብ ንሱርን ኣሰሮም ኣስዓብዎም። በቲ ሃንደበታዊ መቕዘፍቲ ሰንቢደን ወያ ካብ ገዝአን ዝወፅኣ ኣዴታት እውን ብኣድራጋ ጠያይት ተቖልባ። ድሮ ዝተቐትለት ኣድጊ ክርእዩ ዖና ኣብ እታቱ ንእሽቶ ድንድል ንዝዓገጉ መንእሰያት ብተመልከተለይ ተኩሶም ኣውደቕዎም። እድሪስን ኖራይን ኣይምለሱን። እቲ ሳልሳዮም ኣደም ግን በፂ ጸኒሑ ፈለኽ በለ። እቲ ቅትለት እናገደደ ኸደ፣ ዖና ብምድርን ሰማይን ሓዊ ተወቃዕዋ። ደገ ዝጸንሑ ሃዲሞም ናብ ገዛ፣ ገዛ ዝጸንሑ ድማ ናብ ብስምባደን ገዳም በርገጉ። እቶም እግሪ ኣውፅኒ ኢሎም ናብ ላልምባ ዝገጾም ዝሃደሙ ብዘይካ ውሑዳት ኩሎም ብዓረር ተቐልቡ። እቶም ኣብ ገዝኦም ዝተሸጎጡ እውን ዝገደደ ዕጫ ገጠሞም። ሓዊ ተረኪዑሎም ኣብ ቤቶም ከም ጎማ መኸኹ። ዖና ኣብ ናይ ቋሕ ሰም ግዜ መሬታ ብደም ጨቅያ፣ ሰማያታ ብትኪ ተዓብሊኹ፣ ሓድሕደን ክፋለጣ ግዜ ዘይረኸባ ጸገም ዝጠርነፈን ስድራ ቤታት ክኹንና ኢለን ዝወለደኦም ፈተነ ዝወለደኦም ደቀን ኣብ ሓደ ረፍዲ ርእየን ስኢነንኦም። ዖና ናብ ምድራዊት ገሃነም ተለዊጣ ጥራሽ ከም ዘይነበረት ኮነ። ኣደይ ዓቤት ነስረዲን ሰይቶቦይ ዓሊ ሓሰን ኢብራሂም ተኹሲ ምስ ጀመረ ካብተን ንበረኻ ዝጎየያ ኣዴታት ሓንቲ እየን። ወደን ምስ ሰብ ከብቲ ወፊሩ ስለ ዝነበረ ዳሃዩ ክገብራ ብዘይ ልበን ተብተብ ይብላ ነበራ። ነዊሕ ከይከዳ ሓደ ሰብኣይ ብጥይት ተቖሊቡ ብክወድቕ ኣማዕድዮም፣ ኣማዕደዋ እሞ ኣንፈተን ቀይረን ጥቓአን ናብ ዝነበረ ገዛ ጎየያ። ክኣትዋ እናበላ ሓጺር ጸሊም ወታደር ብኣፍ ደገ ጎፍ በለን። ንሰን ከሽክዐኦ ንሱ ብጠበንጃ ኣቕኒዑ ደድሕሪአን ክስዕብ ሸኾርተት በሉ። መወዳእትኡ እግረን ሃሪሙ ደጊምወን ጎድነን በስዐን። ሳልሰይቲ ጥይት ኣእጋረን ሃሪሙ ኣውደቐን። ሽዑ እውን ብድድ ኢለን ክሓንቅኦ ደለያ። እቲ ወታደር ዕድል ኣይሃበንን። ፍሕትሕት ምስ በላ ርእሰን ዘበጠን። ብዓቕሊ ጽበት ሓይለን ኣኻኺበን ደው ምስ በላ እውን ሓሙሸይቲ ጥይት ተኩሱ ኣስናነን ተሃሪመን ተጠቕሊለን ወደቓ። ሞይተን ኢሉ ዝገመተ ወታደር ቅድሚኡ ዝነበረት ገዛ ሓዊ ረኺቡ ረኲዑ ካልኦት ንምቕታል ናብ ማእከል ዓዲ ጎየየ። ኣደይ ኣቤት ሓሙሽተ ግዜ ተወጊአን ከብቅዓ ብተኣምራት ብድድ በላ። ምስ ደመን እናወደቓን እናተስኣን ከኣ ጫፍ ዑና ናብ ዝነበረት ገዝአን ኣምርሓ። ቅድሚ ገለ ደቓይቕ ብጥዒተን ዘፋነውወን ደቀን ብደም ተሓጺበን መልኣከ ሞት ወሪስወን ምስ ረኣዩ ሰንቢዶም ካብአን ሃደሙ። ሰኒ ወኣማን እምኩም ኣና፣ ሰኒ ወኣማን እምኩም ኣና ብምባል ኣርኪበን ሰኒ ወኣማን እምኩም ኣና፣ ኣዴኹም እየ ኣይትፍርሁ ማለት። ኣዴኹም እየ እያ ትብሎም ዘላ። ኣዴኹም እያ ትብሎም ዘላ። ኣርኪበን ሓዝኦም እሞ ደመን እናፈሰሰ ሒዛንኦም ናብ ወገን ዋሊኩ ዝነበረን ጀርዲነን ገጸን ሃደማ። ኣብ እንዳ ዑመር ኢብራሂም ክሱራይ እውን ባዕሉ ዑመር ስለ ዝሞተ ንተስካሩ ሓዘንተኛታት ተኣኪቦም ነበሩ። ህልቂት ምስ ጀመረ ስለ እተን ደቁን በዓልቲ ቤቱን ብሓንሳብ ኣብ ገዝአን ተቐትላ። እቶም ተኻፈልቲ ሓዘን መቕረብ እውን ምስአን ተረሸሹ። መሓመድ ዓሊ ዑስማን በዓል ባሺር እውን ነዘን ቀያሕቲ ደቀይ ገዲፈ ኣይሃድምን እናበለ ከሎ ሓደ ወታደር ጠኒኑ ቀረቦ። ክቐትሎ ብረቱ ምስ ኣቕንዐ በዓልቲ ቤቱ ዛህራ ልባብ ሓይላ ኣኻኺባ ብድሕሪኡ መጺኣ ኣእዳዉ ከረው ኣቢላ ሓዘቶ እሞ፣ ሕጂ ሃየ ቀልጥፍ ከይቀደሙና ካራ ኣእትወሉ በለቶ ንሰብኣያ። መሓመድ ዓሊ ዑስማን ካራ ክሳብ ዘምጽእ እቲ ወታደር ካብ ማሕነቕታ ኣምሊጡ ንመሓመድ ዓሊ ብኣድራጋ ጠያይት ቀተሎ። ኣስዒቡ ንዛህራ ኣልቢ ጠያይት ተኮሰላ። ብፍርሒ ዒላምኡ ስለ ዘይወቕዐ ግና ንጉልባባ ብጠያይት መንፊት ገይሩ ንሳ ብተኣምር ደሓነት። እተን ብቐይሕን መልክዐንን ሰብ ዘዛርባ ዝነበራ ደቀን ደቂ ደቃን ግን ኣብታ ዝነበርኣ ኣጉዶ ብሓዊ ተሃሞኻ። መሓመድ ዓብደላ መሓመድ ኑር ኣብ ማእከል ኣዲኡ ኮይኑ ኣምሪሩ በኸየ። ቀለብ ቆልዓ 3 ዓመት ምንባሩ እንታይ ከም ዝኾነ ኣይተረድኦን። እግሩ ብጥይት ተበሲዑ ደሙ እናፈሰሰ ዝባን ወላዲቱ ኣጠልቀየ። ኣዲኡ ወዳ ከም ዝተወግአ ከይፈለጠት ህይወታ ክልቲኦም ንምድሓን ኣብ ምህዳም እያ ዝነበረት። ኣብዚ ሕጂ መቓብር ሓርበኛታት ዘለዎ በጺሓ ኣብ በለስ እኳ እንተተሓብአት ወታደር ኣሰራ ስዒቦም ቀተልዋ። ወታደራት ኢትዮጵያ ኣብቲ ዝተዋህበቶም ግዜ ንዝረኸብዎ ሰብ ቀቲሎም ምስ ወድኡ ኣብ ከቢድ ኲናት ውዒሎም ከም ዝተዓወቱ ደረቶም ነፊሖም ናብ ከረን ተመልሱ። ዑና ድማ ብዝተዛሕዛሐ ሬሳታትን ፈቐድኡ ዝወደቐ ቁሱላትን መርገጺ እግሪ ተሳኢንዋ ንምርኣያ እተስካሕክሕ ኮነት። ኣብታ ረፍዲ ብርሃነ፣ ነዊሕኻ ኣላ፣ ነዊሓ ኣላ መሰለኒ፣ እታ መጽሓፍ ኢኻ ተንብባ ዘለኻ መሰለኒ። መጽሓፍ ኣንበልኩም ኣለኹ ምእንቲ ክትርድኡ እምበር። እወ፣ ደሓን። እቲ ክስታይ፣ እቲ ፒክቸር ርኢናዮ ኣለና። ዘድሊ ነገራት ነጊርናኩም። ብዘይዚ እቲ ሓደ ነገር ክንሪኦ ዘለና፣ እዚ ናይ ዑና ሓንቲ ንእሽቶ እያ። እዚ ክዝረበላ ዘይስማዕ፣ ክንደይ ሰብ ሞይቶም፣ ከመይ እዮም ሞይቶም ዘይፍለጡ ናይ ዓዲ ብርሂም እዮም። ዓዲ ብርሂም መዓት ሰብ እዩ ሞይቱ። ካብ 600 ንላዕሊ ሰባት እዮም ሞይቶም። ብርሃነ፣ ብርሃነ፣ ሶሪ፣ ሶሪ። እንታይ እየ ክብለካ መሲልካ፣ ሎማዓንቲ ናይታ መዓልቲ ስለ ኮንሲደንስ ዝኾነ እምበር ኣብ ኤርትራ ካብዚ ዝኸፍእን መዓት ግፍዕታትን ተፈጸመ ብዙሕ ነገራት ኣሎ። ግን እንታይ ንሕና ሎማዓንቲ ዝዘከረት እዚኣ ዑና መዓልቲ እታ 53 ዕድመ ዓመት ዝገበረትላ መዓልቲ ሴም መዓልቲ ስለ ዝኾነት ደኣ እምበረይ ነቲ ፍጻመታት ግፍዒ ኣብ ዑና ጥራይ ተፈጺሙ ማለት ኣይኮነን። ብዙሕ ካብኡ ዝኸፍእን ካብኡ ዝገድድን እውን ተፈጺሙ ክኸውን ይኽእል እዩ። ሕጂ ግፍዒ ንእሽተይን ዓብን ዝብለሉ ነገር ኣይኮነን። ኩሉ ግፍዒ ኣብ ኤርትራ ተፈጸመ ንኩሉ ክዝከር ዘለዎ እዩ። ሎማዓንቲ ናይ ዑና ስለ ዝኾነት እያ። እናተዋሳሰኽና ግን ነቲ መልእኽቲ ክነተሓላልፎ ንደሊ ዘለና ንሕና ስዉእ ክበሃል ከሎ እቲ መዓልቲ ስዉኣት ሓውና እድሪስ ዘኪርዎ ነይሩ። I think ሰራዊት ባይቶ እያ መስለኒ ሎማዓንቲ ክትከውን ኣለዋ ኢሉ ተዛሪቦም ዝነበሩ ዝበለ ሰብ ኣብዚኣ መሊስልካ ኣሎ እድሪስ። እንታይ ኢና ንሕና ስዉእ ክበሃል ከሎ ኩላ ግዜ ብረት ሒዙ ክቃለስ ዝወፀ ገለመልታት ጥራይ ይመስለና። ሕጂ ስዉኣት ኣይኣምንን እየ ገለመልታት ዝበሃሉ ሓደ ሓደ ሕልፍ ሕልፍ ኢሎም ዝረኣዩ መንእሰያት መራሕቲ ከም መራሕቲ ናይ ውድባት ኮይኖም ክረኣዩ ዝፈትኑ ኣለዉ። እዚ ጌጋ እዩ። ህዝቢ ሕልቀት ፈጺሙ እዩ። እቲ ስዉኣት ምዝካር ማለት ንህዝቢ ኤርትራ፣ ዝኾነ ህዝቢ ኤርትራ ኤርትራውነቱ ብግፍዒ ኢትዮጵያ ዝሓለቀ እዩ። ኣብ ጀብሃ ይንበር፣ ኣብ ሻዕብያ ይንበር፣ ዋላ ሲቪልያን ኮይኑ ከምዚ ሕጂ ክንዘሮ ጸናሕና ዝተሞተ ንዕኡ ምዝኽኻር እዩ። ክንደይ ደም ከም ተኸፈለላ ሃገር ምዝኽኻር ደኣ እምበር፣ እንቶም ተጋደልቲ ልዕል ኣቢልካ ወይ ናይ ሻዕብያ ወይ ናይ ጀብሃ ኢልካ ዝፍጸም ከም ዘይኮነ ንምርዳእ እዩ። ምርጫ ዘይብሉ ሰብ እውን ከም ዝሞተ ብዙሕ ግፍዕታት ከም ዘሎ፣ ሕጂ እቲ ክብረት ነቶም ተጋደልቲ ክትንክፍ ኢልካ ነቶም ካልኦት ክብረቶም እውን ኣይትጉረ። ክብሪ ኤርትራውያን ስለ ዝኾነ መስዋእቲ ማለት ክብሪ ኩላህና እዩ። ኩላህና ብዘይገድስ ናትና ፖለቲካ ኣረኣእያና፣ ዋላ ምስ ኢሳያስ ንሕረቕ፣ ዋላ ምስ ገለ ንሕረቕ፣ ክብሪ ኩላ ግዜ ኣብ መንጎ እዩ ዘሎ። ክብሪ ንኩሎም ስዋእትና። ቀጽሉ። ነሸሽ፣ ሓንቲ ደቂቕ ዶ እታ ቁሩብ ሓበሬታ ኣላ። ሓንቲ ደቂቕ ከማን ኣይትወስደለይን እያ። እታ ዖና ትብል፣ ዖና ማለት ብልክዕ ከም ዓረበኛ ቋንቋ ብብሌን ከማን ምትሕግጋዝ ማለት እያ እታ ዓዲ። ካልእ ሓንቲ ቆልዓ ሰለስተ መዓልቲ ሬሳ ናይ ኣዲኣ ጡብ ክትጠቡ ዝጸንሐት፣ ታሪኽ ናይ ኤርትራ ብጣዕሚ ኣጸቢቕኩም መዝግብዋ። ድሕሪ ሰለስተ መዓልቲ ተረኺባ ኣብ ኣስመራ ኣብ ሆስፒታል ኣብኡ ዝመጸ ሰብ በጺኡ ይበጽሓ ነይሩ። ካብዚ ሓውያስ ሓውትናኣ ምስ ሓውትናኣ ኣብ ሱዳን ዓብያ እንደገና ኣብ ቃልሲ ናብ ህዝባዊ ግንባር ተመሊሳ። ሕጂ ምናልባት እቶም ኣውስትራልያ ድያ ዋላ ኣበይ ኣብዚ ካናዳ እያ ደላ መስለኒ። ካናዳ እያ ደላ። ካናዳ፣ ካናዳ ገለ መለ ምናልባት ጽቡቕ ኣጋጣሚ ኮይኑ ከማን እንተ ንዛረብ ዘለና ኣብኡ ዘለዉ ሰባት እንተልዮም ምናልባት ክንረኽባ ከማን ምፈተና ጽቡቕ ነይሩ። ምኽንያቱ ቅድሚ ሕጂ ፈቲነ ነይረ፣ ግን ኣብ ኣውስትራልያ ድያ ገለ ኣላ ገለ ኢሎምኒ። ክሳዕ ክንደይ ጓል 2 ዓመት እንከላ ንሰለስተ መዓልቲ ጡብ ኣዲኣ ሬሳ ትጠቡ ነይራ። ድሕሪኡ ሓውያስ ምስ ሓውትና ዓብያስ እንደገና ኣብ ቃልሲ ኤርትራዊት ስለ ዝኾነት ጽባሕ ካብቶም ናይ ህዝባዊ ግንባር ንሜዳ ኣትያ ኣብኡ እንድሓር ተወጊኣ ኣብ መወዳእታ ግን ኣብዚ ኣሜሪካ ድየ ገለ ከም ዘላ። ስለዚ እቲ ናይ ቃልሲ ናይ ህዝብና ክርሳዕ የብሉን። ገለ ኣብነታት ኣሎ። ካልኣይ እዚ 300 ሬሳታት ከይተቐብረ ከሎ ኣምሓራ ከይፈርሁ ገለ ከይፈርሑ መራሕቲ ሃይማኖት ወዲ ሲዲ ኣቡነ ኣባ ኣብርሃ ፍራንሰዋ ነቲ ህዝቢ ፈንጢሶም መሪሖም ንህዝቢ መግነዚ ዝኸውን ዓለባታት ወሲዶም ወላ ቅተሉና ንሕና እውን ምስቲ ሬሳታት ንመውት ኢሎም ድሕሪ ሰለስተ መዓልቲ እዩ ሬሳ ተላዒሉ። እዚ ታሪኽ እዚ ብግቡእ ክታሽሙ ክኸውን ዘለዎ እዩ። የቐንየለይ። Thank you መምህር ምስግና። Thank you ብርሃነ ረዳ። ኩላትኩም ጽንሕ፣ መብራህቱ መጺኡ ኣሎ መስለኒ። መብራህቱ ነርስ ዝነበረ እዩ ኣብታ ዶክተር ማዕለሽ እንትፍቅድካለይ ናይ ብርሃነ ሓጻር እንተኾይና ዘይጥርሻ ክንደይ ተሪፈን ኣለዋ? ምንባብ መጽሓፍ ስለ ዝኾነ እታ መጽሓፍ ሪኮመንድ መጽሓፍ ምንባብ እዩ። እታ ኣነ ዝገበርኩዋ ኦኬ፣ ኻላስ በቃ። ኖ፣ ኖ፣ በቃ ጽቡቕ ገይሩ ኣሎ፣ ጠቕሊልዋ ኣሎ። ብምስክርነት ዝተጻሕፈ እዩ። No problem. እቲ ጠቕሊልዋ ኣሎ እታ መፅሓፍ ደሓን፣ ትገልፅ እዩ፣ ስለ ዝነውሕ ኢላ እያ። እታ መፅሓፍ እንድሕር ደሊኹም እታ መፅሓፍ እንታይ ትበሃል? ኩሉ ኣብ ውሽጢ ኤርትራ ዝተገብረ ግፍዕታት እትገልፅ ግፍዒ ትበሃል መፅሓፍ ኣላ። ኦኬ፣ መን እዩ ደራሳይ? ክትረኽብዋ ትኽእሉ። ደራሳይ መን እዩ? ደረስቲ ሰለስተ ሰባት እዮም። እቶም ክልተ ሃዲሞም ወፂኦም ኣለዉ መስለኒ። ሰሎሞን በርሀ፣ ሄኖክ ተስፋ ብሩኽ፣ ተስፋ ኣለም የማነ ይበሃሉ ሰለስቲኦም። ሕጂ ኣብ ናይ ስእሊ ናይ ታሽሙ ኣለዋ፣ ናይ ቆልዓ እናበኸየ ከሎ ኣለዋ። እታ መፅሓፍ ግፍዒ እያ ትበሃል። ኣብ ኣማዞን ትረኽብዋ ኢኹም። ኦኬ፣ ታንክ ዩ። ምእንታን እታ መፅሓፍ ኣብ ኢድካ ኣላ? ኣብ ኢደይ ኣላ። ቪድዮኻ ውላ ኣቢልካ እታ ስእሊ ፍሮንት ፔጅ ኣርእየና። ኦኬ፣ ጽንሑ በሉ፣ ቪድዮ ክውልዕ። ኣነስ ገጸይ ከይትርእዩኒ ኢለ በቃ፣ መቃልዒ ደይብሉ ስእልኻ ርእየና ትብልኒ። ደሓን እታ ክሰደልካ እየ ካርድ ናይ ክሪስማስ። ኦኬ። ኣላ ድያ? ኣይንሪኣካን ኣለና ስጋብ ሕጂ። ኣጽያ ኣለኹ። እታ ቪድዮ ኣጽያ ኣለኹ። ሓንሳእ ጽናሕ። እናትልኩም። ኦኬ። ርሕቕ ኣበላ እስኪ፣ ርሕቕ ኣበላ፣ ርሕቕ፣ ርሕቕ። ጽብቕቲ፣ ጽብቕቲ ኣላ ሕጂ። ኦኬ፣ ርሕቕ ኣበላ። ታንክ ዩ፣ ታንክ ዩ። በቃ እሞ ኣጋጣሚ ኮይንኩም እታ መጽሓፍ ኣብ ኣማዞን ኣላ ኢልዋ ኣሎ። ኣብ ኣማዞን ገዚእኹም ከተንብብዋ ተስፋ እገብር። እቲ ታሪኽ እውን ናብ መጻኢ ወለዶታት ክተሓላለፍ ተስፋ ንገብር። ምኽንያቱ ሃገራውነት ብጅግንነት ድመጸን ብመስዋእትነት ድመጸ ምዃኑ ምእንታን ክርድኦ ቀሊል ክንወስዶ ከም ዘይብልና። ጂ ናሽሕ፣ ንዓኻ ዕድል ክበካ እሞ ደሓር መብራህቱ ክምለሰካ እየ። ዓንተወይ ጸዊዕናካ ስለ ዝነበርና፣ ኣብኡ ተመክሮ ስለ ዘለካ ንዓኻ ዕድል ክበካ እየ። ግን ቅድም ንጂ ናሽሕ ወይ ናሽሕ ተፈቒድካለይ ንመብራህቱ ቅድም ክቦ ደሓር ክምለሰካ። ላ፣ ላ፣ ንዑ ሃቦ ደሓን። ኦኬ። ፍቓድ እዩ። ታንክ ዩ ሓው ናሽሕ። እሞ መብራህቱ፣ ንዓኻ ዕድል ክበካ እሞ ተመክሮኻ እስኪ ንእሽተይ ኣካፍለና። ኦኬ። የቐንየለይ። ናብ ሓቂ ነዚ መዓልቲ እዚ ክንዝክሮ ሓደ እቲ ዝዓበየ ብክብሪ ክዝከር ዝግብኦ ተምሳል ናይ ሰማእታትና ውፅኢት ድማ ናይ ነፅነትና እዩ። እምበኣር ኣብቲ ቀንዲ ክምለስ፣ በታ ናይ ሕፅር ዝበለት በታ ናይ ተሾመ እርገቱ ክመፅእ ኣብታ ግዜ እቲኣ ቅድሚኣ መዓልቲ ነበራ። ሽዑ እቲ ኣዋርሕ እቲ ንመታሕት መኻይን ድኸዳ ኣይነበራን። በጀካ ናይ ሕክምናታት ተደይ ኮይነን ወይ ድማ ናይ ባራተሎ ካልእ መኻይን ወተሃደር ጥራይ እዩ ክንቀሳቐስ ዝኽእል በቲ ጽርግያ። በዚ ምኽንያት ኣነ ኣጋጣሚ ካብ ከረን ሆስፒታል ልክዕ ኣብቲ ሓድሽ ነይረ፣ ኣብቲ ናይ እንዳብስተር ዝነበሮ። ሽዑ ሓደ ሕሙም ስለ ዝነበርና ነስመራ ዝኸይድ ዕድል ረኺበ ምስታ ኣምቡላንስ ነስመራ ከይደ፣ ዓመታዊ ናይ ዓድና ስለ ዝነበረኒ ዓዲ በፂሐ ትምለስ ከለኹ ኣብ ጤና ጥበቃ መፅአ መኻይን ክሓትት ዝኸዳ ተልየን ኢለ። ካብኡ ሽዑ ናይ ዒላ ናይ ባራተሎ ከም ዘላ ሓቢሮምኒ። ሰዓት 4 ካብ ሆስፒታል ንባራተሎ ንጎዳይፍ ወሲዶምኒ። ማዕለሽ መብራህቱ ሓወይ ታሕቲ ተብላ ዶ ርእሳ ክንሪአካ ምንታን ፍርቂ። ያ፣ ያ፣ ዛትስ ኢት፣ ሽወያ። ሕጂ ደሓን ኣላ ምሽ? ደሓን ኣላ። ኦኬ። የቐንየልና። እሺ፣ በዚ ነገር እዚ ካብ ናይ ባራተሎ ሰዓት 4 ክንነቅል ተሓሲቡ ነበር። ሰዓት 7 ተበጊስና። ካብኡ ሰዓት 9 ቢሉ መሲኑ ኣብ ኣተከሌዛን በፂሕና። ኣነ እኳ ዝፍቀደን ስለ ዝሰማዕኩስ ከምዚ ሙሉእ ለይቲ ዝኸድ ኣይምስልን ነይሩ። ግዳ ኣብ ኣተከሌዛን ኣላጊሽና ኣብ ሓደ ከምዚ ሓውሲ ሆቴል እንዳ መስተ እንዳበልዕን ዘሎ ኣብኡ ሓዲርና። ንግሆ ሰዓት 7 ድሙቕ ብሩህ ፀሓይ እዩ ነይሩ። ኣነ ኣብታ ጋቢና ምስቲ ኣውቲስታ እየ ነይረ። ካብኣ ተበጊስና ኣነ ኣብ ከረን ኣብ ዝበፃሕኩሉ ክዳን ክቕይር ኢለ ሆስፒታል ብፅሕ ኢለ ክምለስ ከለኹ ኮማንድስ እዛ ጽርግያ መሊኦማ ወተሃደራት፣ ነቶም ኣብ ከተማ ፋሕ ኢሎም ነበሩ ብዘይ መደብ፣ ንዖም ክእኩቡ እዮም። ኣብቲ ግዜ እቲ ሓደ ክልተ ዝፈልጡኒ ኮማንዶስ እቲ መንገዲ ምስ ረኣዩኒ ክኸይድ ከለኹ ንሆስፒታል፣ ዋ፣ ኣንታ ቀልጢፍካ ናብ ሓደ ወሰን ኣብል፣ እዚ ሰብኣይ ገይሮሞ እዮም ኢሉኒ። እዚኣ ጥራይ እዮም ኢሎምኒ። ኣነ እንታይ እያ እታ ገይሮማ ኣይተረድኣንን። ካብ ሆስፒታል ከይደ። ብድሕሪኡ ድሕሪ ቁሩብ መዓልታት እዩ፣ ካብቲ መዓልቲ እቲ ንደሓር ንመንገዲ ሸነኽ ካብ ከረን ንሰሜናዊ ወገን ብነፈርቲ እቲ ዓድታት ብጣዕሚ ይድብደብ እዩ ነይሩ። ብግዜ ቀትሪ ስኢና ንሪኦ ነርና ክድብደብ ከሎ። ኣብታ ናይ ግዜ ናይ ዑና ኣብ ስራሕ ነይረ። ሕጂ ትኪ ንሰማይ ናይ ዑና በቂ ኣጸልሚትዎ። ዳርጋ ተደይተጋግየ ሰዓት 11 ኣብኢታት ኣቢሉ እዩ ነይሩ። ሕጂ ተኾይኖም እዞም ሰባት ንላዕሊ ጥራይ ጥምት ዘለዉ ኢለ ካብቲ ዝሰርሖ ነበርኩ ወፂአ ተረኣኹ። ትኪ ዓሪጉ ሰማይ ግዳ ንፈልጦ ኣይነበረን ስለምንታይ ምዃኑ። ከረን እቲ ዑና ከውሊ እዩ በቲ ናይ ጎቦ ናይ ከረን ዘሎ። ድሕሪ ቁሩብ ሰዓታት ኣይደንጎየን ውግኣት ክመፁና ጀሚሮም። ህዝቢ ብዝረኸብዎ ናይ ሲቪልያን መኻይን ናብ ሆስፒታል ክጎንኩ ምስ ጀመሩ፣ መጀመርያ ብርቱዕ ክንድኡ ይመሰለንን በቶም ዘለውና ገይረ ነቲ ስራሕ ይመርሕ ነይረ ማለት እዩ። ሓደ ዶክተር ነይርና። ካብኡ እቲ ኩነታት እናበዝሐ ምስ ረኣኽዎ፣ ዋ፣ እዚ ኣየዋፅእን ኢለ ባጋ ቀልጢፈ ናብቲ ናይ ኣድሚኒስትሬሽን ቤት ፅሕፈትና ከይደ፣ ባጋ ንኣፀ ዳዊት ቤት ትምህርቲ ስካውት ይህልዎም ይኾኑ እሞ ሓብሮም ክመፁና ክሕግዙ ኢለ ሽዑ ሽዑ ናብኡ ከለኹ ተመሊሰ። ንሳቶም እውን ብቕፅበት እዮም መፂኦም። ዋላ መምሃራኖም ዘለዉ ኩሉ ካብቲ ተፅበናዮ ንላዕሊ። ብድሕሪ እቲ ውቑዕ ይመፅእ ነይሩ። ብተፈላለያ መኻይን በቲ ዘለዎም እናምፅኡ ኩሉ ቁስሊ ከም ንቡር ትሪኦ ኣይኮነን። ብሑፃን ሓመድን እዩ ተደፍዲፉ። እታ ሓንቲ ክንገብራ ዝኸኣልና ኣጋጣሚ እቲ ዕድል ዝረኸብናዮ እቲ ሓድሽ ሆስፒታል ሲሚንቶ ስለ ዝኾነ ፅቡቕን ማይኒ ኩሉ ስለ ዘለዎ ስሌናታ ኣንፂፍና ቅድም በቲ ቡምባ ማይ ብቐጥታ እናሓፀብና ካብኡ እቲ ናይ ሕክምና ዝግበር ጌርና እቶም ንኢመርጀንሲ ህፁፅ ዝኸዱ ድማ ናብ ክፍሊ መጥባሕቲ እናመሓላለፍና ኢና ንቕፅል ውዒልና። ካብቲ ግዜ እቲ ሽዕኡ እንደገና ነቲ ኣድሚኒስትሬተር ንሆስፒታል፣ ንኢተገመነ ሆስፒታል ክድውል እሞ ናይ መጥባሕቲ ሓገዝ ክወሃበና ክሓቶም ነገረዮ። ብድሕሪ እዚ ብሄሊኮፕተር ኣብ ሳልሳይ መዓልቶም መፂኦም ማለት እዩ። ሓደ ሰርጃን ካብዞም ናይ ቡልጋርያ ድዩ፣ ካብ ናይ ኢስተርን ኢሮፕ እዮም ነይሮም፣ ናይ ሽዑ ሓይል፣ ናይ ክፍሊ መጥባሕቲ ዝሕግዙ ነርሳት እምኒ ሓደ ኣነስተቲስት ኮይኖም ማ ኣርባዕተ ሰብ መፂኦም። ካብዚ እቲ ስራሕ ከምኡ ኢሉ ይቕፅል ነይሩ። ብጣዕሚ ኣብ ስምዒት ኢና ኣቲና፣ ዳርጋ ንስኻ እቲ ኣእጋርካን ኣእዳውካን እንቀሳቐስ ደኣ እምበሪ፣ እቲ ኢሞሽንሲ ዳርጋ ክትዝክሮ ኣይትኽእልን ኢኻ ከመይ ከም ዝነበረ። ግዳ ኣይተዕርፍን ኢኻ፣ ኣይትደክምን ኢኻ። ሽዑ ሰለስተ መዓልቲ ለይትን መዓልትን ካብኡ ኣይወፃእኹን። እቶም ናይ ረድኤት ምስ መፁና ግዳ ትንፋስ ክረክብ ጀሚረ። ስለምንታይ ንሳቶም ብጣዕሚ እቲ ሓላፍነት ዝያዳ ወሲዶሞ፣ ኣነ ጥራይ እቲ ናይቲ ምውጃህ ናይቶም ኣባላትናን ነቶም ደቀሱ እዩ ነይሩ። ኣብዚ እቲ ዘገርመኩም ውቑዓት ኣንስትን ቆልዑ ድማ እሶም ከማን ካብ 7 8 ዓመት ዘይዓቢ እዩ። እታ ዝነኣሰት ቆልዓ ጓል 5 ወይ 6 ወርሒ ነይራ ማለት እዩ። ብኸቢድ ኣብ ጸጋማይ ምሕኹልታ እያ ተሃሪማ ነይራ። በቲ ደቀሶ ተዝከረኒ ኣሎ። ኣትናኣሰ ዕላ ገይራ ኣብ ዝባና ቆልዓ ሓዚላ። እታ ቆልዓ ካብቲ ዘገርም ሓንቲ መዓልቲ ዒም ኢላ ክትበኪ ሰሚዕና ኣይንፈልጥን። እቲ ዝሪኣ ነበረ ሰርጃን ዶክተር ኤድማር ዝበሃል ይገሪሞ፣ እዛ ቆልዓ ሲ ትርእይዋ ዘለኹም ዘይትበኪ እንታይ መስለኩም ኣሎ እዩ። ሕጂ ስቕ ኢሉ እዚኣ ዳሕራይ ምስ ዓበየት ሕኒኣ ክትፈዲ ምዃና እያ ትሓስብ ዘላ እምበር እዚ ኩሉ እዚ ቁስሊ ሒዝካ ደይበኪ ቆልዓ ደይነብዕን ኣሎ እዩ ክብል እዚኣ ደይርስዓ ሓንቲ ቃል ነይራ ማለት እዩ። ብድሕሪ እዚ እቲ ስራሕ ብጣዕሚ ብርቱዕ እዩ ነይሩ። እቶም ዝመፁና ከማን ቀትርን ምሸትን ብዘይ ዕርፍቲ እዮም ዝሰርሑ ነይሮም። እቲ ሰርጃን ብጣዕሚ በሊሕ እዩ ነይሩ። ነቶም ዝገበረሎም እሞ ካልኣይ ሳልሳይ ኦፐሬሽን የድልዮም እዩ ዝበሎም ኣብ መዝገብ እናመዝገበን ገሊኦማ ብቐጥታ ሽዑኡ ብኣምቡላንስ እናገበርና ንሰድድ ነርና ማለት እዩ። ካብዚ ዳርጋ ሰለስተ ሰሙን ድዩ ወርሒ ፀኒሖም እቶም ምሳና ነበሩ ተረሲዐቶም ናይ ረዳት ድመፁና። ብድሕሪኡ ሊስታ ዝሓደገልና በብመዓልቲ ንሶም ንሱ እውን ምስኡ ስለ ዝተማልኦ ዘዘድልይዎ ክንሰደሉ ነስመራ ንሰዶም ነርና። በብከምኡ እናተሓከሙ እቲ ሕክምና ዝቕፅል እቶም ደሓን ደሓን ዝኾኑ እውን ካባና ሓብዮም ዝወፁ ነይሮም ማለት እዩ። ናበይ ከም ዝኸዱ እኳ ኣይንፈልጥን፣ ቤተሰቦም ጥራዮም ክኸዱ ዝኽእሉ ኣበይ ዝምለስ ኣለዎም። እዚ ክኸውን ከሎ ናብ ሓቂ ስታይ ዝሃርም እዩ ነይሩ። እቲ ሕልናኻ እቲ ሞሽኒ ኣብቲ ግዜ እቲ እውን ኣነ ነስመራ ክልተ ግዜ ኣብ ናይ ግዜ ዊክኤንድ ከይደ ኣብቲ ዝነበርኦ በፂሐየን። ናይ መጀመርያ መዓልቲ መለሻ ምስ ረኣያኒ ብጣዕሚ ናይ ሓጎስ ብውጨጭ እየ ተቐቢለና ንመብራህቱ ኢለን ኣብኡ ሓንሳብ ፀኒሐ ዕሊለ ካብዚ ክኸይድ ምስ ደለኹ ኖ ሕጂ ምሳኻ ውሰደና ናብ ቦታና ኣብዚኣ ኣይትሕደገና። እታ ዝኸበደት ካልኣይቲ ሕቶ ካብኣተን ኣነማ ክምልሸለን ዘይክእል ተጋጠመኒ እያ ነይራ። ግዳ ብዝኾነ ደሓን ክምለስ እየ ካልእ መዓልቲ ተጣዕመኒ ግዳ ንስኻትክን እቲ ሕክምናኽን ኣብዚ ጥራይ እቲ ሕክምናኽን ክኸውን እምበር ኣብኡ ደኣ ምገበርና ነርና። ካብ ዓቕምና ዓተን ዕፀዋ ማካ ፕሊዝ። ቀፅል ኡስታዝ መብራህቱ። ካብ ዓቕምና ስለ ዝኾነ ኢና ናብ ስደድናኩን ንዝለዓለ ክትመሓየሻን ክትሓውያን ኢልና ኢና። ስለዚ ተፀመማ ደሓን ክልመድ እዩ ዝበብቁሩብ እዚአን ድማ ኣብ ዘለዋ እውን ከማና እየን ካብአን ኣይፍለን እየን። ኣነ ምስአን እንድየ ነይረ መሳርሕተይን መምሃርተይን እየን ዘንዳ ኣልያኽን ዘለዋ ካባይ ኩላና ሓንቲ ኢና። ንዓኽን ድማ እቲ ዘድሊ ክግበረልክን ኢለ እየን ማለት እየ። ብዝኾነ ብድሕሪኡ እቲ ሕማቑ ምስቲ ኩነታተን እቲ ዓዲ ከም ዝገለፅኩሞ ኩላ ስለ ዝበረሰት እቲ ዝሓወየ እውን እንደገና ንገዛ ኢሉ ዝምለሶ ኣይኮነን። ኣብ በቤተሰቦም ወሲዶሞም ዝኾኑ ክወፁ ከለዉ እምበር ከም ሕክምናስ ሓደ ፎሎው ኣፕ ጌርካ እንደገና ንዕኡ ተታትዮን እተፀናንዖን እዩ ዝግባእ ነይሩ። ግዳ ንሕና ናይ ከምኡ ዕድል ኣይተጋጠመናን። እቲ ሲትዌሽን ከምኡ እዩ ነይሩ ማለት እዩ። ብኡ እታ ናይ መጨረሽታ ምስኣቶም ዝረኣኽዋ ሸዓዓ ማለት እያ በታ ዝበፃሕኮና እውን እቶም ካባናማ ብመዓልቶም ዝወፁ ኣብዚ ሕጂ ከይረሳዕኽዎ ዓብዪ ምስጋናን ክብርን ይኹኖም ኣባላት ቤት ትምህርቲ ኣፀ ዳዊት ተምሃሮ ስካውት ካብቲ ዝመፅሉ መዓልቲ ጀሚሮም ስጋዕ ኩሎም እቶም ሕሙማት ምሳና ነበሩ ዝወፁ ኣብቲ ትርፊ ሰዓቶም ካብ ቤት ትምህርቶም ይኹን ወይ ኣብ ዊከንዶም ካባና ከይተፈልዩ ለይትን መዓልትን እቲ ዝዓበየ ዕማም ገይሮምልና እዮም። ንሕና ኣብ ተክኒካል ክንሰርሕ ከለና ንሳቶም እቲ ናይ ምፅራይ፣ ናይ ምብላዕ፣ ናይ ምስታይ፣ እቲ ዘድሊ ምእላይ ዝግበር ብኣቶም እዩ ተሸፊኑልና። ገለ ካብኣቶም ከማን ስጋዕ ሕጂ እቲ ዝምድናታት ሽዑ ዝተበገሰ ኣለዉ። ዋላ እኳ ምኹናት ስራሕ ንበል፣ ሓደ ካብኦም ከማን ተስፋ ጋብር ምስግና ኣሎ፣ ቶሮንቶ ብጥቓይ ንረሃብ ኩሉ ሻዕ። በቲ እቲ ግዜ እቲ ዝተጋጠመ ናይ ብጻይነትን ዕርክነትን ዝምድና። ብዝተረፈ እቲ ናይ ኩነታት ናይ ዑና ድሕሪ ገለ ኣዋርሕ ከምዚ መርማሪት ሽማግለ ዋላ ኢና መጽናዕቲ ዶክመንት ክትገብር ዝመጹ ነይሮም ወጻእተኛታት ኣብ ከረን ኣብ ሆስፒታል ከማን መጺኦምና እዮም። ሕጂ ኣብ ከረን ምስ መጹ ብቐጥታ ብፖሊስ፣ ናይ ፖሊስ ኣዛዚ ሓላፊ ምስኦም እዩ ዝዘውር። ካብኦም ተፈልዮም ነጻ ይወጹ እዮም። ኣባና ቅድሚ ምምጽኦም ቅድሚ 10 ደቂቕ ኣብቲ ሕክምናና እቲ ኮነረል መጽዩ። I think ኮነረል በላይ ይመስለኒ ሽሙ። መጽዩ ሃንደበት ኣብቲ ነርስ ስቴሽን ድብል ኣሎ፣ ናይ ዶክመንትን ናይ ገለ ንገረሉን መተኣኻኸቢና ኣብኡ መጽዩ። ኣጋጣሚ ኣብኡ ነይራ ኣነ። ብሃንደፍ ሃንደፍ እናሃለ እዩ መጽዩ። በቃ ሓንቲ ቃል፣ ሓደ ካብዚኣ ከይንቀሳቐስ ኢልና መምርሒ መጽዩ። እምባ። ግን ሓንቲ ይብል፣ ከምኡማ ብኣ ጠኒኑማ መልሹ ኣብቲ ውሽጢ እንዳ ሕሙማት ከይዱ ፈትሹ። ምእንቲ ክርኢ ይመስለኒ፣ ከይህሉ ኣባላት። ካብኣ ገይሩ ተመሊሹ፣ ኣብ መንጎ 10 ደቂቕ ወይ ርብዒ ሰዓት ዘይትኸውን፣ ምስቶም በጻሕተኛታት ምስኦም መጺኡ፣ እሶም ትኽ ኢሎም ኣብቶም ሕሙማት ደቂሾማ ዘለዉ እናዞሩ ሪኦም ከይዶም፣ ንዓና እውን ክሓቱ ዕድል ኣይረኸቡን ወይ ኣይሃቀኑን ከማን። እሶም ናይ ውሽጦም መምርሒ ምናልባሽ ነይሮም። ካብዚኣ ከይዶም። ሓደ ካብቲ ሕማቕ ተሰምዓኒ ኣነ ሽዑ ጥራይ ሓደ ኤርትራዊ ምዃኑ እቲ ኦፊሰር፣ ካልኣይ ነገር ናይ ሕክምና ኣባላትሲ ልክዕ ሓደ ኣብ ቅትለት ኣብ ናይ ተሮሪስት ተኹሲ ዝረኣኻዮ ጌርካ ሃዲድካ ጠጠው ተብሎ ደኣ እምበር ንኣባላት ሕክምና ከምኡ ገይሩ እስታ ክገብር እቲ ምንጩማ ንምሕባእ እዩ። ስለምንታይ ክሓቱ እዮም ንሳቶም፣ እዚ እንታይ ኮይኑ፣ እዚ ከገለ ኮይኑ እሞ ከይንምልሽ እዩ። እዚ ኩሉ ንምሕባእ እዩ። ካብቲ ዝገበሮስ እቲ ዳሕራይ ዝደገሞ እዩ ዝገድድ። Anyhow ከይዱ ማለት እዩ። ብኡ ገይሮም ከይዶም ናብ ከረን ከማን ምስ ከዱ ሸነኽ ከምቲ ዝሰማዕናዮ ማለት እዩ። ሸነኽ ንዑና ክኸዱ መደብ ነይርዎም። ግዳኡ ብጸጥታዊ ኩነታትኒ እቲ መንገዲ ድማ ድሕነት ከም ዘይብሉን ብምባል ክኸዱ ፍቓደኛታት ኣይገበርዎምኒ። ብማዕዶ ጥራይ እዮም ነቲ መኣዝን ሪኦም እምበር ሓንቲ ክሪኡ ይከኣሉ ማለት እዩ። ወይ ካብኡ ዶክመንት ትሬስ ክገብሩ ይከኣሉን ካብ ቃላትን ካብቲ ትዕዝብቶም ጥራይ እዮም ክጽሕፉ ዝኽእሉ እምበር ካልእ ጉዳይ ኣይነበረን ማለት እዩ። ግዳ እቶም ሕሙማት ሪኦሞም እዮም ማለት እዩ፣ ቆልዑን ኣንስትን ምዃኖም። እዚ ካብኡ ሓሊፉ እዛ ናይ ኣባ ፍራንሷ ዝበልካያ ልክዕ ኣነ እውን ኣብኡ ነይረ ኣብቲ ዑደት ምስ ብጾትና ካብቶም መሳርሕትና ኣብቲ ኣባ ሽዑ እቲ ቀጽሪ ብወተሃደራት ጦር ድሩዓት መኻይን ከቢድ መሳርያ እዩ ተኸቢቡ። ኣባ ፍራንሷ ክዛረቡ ከለዉ ኣብ ጥቕኦም ወተሃደር ዘለዎም ኣይመስለካን እዩ። ከምቲ ኣብ ቀጽሪ ቤተ ክርስቲያኖም ኮይኖም ዝዛረቡ ከምኡ ኮይኖም እዮም ብድፍረት መፍቲ ቃል ኢሎም። ሓንቲ ከባድ ኢሎም ተዛሪቦም። እዚ መንግስቲ፣ እዚ ንጉስ ክርስትያን እየ ድብል ከምዚ ዝገብር፣ እዚ ክርስትያን ኣይኮነን፣ ገዚተ ኣለኹ ዓይነት ዘስምዕ ዘረባ እዮም ተዛሪቦም። ካብኦም ንላዕሊ ከማን ንዓና ኣንቀጥቂጥና ስንታይ እዋ እሞ ንኩላና ከረሽሩና እዮም ሕጅስ ኣይክሓድጉናን እዮም ድብል ኣብ ኩላና ስምዒት ወሪዱ ነይሩ፣ ፍርሂ ወሪዱ ነይሩ። ግዳ ንሶም ሳይ ገይሮም ከይዶም ከም ዝበልኩሞም ካብ ከረን ብደሓን ወፂኦም ማለት እዩ። ታሪኻዊ ደርብዮም ለቢብ ንዕኦም ካብታ ጥይቶም ናይ ኣባ ፍራንሷ ከዓ እንትብርትዕ ንዓይ ስጋዕ ሕጂ ክዝክሮ ንዓና እንደገና እታ ኣውራ ዝጎድአኒ እዚ ዝሓለፈ ግዜ ኣብ ናይ ኢትዮጵያ ኣብ ናይ ትግራይ ውግእ እቶም ሰራዊት ናይ ኢትዮጵያ ጦር ሰራዊት ንመሬት ኤርትራ ኣትዮም ተዓቂቦም መልሾም ክሃርሙ ምኻዶም እቲ ናይ ደም ናይ ስውኣት ሬሳታትኒ ኩላህና ክንፈልጦ ህዝቢ ኤርትራ ይኹን ተጋዳላይ ኣብ ፈቐዶ መሬት ኤርትራ ደይወደቐላን ደይተቐብረላን ደሙ ደይፈሰሰላን ኣይነበረን። እዚኦም እንደገና ንኽረግፅዎ ንዓይ ከም ካልኣይ ቀብሪ ዓይነት ተሰሚዕኒ። ናይ ብሓቂ እንታይ ዓይነት መንግስቲ ከማን ዋላ ተኻልኡ እኳ ንፍለጦ ንኹን እምበር እዚኣስ እታ ዝገደደት ነዞም ከምዚ ገይሮም ዝጨፍጨፉናን ደብረሱናን እንደገና ብኣካል ወተሃደር ክኣቱ ዲፕሎማሲ ክትገብር ትኽእል ኢኻ። ሲቪልያን ኮይኖም ናይ ስምምዕ ናይ ዕርቅን ክትገብር ትኽእል ኢኻ። ብዝተረፈ ሰራዊት ኢትዮጵያ እቲ ንዓና ድሓረደና ደቃፀለና ኣብ ዓድና ንክረግፅ ብምርኣይ ናብ ሓቂ ተሰሚዕኒ። ቅሬታ ከማን ኣይሓድገሉን። ግዳ መስዋእትና እንድዩ ብኡማ መፅኒዕና ክኸውን ኣለዎ። ንኩላህና ድማ ነዚ ርኢና ክጠምረና ኣለዎ። ብዝኾነ ይኹን ወዲ ሰብ ክጋገ ክእል፣ ድኽመት ክህልዎ ክእል እዩ። ግዳ ኩሉ ናህና እዩ። ሕመቕና ምንፋዓትና ንዓና እዩ። እዚማ ንኩላህና መጥመሪናን ሓድነትናን እንደገና ሓርነትናን ክኸውን ኣለዎ። ብዝተረፈ የቐንየለይ ነዚ ዝሃብኩምኒ። የቐንየልና መምህር መብራህቱ። ቅረታ እውን ንሓትት ናብቲ ሕማቕ ተመክሮ ድመለስናካ። ግን ክዝከር ስለ ዘለዎ ታሪክ ክንገር ስለ ዘለዎ ደኣ ኮይኑ እምበር ክዝክሮ ቀሊል ኣይኮነን። ብዙሕ ሕቶታት እውን ክመፃካ ስለ ዝኽእል፣ መብራሂ፣ ማይ ሞስተይ፣ ተመሊስና ክንምለሰካ ኢና ናብቶም ኢዶም ዊጥ ኣቢሎም ዘለዉ ክንከደካ ኢና። Thank you። የቐንየልና። Okay, you're welcome. Okay፣ ይቐፅል። ናሽሕ ክስታይ ግበር ክበካ ዕድል እሞ፣ ይቕሬታ ከዓ ሕተካ፣ የቐንየለይ ከዓ ድሕለፍካዮ ንምብራህ። ማዕለሽ፣ ማዕለሽ፣ ችግር የለም። ሃሎ፣ ሃሎ፣ መጀመርያ ሰላም ክብል። ሰላም፣ ከመይ ኣምሲኹም ኩልኻትኩም? ስማዕ ዘለኹ? ሰምዓካ ኣለና ሓውናሽ። ጂ፣ መርሓባ። እታ ጂ ስለ ዘይፈልጥ እኳ ናሽሕ ኢለ ጸዋዕካ ኣለኹ። እወ፣ ሰብ ነይምካ። እቲ ጂ፣ ገብረዝጊ ማለት እዩ። ኦኬ፣ ገብረዝጊ። ገብረዝጊ ናሽሕ ይበሃል። ኦኬ። እወ፣ እንታይ እዩ፣ ክበሃል እንድዩ ጸኒሑ፣ እቲ ዘረባ ጽቡቕ እዩ። እቲ ዕለት እውን ንምዝካሩ፣ ምኽንያቱ፣ ዕለት 1 ዲሰምበር ፈጻሚ ሽማግለ ናይ ጀብሃ እቲ ዓመት ኤግዛክትሊ እዚኣ ክብል ኣይኽእልን፣ ግን፣ ክንረኽቦ ንኽእል ኢና። 1986 ወይ 85 ወይ 87፣ መዓልቲ ስውኣት፣ መዓልቲ ሰማእታት ኢሉ ሰምዩ ጀብሃ፣ ሰውራዊ ባይቶ ማለት እዩ። ኣብቲ እዋን እቲ ሕጂ እታ መዓልቲ እቲኣ ድማ ናይ ዖና ዕለት ከም፣ ንኹሉ ትጥቕልል ተባሂሉ እዩ ነይሩ። እቲ ከምኡ መበል እንታይ እዩ? ኣብኡ ዳርጋ 800 ዝኾኑ እዮም ኣብ ጋህስታት፣ ተቐቢሮም ማለት እዩ። ድሓር ኣብኡ ክመጽእ እየ። እዚኦም ድማ ክከላኸሉ ዘይክእሉ ዲፌንድለስ ማለት እዩ። ብረት የብሎም፣ ተራ ህዝቢ እዮም፣ ወተሃደራት ኣይኮኑ። ሕጂ ምስዚ ዝሰማማዕ እንተርኢናሲ ኣብ ኢትዮጵያ የሰማእታት ቀን ዝበሃል መዓልቲ ኣሎ ኣብ ኢትዮጵያ ኣብ ግዜ ግራስያኒ። ሽዑ ወተሃደራት ጥልያንሲ፣ ሽዑ ኣብ ኣዲስ ኣበባ ተኣኪቡ ዝነበረ ነቲ ጀነራል ኣኼባ ፀዊዑ ማለት እዩ። ሽዑ ጥልያን፣ ኢትዮጵያ ብጥልያን ኦኩፓይድ ኮይና ነይራ ማለት እዩ፣ ኣብቲ ናይ 5 ዓመት ግዜ ማለት እዩ። ሕጂ ኣብኡ ኣብርሃ ደቦጭ፣ መጎስ ኣስገዶም ክልተ እዚኣቶም ንግራስያኒ ናይ ሞት ቅትለት ፈቲኖም ቦምብ ተኩሶም፣ ናቱ መልሲ ድማ ነቲ ህዝቢ ኣብኡ መዓት ህዝቢ ኣርጊፎም ማለት እዩ። እታ ዕለት እቲኣ ከም ሰማዕታት ቀን ኢሎማ ማለት እዩ። ኣብ ኢትዮጵያ ኩልና ኣብ ኤርትራ ዝነበርና ንዝክሮ ኢና፣ ኣብቲ እዋናት ዝነበርና ማለት እዩ። ኣብ 70ታት ኣብ ኤርትራ ዝነበርና ትዝክርዎ ኢኹም መብዛሕትኹም። እቶም ብድሕሪት ተወልዱ ደኣ ይዝክርዎን እምበር። ሕጂ እዚ ናይ ዖና እውን ዳርጋ ከምኡ እዩ ዝመስል። ምክንያቱ እዚ ህዝቢ እዚ፣ እዚ ኣማእት ህዝቢ ዝተቐብረ፣ ቆልዓ ሰበይቲ ከምዚ ዓንተበ ክበሃል ዝፀንሐ፣ ከምዚ ኣብ መፅሓፍ ግፍዒ ክንበብ ዝፀንሐ እውን ከምኡ እዩ ነይሩ። ወታደር ብወታደር ተተኾንካ እቲ ብረት ሒዙ ኣሎ፣ እቲ ብረት ኮርስ ክትታኮስ ከለኻ ክትቀትል ኢኻ፣ ክትመውት ኢኻ ማለት እዩ። እዚ ከም ሕጂ እታ ዕለት እቲኣ ሎሚ ዕለታ እዩ። እንተወይ ተጠቒሳ እውን ፀኒሓ፣ ዕለት 1 ዲሴምበር። ደሓር ናይ ሻዕብያ መራሒ ኢሳያስ ኣስመራ ምስ ኣተወ፣ እዛ ዕለት እዚኣ ናይ ስውኣት መዓልቲ ኢለ 24 ሰነ ኢሉ ማለት እዩ። ሽዑ እዋን እቲ። ኦኬ፣ ኣብኡ ከጠያይቕ ይኽእል እዩ፣ ድሓር ኣብኡ ክምለስ ኣይደልየን። ስለምንታይ ግን ሎሚ ክሳብ እቲ ስርዓት ዘሎ ከምኡ ኣሎ፣ ከምኡ ድዩ ክቕፅል ክቕይር ድዩ? ድሓር ኣብቲ ምስ ወግሐ ክንዛረበሉ ንኽእል ኢና ማለት እዩ። ህዝቢ ኤርትራ ዝዛረበሉ፣ ዋላ እቲ ባይቶ እውን ዝዛረበሉ ማለት እዩ። እቲ ሽዑ ዝኸውን ኣብዚ እዋን እዚ ግን ከምኡ ተባሂሉ ኣሎ። ኦኬ፣ ይኺድ። ሕጂ እንታይ ክብል እየ ኣነ ደልየ፣ ኣብቲ ቀንዲ እየ ክኣቱ። እንታይ ምስላ ኣሎ መስለካ፣ መስለኩም? ዝወዓለ ይንገርካ፣ ዝቐበረ የርድእካ። ምክንያቱ እቲ ዝቐበረ መን ከም ዝተቐብረ፣ ንመን ከም ዝቐበረ ብርግፅ እዩ ማለት እዩ። እገለ ቀቢረ ክብል ከሎስ ባዕሉ ስለ ዝቐበረ ሹር እዩ፣ ዋላ ሓንቲ ዘማትእ ኣይኮነን ማለት እዩ። ዝወዓለ ይንገርካ፣ ኣብቲ ጉዳይ ዝወዓለ ድማ ክነግረካ ከሎ ዳርጋ እንተዘይረሲዕዎ ሲ እቲ ሓቂ እዩ ማለት እዩ፣ ሽዑ ዝነበረ። ስለዚ ኣነ ንባዕለይ ተማሃራይ ናይ ሃፀይ ዳዊት እየ ነይረ፣ ሰከንደሪ ስኩል ናይ ከረን ማለት እዩ። ኣብቲ ዕለት ድማ ዖና ሽዑ ክድብደብ እንከለዉ ወይ ድማ ሽዑ ክቕተሉ እንከለዉ ኣብ ቤት ትምህርቲ ሃፀይ ዳዊት ኢና ነርና። ኣብቲ እዋን እቲ ዒድ ኮይኑ፣ እቶም ክርስትያን ዝኾንኩም ውፈሩ ተባሂሉ፣ ማለት ኣብቲ እዋን እቲ ኣብቲ ናይ ግዜ ሃይለ ስላሴ ንመስሉምስ መሰል እውን ኣይነበሮምን፣ ይወሃብ ኣይነበረን በቲ ስርዓት፣ እቲ ፊደላዊ ስርዓት ማለት እዩ። ሕጂ እንታይ እዩ፣ ከምቲ ልሙድ ኣብ ከረን ከምዚ በዓል ክኸውን ከሎ፣ ኦኬ፣ እቶም ሙስሊምስ ውፈሩ፣ እዚ ብኸሩ፣ ንስኻትኩም ትወፍሩ። ሕጂ ሽዑ ኣነ ቴኒስ ዝሬድ እየ ጀሚረ ነይረ። መምህር ጆሴፍ ዝበሃል ድማ ወዲ ስሪላንካ፣ ማለት እንግሊዛዊ እዩ እቲ ዜግነቱ፣ ግን መምህር ናትና ናይ እንግሊሽ እዩ ነይሩ። ሕጂ ክንወፍር ስለ ተበልና ቤት ትምህርቲ ኣቲና፣ እቲ ክላስ ፍርቂ እዩ። እቲ ፍርቂ ሲ በኺሩ እዩ ዘሎ፣ ብናይ ዒድ ምኽንያት ማለት እዩ። ሽዑ እንግሊሽ ንጎ እዩ። እንግሊሽ መጀመርያ ፔሪየድ እንዳሰራሕና ከለና ተኹሲ ሰሚዕና። ንሕና ደኒና እንዳፀሓፍና ከለና እዩ። ሕጂ ዳርጋ እቲ ጥይት ሓደ ክልተ ጥይት ክሰምዕ ሲ ዳርጋ ልሙድ እዩ ኣብቲ ከተማ ነይሩ። ሕጂ እንዳሰራሕና እቲ ጥቓይ ዝነበረ፣ እዞም ጀብሃሲ ሎምስ ቀትሪ ድዮም ክኣትዉና ደልዮም እብል፣ ማለት ስለ ዘረባ ጥራሕ እዩ። እቲ ከምዚ እንድዒ ጆክ ዲኻ ክንብሎ ወይስ ዘረባ ዲኻ ክትብሎ፣ ሰዓት 8:30 ኣቢሉ ይኸውን ማለት እዩ። ሎምስ ብቀትሪ ድዮም ክኣትዉና ደልዮም ኢልና ንዛረብ ነርና። ድሓር ጸኒሑ እቲ ጥይት ይበዝሕ ይበዝሕ ይበዝሕ። ምስ በዝሐ ዮሴፍ እቲ መምህር ወረቐት፣ መፅሓፍ ኣብ ኢዱ ሒዙ ነይሩ እንግሊሽ። ሕጂ እውን ንዑ ሒዙ እንከሎ ከምዚ ዓፂፍዋ እዩ ነይሩ። ኣነ ከም ሎሚ እዩ ዝክሮ፣ ልክዕ ከም ሎሚ ዕለት እያ ይፍለጠኒ። እዚ ሕጂ 1970 እዩ፣ ዳርጋ ክንደይ 50 ዓመት ሓሊፍዎ እዩ። 70፣ 30 ዓመት፣ 53 ዓመት ገይሩ ኣሎ ማለት እዩ። ስለምንታይ ኣነ ደይሊ ስለ ዝክሮ፣ ኩሉ ግዜ ስለ ዘክሮ፣ ኩሉ ግዜ እቲ መሞሪ ኣይጠፍአንን። ሕጂ ወፂኡ ሲ "What is that?" ኢሉ ወፂኡ። ድሓር ምስ ጠመተ፣ ውፅእ ምስ በለ ብየማን ፀጋም ምስ ጠመተ፣ ድሓር ካብቲ ክላስና ንፀጋም ኢኻ ትጥምት ንሰሜን ገፅካ። ሽዑ እቲ ተኹሲ ብኡ ከም ዘሎ ሰሚዑ ማለት እዩ። ድሓር ኣትዩ ገለ ይትኩሱ ኣለዉ፣ ገለ ጸኒሑ ከዓ በዚሑ። ሽዑ ፃዕዳ ትኪ ከዓ ይወፅእ ማለት እዩ። ሽዑ ኩልና ንሕና ወፂና ወፂና። ሽዑ እዚ ኤስቡ ዝሰርሕዎ በረካት ኣብያተ ትምህርቲ ነይሩ ሽዑ። ሕጂ ዖና ኣብታ ፊትና እያ። ካባናስ ዳርጋ 1 ኪሎ ሜትር እንተኾነ። ምናልባት ከረን ትፈልጡ ሰባት፣ ካብ ቤት ትምህርትና ብርኽ ዝበለ ቦታ ኣሎ። ሕጂ ዖና እታ ዓዲ ንባዕላ ቁሩብ ኣብ ምድናን ገፃ እያ። ቁሩብ ሕጂ እቲ ገዛውቲ ኣዝዩ ላዕሊ ዘሎ ርእሱ ኢኻ ትርኢ እምበር ነታ ዓዲ ትርእያን ኢኻ፣ ኣብቲ ቤት ትምህርትና ኮይንካ ማለት እዩ። ሕጂ ፃዕዳ ትኪ ወፅእ፣ ድሓር ፀኒሑ ፀሊም ወፅእ፣ ተኹሲ ይኸውን። ሕጂ ፅንሕ ኢሉ ድማ ሰባት ሓደ ሽዱሽተ ሸውዓተ ዝኾኑ ሰባት ድማ ይጎዩ። ንናባና ገፅና፣ ናባና ማለት እዩ። ካብታ ዓዲ፣ ሕጂ ከምዚ በሪኽ ስለ ዝኾነ ከምዚ ኩርባ ዓይነት እዩ። በቃ እቲ ሰብ በብቲ መገዲ ፋሕ ኢሉ እኒኦ ዘሎ ኣይንሪኦን ኢና፣ ጥራሕ ነቲ ወገንና ኢና ንርኢ ዘለና። ሕጂ ክሃድሙ ከለዉ ይትኩሱ። ሕጂ እቲ ክትኮስ ከሎ ኣብ እግሪ ይትኩሱ ነይሮም። ሕጂ እቲ ጥይት መሬት ክትንክፍ እንከሎ ደሮና ወፅእ፣ ደሮና። ሕጂ ኣነ ከም ግምት ናተይ ማለት እዩ፣ ነቶም ሰባት በስ ኣእጋሮም ክሃርምዎም እዮም ደልዩ ነይሮም ማለት እዩ እምበር ኣብኡ ቀጥታ ኣብ ልቦም ወይ ኣብ ርእሶም እንተዝኸውን እቲ ተሳሕተ ጥይሲ ርሒቑ ምወረደ ነይሩ፣ ሞቲ ደሮና መርኣኻ። ግን መብዛሕትኡ እቲ ኣብ ኣእጋር ኢኻ ትርኢ እቲ ደሮና። ሕጂ ክሃድሙ መፂኦም እንዳ ኣቦይ ፍረወርዕ ዝበሃል፣ እንዳ ኣቦይ ፍረወርዕ። ሕጂ ገዛውቶም ኣባና እዩ፣ እቲ ማዕፆም ንርኢ ኢና። ኣጓዱ ሓደ ሓሙሽተ ሽዱሽተ ኣጓዱ ኣለዋ ኣብኡ። ኣብኡ ሽዑ እንዳመፁ በቃ ሕጂ እቲ ወተሃደር ይቐርብ፣ ወተሃደራት እዮም ብዙሓት። ሕጂ ሰባት ዝሃድሙ ዘለዉ ድማ ሓንቲ ሰበይቲ እያ፣ ከምዚ ተሽክዖ ማለት እዩ። ሕጂ ኣብቲ ገዛ ክትኣቱ ደልያ፣ ሕጂ በቲ ሓደ ደድሕሪኣ ኢሉ ንሳ እንደገና ተጠወያ በታ፣ ብዝኾነ እቲ ኣብ ገዛ እያ ክትኣቱ ደልያ። ሽዑ መጨረሻ እሱ ከዓ በቲ ሓደ ተጠውዩ ጎፍ ትብሎ ማለት እዩ። ገፅ ንገፅ ይረኣዩ። ሽዑ ተኩሱ፣ ኣብኣ ሽዑ መይታ ድያ ጥራሕ ተወጊኣ ድያ ክትርኢ ትኽእል ኢና። ካብቲ እዋን እቲ ጥራሕ ከም ዝወደቐት ኢኻ ትርኢ። እንተዝደልዩ ንኣና እውን ኣብኡ ተገቲርና ኢና ንርኢ ነርና። ተኩሶም መውደቑልና ነይሮም፣ ምክንያቱ ርሑቕ ኣይኮነን ነይሩ። ካብኡ ኣብቲ እዋን እቲ ናይ ቤት ትምህርቲ ዳይሬክተር መሓመድ ዓሊ ከኖኒ ማሕሙድ እዩ ነይሩ። ንዓና ንኩልና ወፂእኩም ኣብቲ ላይብረሪ እተዩ ኢሉና። ላይብረሪ ዓብ ኣሎ። ናይ ቀደም እቲ ቦታ ባተርያ እዩ ዝበሃል። ቀደም ኣብ ግዜ ጥልያን ናይ ባተሪ ዓበይቲ መዳፍዕ ዝነበረሉ፣ ሕጂ በባቕል እዩ ዝሰሓብ ነይሩ። ሕጂ እቲ ቦታ ናይ ኣባቕል ስለ ዝነበረ ንሱ ተዓርዩስ ቤት ትምህርቲ ኮይኑስ ላይብረሪ ኮይኑ ማለት እዩ። ሕጂ ዓብዪ እቲ መንደቕ ረጒድ እዩ። ኣብኡ እዚ ናይ ኣባቕል መእሰሪ ሰንሰለት እውን ከምዚ ዜሮ ዝመስል ዓበይቲ ኣሎ ናብኡ። ሕጂ ኣብኡ እተው እምበር ንሱ እውን ክኽልክል ኣይክእል እዩ። ምክንያቱ ላዕሊ ዚንጎ ስለ ዝኾነ ዝኾነ ቦምባ ከውርደካ ክእል እዩ። ግን ካብቲ ይሓይሽ ንማለት ኣብኡ ተኣኪብና። እዚ እቲ ፈለማ መዓልቲ እዩ። ብድሕሪኡ ሰዓት 2 ኸውን ሕጂ ክትከዱ ትኽእሉ ኢኹም፣ በብሓደ ግን ውፁ፣ ተኣኪብኩም ኣይትኸዱ ይብለና። ሽዑ ደው ኢሎም ኣብዚ ቤት ትምህርቲ ከም ዘሎ እቲ ዝድርበ ተኹሲ ሕጂ ልዕሌና ፎርቶ ኣሎ። ካብ ፎርቶ ሕጂ ሓገዝ ይድርብዩ ነይሮም ማለት እዩ። ንዖና፣ ዖና ኣብቲ ፎርቶ እንተኮይንካ ዖና ርሑቕ ኣይኮነትን፣ ኣብኡ እዩ። ስለዚ መዳፍዕ ዝበፅሖ እዩ። ሓደ መዓልቲ ቅድሚኡ ግን ክልተ ተጋደልቲ ናይ ጀብሃ ኣብቲ ብሎኮ ንሳሕል ዝወስድ ኣብኡ እቲ ዕዳጋ ኣሎ፣ ዕዳጋ ከፍቲ። ኣብኡ ንሓደ ወተሃደር ወይ ሚኒሽብዮ ንብሎ፣ ስሙ እኮ ሕጂ ኣይዝክሮን እየ። ሽዑ ገለ ዓመልያ ክገብሩ እዮም ኣትዮም። ሕጂ ኣይሰለጦምን፣ በጋ ንዑ ለኪምና ንኺድ ዓይነት እዩ እቲ መስለና ኣነ። ድሓር ኢኻ ትፈልጥ ነዚ። ሕጂ ቀቲሎሞ ከይዶም። ሓደ 10 መዓልቲ ገብር ጀነራል ተሾመ እርገቱ ኣብ ባልዋ ተቐቲሉ ነይሩ። እቲ ናይ ባልዋ ዝሞተ፣ እቲ እሱ ዝሞተሉ እዋን ወይ ድማ እቲ ሽዑ ንሱ እታ ማኪና ላንድ ሮቨር፣ ቀጠልያ ዓባይ ላንድ ሮቨር እያ ተሳሒባ ብጄራ ፊዮሪ ክትኣቱ ከላ፣ ኣነ ምስ ካልኦት ኣብ እንዳ ኣጃክ እንዳ ሻሂ ኣብኡ እየ ኮፍ ኢለ ነይረ። ሕጂ ተሳሒባ ክትኣቱ ከላሲ ሓደ ዓብዪ ሰብ መይቱ ኢሎም። ዓብዪ፣ I don't know። ሕጂ ዓቢ ክበሃል እንከሎ ምናልባት ሻምበል ክኸውን ይኽእል እዩ ወይ ሜጀር ክኸውን ይኽእል እዩ። ጀነራል ይኸውን ኢልካ ኣይትኣምንን ኢኻ፣ ምክንያቱ ትፈልጦ ነገር የለን ሽዑ። ቅድሚኡ ድማ ሓሙሽተ ሰባት ካብ ጆፋ ዝበሃል ዓዲ፣ ካብ ከረን ወፂእ ኢልካ ሓደ 2 ኪሎ ሜትር፣ 3 ኪሎ ሜትር ኣቢሉ፣ ካብኡ ንስኻትኩም ናይ ጀብሃ ሽማግለ ኢኹም ተባሂሎም፣ ልጅና ማለት እዩ። እቲ እዋን እቲ ለጅና እዩ ዝበሃል ነይሩ። ተወሲዶም ኣብኡ ቀቲሎሞም እዮም። ካብቶም ዝሞቱ ሓደ ሰብኣይ ኣሞይ ዝኸውን ማለት እዩ። ኣሞይ ቀጥታ ዘይኮነት ነቦይ ጓል ሓወቦ እያ። እዚ ነይሩ። ሕጂ እዚ ናይ ዖና ነቲ ናይ ተሾመ እርገቱ ሕነ እዩ ክመስል ዝኽእል እምበር፣ ዋላ ሓደ ወተሃደር ኣብ ተጋደልቲ ናይ ጀብሃ እንተቐቲሎም ዓዲ ምሉእ ኣይተጥፍእን ኢኻ። ኣማእት ሰብ ኣይትቐትልን ኢኻ። ግን ነዚ ኦረዲ ኣብ መደብ ነይሩ ማለት እዩ እዚታት። ብዝኾነ ሽዑ ኣዴታት ካብቲ ብፍላይ ኣነ ዝፈልጠ ማለት እዩ፣ ካብ ከረን ዝመፃ፣ ካብ ከረን ላዕላይ ዝመፃ ነይረን። እዚኦም ናይ ኣስላም። ስታፕ፣ ስታፕ፣ ደሓን ቀፅል፣ ቀፅል። እወ፣ ዝመፃ ነይረን። ሕጂ ንሕና ተሻቒልና ኢና ደቅና ኢልና ኢሎም። ሕጂ እቲ ቅትለት ኣብ ቤት ትምህርቲ ይመሲልወን። እቲ ተዘክሮታት ንሱ እዩ። ብዝኾነ እቲ ዕለት እቲ ናይ ዒድ ዕለት መዓልቲ እዩ ነይሩ። ሕጂ ኣብ ከተማ እንታይ ይኸውን ኣይንፈልጥን ኢና፣ ኣብኡ ኢና ዘለና። ስለዚ እታ ኣብ ከባቢ ደለ ጥራሕ ዝዛረብ ዘለኹ ኣነ። ደሓር ንፅባሒቱ ኣና ከም ተሃርሜ ሰሚዕና ማለት እዩ፣ ንርኢ ኸ ኣለና። ሽዑ ሰባት ድማ ኣብቲ እዋን እቲ እዚ ሕጂ ዓብዪ መስጊድ ተሰሪሑ ውሑ ዘሎ መስጊድ ኣራሽዲን ቀደም እንዳ ፖሊስ እዩ ነይሩ፣ ፖሊስ ዓባይ። ሕጂ ብኡ ዝሓልፉ ካብ ቤት ትምህርትና ማዕዲና ንርኢ ኢና። እምበኣረይ ሰብ ይኸይድ ኣሎ። በጋ ኣራሽዲን ናይ ከረን ናይ ናይ ከረን እወ ናይ ከረን እዩ። ሕጂ እቲ ቦታ እዚ ሕጂ መስጊድ ዘሎ እንዳ ፖሊስ ዓባይ እዩ ነይሩ ቀደም። ሕጂ ሰባት ሓልፉ እምበኣረይ ሰብ ተጎዲኡ ኣላ። ኦኬ ሰብ ከም ዝሞተ ይመውት ከም ዝሞተ ኮ ፈልጥ፣ ግን ክሳብ ክንዲ ብዝሒ ይኸውን ግምት ኣይነበረና። ኣነን ባዕለይ ኣብ 10 20 ክኸውን ይኽእል እዩ፣ ግን ኣብኡ ዝበዝሕ ምዃኑ ኣይፈልጥን እየ ነይረ። ሕጂ እንታይ እዩ ቤት ትምህርቲ ክንኣቱ ከለና ኣብቲ እዋን እቲ ትስራዕ ኢኻ ትስራዕ። ሽዑ ኣብቲ መስርዕ ከለና ክላስ ቲቸርና ፍስሓ ተፈሪ ሽሙ ናይ ኣምሓርኛ መምህር እዩ። እሱ መበቆሉ ትግራዋይ እዩ፣ ግን ኣብ ኤርትራ ኣብ ከረን ዳርጋ ዓመታት ገይሩ እዩ፣ ነዊሕ ነዊሕ እዋን እዩ ገይሩ። ሕጂ እውን ኣብኡ እዩ መይቱ። ደቁ እውን ተጋደልቲ ነይሮም ማለት ኤርትራዊ ኮይኑ እዩ በቃ። ሕጂ መምህር ይብሎ ኣለኹ ኣነ ስድራ ኣለዉ፣ ምክንያቱ ኣብ ዖና ሓቱና የላ ዓባይ ገዛ ማለት እዩ። ሰብኣያ እብራሂም ወዲ ዮሃንስ ይበሃል። ካብ ዓዲ ሰኩና እዮም፣ እታ ዓዲ ሰኩና እያ ንሳ። ዳሃዮም ክፈልጥ ፍቐደለይ ኢለዮ። ኣብ መስርዕ ከለኹ መጀመርያ ካብ ኣፀ ዳዊት በታ መገዲ ቆሪፀ ካብቲ ቆሪፀ ንዕዳጋ ከብቲ መፅየ ማለት እዩ። ካብኡ እታ ሽንጭሮ ኣላ፣ እታ ሩባ ናይ ዳዕሪ ንኣ ስግር ትብል ምፅእ ምስ በልካ ሽዑ ዖና ናብኣ እያ። ኣንከ 500 ሜትሮ ትኸውን ማለት ድሮ ቆሪፀ ክኣቱ እንከለኹ ድሮ ጠየይት ጥርሑ ዝኾነ ዝቅልሃ ኣብኡ ትረክብ ማለት እዩ። መገዲ እንተሪኢኻዮ ኣብቲ መዓኮሩ ቀሃስ ዝተፃሓፈ እዩ። ቀዳማዊ ሃይለ ስላሴ ማለት እዩ። ሕጂ እቲ ፋብሪካ ናይ ጥይት በቲ ኢትዮጵያ ዝነበረ ከምኡ እዩ ነይሩ ማለት እዩ ስሙ። ሕጂ ምፅእ ምስ በለ ምስ በልኩ ድሮ በዓል ማለት እቶም ፍሉጣት ናይ ሰብ ደኸኩን ዝነበሩ በዓል ዓብደልከሪም ናይ ዝፈልጥ መርቸዴስ ኣላቶ በዓል ፀፂዕኖ ብዓቢ ጣቓታት ደበላን ሽዑ ሰብ ተዘርጊሑ እቲ ጣቓታት ሽዑ ካብኡ እንዳቆረፁ ሰብ ይቆርፅ ማለት እዩ። ሽዑ እቲ ሰብ ብብዝሒ ኣሎ። ገሊኦም ጋህስታት ዳርጋ ሰለስተ ኣርባዕተ ጋህሲ እዩ ተገይሩ ይኳዓት ኣሎ ማለት እዩ። ገና ኣብ ምጅማር እዩ ዘሎ። ሕጂ ናይቲ ሰብ ናይቶም ስድራ እንዳ ሓትነይ ነቲ ወዱ ፈልጠ እየ ወልደ ጋብር ሽሙ፣ እዚ ተስፋ ጋብር ሽሙ፣ ተስፋ ጋብር ወዲ ብርሃም ይበሃል፣ ወዲ እብርሂም፣ እብርሂም ወዲ ዮሃንስ እዩ ዝበሃል። ድሓር ሰላም ብሎ ሂታ እሞ ደሓን ዘለኹም ምስ በልኩ እዚ ትሪኦ ዘለኻ እዚ ተገኒዙ ዘሎ ኣቦ እዩ ይብለኒ ማለት እዩ። ሓዉ ድማ ወልደ ጋብር ኣብ ዖና እዚ ኣብ ሓልሓል ምስ በዓል ዑመር ሽዑ ተሰውአ እዩ። ሽዑ ኣብዚ ኣብ ከረን ኣምፂኦም ዑመር እዛዝ ማለትካ እዩ። ዑመር እዛዝ፣ እወ። ዑመር እዛዝ ድሓሪ መይቱ፣ ግን እዚኣቶም ሽዑ መይቶም ኣብ ከረን ኣብቲ ጂራፊዮሪ ኣብኡ ሰጢሖሞም ነይሮም። እሱ ወዲ ሓትኖ እዩ። ያኒ ኣደይ ንእሽታ ሓፍቶም እያ፣ ንሳ ዓባይ እያ። ኣቦይ፣ እዚ ኣቦይ ሬሳ ናቱ እዚ ይብለኒ። በቃ ሽዑ ናትካ ድዩ? ኩሉ ናትካ እዩ። ኩሉ ሰብ ማለት ኩሉ እቲ ሕማቕ ዝረኸበ ወላዲኻ እዩ፣ ሓውኻ እዩ። ሽዑ እቲ መኹዓቲ ዛባ ነይሩ፣ ባዴላ ነይሩ። ሕጂ እቲ ሰብ ስለ ዝበዝሐስ በቃ ን3 ደቂቕ፣ 4 ደቂቕ ትኹዕት፣ ሽዑ ሓደ ይምንጥል ካባኻ ማለት መጀመርያ ንቑፅ እዩ እቲ መሬት። ንቑፅ እዩ። ድሓር ሕጂ ነቶም ንኣሽቱ ሽዑ ኣነ 10th grade ኣብቲ ዕድመ እቲ ሲ ወዲ 17 ከባቢ እየ ነይረ ማለት እዩ። ከድኩም ንስኻትኩም ዝሞቱ እረዩ ኢሎምና ማለት እዩ። ሕጂ እቲ ገዛውቲ ሓሙኽሽቲ እዩ ኮይኑ። ሕጂ ካብቲ ዝዝክሮ ሓደ ሰብኣይ ነዲዱስ ቆልዓ ሓቂፉ ከሎ እዩ ነዲዱ ማለት እዩ። ሽዑ እቲ ገዛ ነቲ ማለት ኩሉ እቲ ገዛ እቲ ፀለሎ እንድዩ ኮይኑ፣ በቃ ሓሙኽሽቲ ኮይኑ፣ ሕጂ ብዕንጨይቲ ወስ ምስ ኣበልካስ ሰብ ኣብኡ ተሸፊኑ እዩ ዝፀንሕ። ቆልዓ ፈሓም ኮይኑ፣ ፈሓም፣ ፈሓም በቃ፣ እዚ ቢሮ ፈሓም ትፈልጦ ድዩ? ከምኡ እዩ ኮይኑ በቃ። ሕጂ ወሲድና ንወስድ ማለት እዩ። ሕጂ እቶም በቲ ደበላን ዝቆርፁ ዘለዉ ሽዑ ኣብኡ ተምፅእ ይብቅዓት። ሽዑ ወሲዶም ኣብቲ ሽዑ ይቕመጥ እዩ ነይሩ። ብዝኾነ እቲ ጋህስታት ኣይተወደአን ኣለ ገና ኣብቲ መጀመርያ እዋን። ድሓር ካብ ሃፀይ ዳዊት ኣነ መስኮቱ ደድሕረይ እቲ ብምሉእ ቤት ትምህርቲ መፅዩ ኣርኪቦም ማለት እዩ። ሽዑ በቃ ሰብ ፋሕ ኢሉ ገሊኡ ደም ወዲኡ ዝሞተ፣ ክሳብ እዚ ላሉምባ ገፁ ዋላ ዋሊኩ ዘሎ እቲ ሰብ ፋሕ ኢሉ ሽዑ ተወጊኡ ዝሃደመ ኣሎ። ኣብቲ ዓዲ ድማ ሽዑ እታ መዓልቲ ውራይ ነይሩ። እቲ ውራይ እንታይ እዩ? ናይ ከምዚ መስሓግ ዝበሃል ኣሎ፣ መስሓግ ብልዎ ብትግርኛ፣ ተስካር ነይሩ ማለት እዩ። ሕጂ ብባህሊ ድማ እቲ ተስካር እቲ ዓበይቲ ብፍላይ ዝፈልጥዎም ይመፅኦም። ሕጂ ናብኡ ክልተ ኣባቕል ተኣሲረን ዘለዋ እየን። ኣብኡ ጠጠው ኢለን ይበልዓ ነይረን ማለት እዩ። ሽዑ ምስ ተቐትላ ኣብኡ ተኣሲረን ከለዋ መይተን ከብደን ተነፊሑ ኢኻ ትርኢ ማለት እዩ። ዳርጋ 24 ሰዓት ኮይኑ ኣሎ ማለት እዩ። ሽዑ ሰብ ፋሕ ኢሉ የምፅእ፣ ንሕና እውን ነምፅእ ማለት እዩ። ዋላ ርሒቕካ ትኸይድ ሬሳ ሒዝካ ትመፅእ። ሽዑ ማለት ኣብቲ እዋን እቲ እታ ሰይቲ ተስፋ ጋብር፣ እቲ ሰይቲ ሓወቦ፣ እታ ኩሲን ናተይ እዩ፣ ኮዚንስ ናተይ እዩ። ድሒንኩም ዶ? እወ፣ ንሕና እግዚኣብሔር ኣውፂእና። ሕጂ እቲ መንጎ ክልተ እግራ ሓልፍ እቲ ጠየት ንኳል ትርኢ ማለት እዩ። ከምዚ ኮይና ኢና ድሕና እምበር ከይድና ነርና። ሓንቲ ዝፈልጣ ንሓፍተይ መሓዛ እያ፣ መሓዛ ኣብ መርዓ ዝነበርና ኢና፣ በዓልቲ ሓጋት እያ። ዓሻ ከሊፋ፣ ሽማ ካብ ሓጋዝ ኣብ ዖና ኣትያ እያ፣ ተመርዕያ ኣትያ፣ ሓዳሻ በኹራ እዩ፣ ጥንስቲ ኣላ። ሽዑ ነታ ኣዲኣ ትረኽበኒ ማለት እዩ። ካብ ሓጋዝ እንድየ ሕጂ መፅየ፣ እዚ ምስ ሰማዕኩሲ ቀልጢፈ በቃ ጎየ መፅየ ትብለኒ። እሞ ደሓን ዶ ኩሉ? እሳ ደኣ ደሓን እግዚኣብሔር ኣውፂእዋ። ሕጂ እቲ ክዳውንታ ከዓ ንሳ ድማ ነኺሉ ማለት መንጎ ኣእጋራ ሓሊፉ ማለት እዩ። እዚ ኮይኑ ሽዑ እቲ ጋህስታት ይኣክል። ሕጂ ኣነ ከም ዝክሮ ሰለስተ ወይ ኣርባዕተ ጋህሲ እዩ ነይሩ። ዓበይቲ ጋህስታት፣ ዓበይቲ ጋህስታት እዩ። ዳርጋ 20 ሜትሮ ከምኡታት ኣቢሉ ይኸውን። ድሓር ኣብኡ ሰብ እንዳእተኻ ትእቱ ትእቱ፣ በቃ ሽዑ ምስራዕ ተጀሚሩ ማለት እዩ። ሓደ ክልተ ውሑዳት ሬሳታት ንከረን ላዕላይ ቅዱስ ሚካኤል ኣቲ መጋርሕ ንክቕበሩ ተወስዱ ነይሮም። ኣብ እንዳ ማርያም ዝተወስዱ ነይሮም። ግን ኣብኡ እቲ ህዝቢ ሽዑ ዳርጋ 800 ዝኸውን ህዝቢ እዩ መይቱ ሃሊቑ ማለት እዩ። ኩሉ ከዓ ሕውስዋስ እዩ። እስላሞም፣ ክስታኖም፣ ብሌን፣ ትግሬ ዝዛረቡ ህዝቢ እዩ እቲ ተቐማጢ ናይቲ ህዝቢ ማለት እዩ። ሕጂ ከምዚ ኮይኑ በቃ ቀቢርና። ሽዑ ምስተር ሂዩ ቢዳውዲ ሽዑ ንእሽተ ካሜራ ነይሩቶ ይስእል ነይሩ እምበር ክስእል እውን መቸም እቲ ሰብ ይፈርህ እምበር ፍቑድ ኣይፍቑድን ኣይትፈልጥን ኢኻ። ሽዑ ወተሃደር ዩኒፎርም ተኸድኖ ኣይነበሮን ናብኡ። ግን እሱ ግን ሓቢኡ ይስእል ነይሩ። ኣብታ መዓልቲ ኦና ናይዞም ኣሕዋቶም ጓል ሓቱናይ ኣብቲ ጀርዲን ኣሎ ናይ እንዳ ኦርታላ ኣብኡ ትሰርሕ ነይራ። ሽዑ ተኽሲ ምስ መፀት ሃዲማ፣ ህንፃ ኣሎ ናብኡ ናይቲ ፍሩታታት ዝቕመጦ ኣብኡ ኣብቲ ካሴታታት ዘለዎ ኣብኡ ኣትያ። ሽዑ ክልተ ወተሃደራት መፂኦም ኢላ። ሕጂ ደልዮም ደልዮም ኣነ ተሓቢአ ኮፍ ኢለ ከለኹ መፂኦምኒ ኢላ። ምስ መፁኒ በቃ ሕጂ እዞም ክቐትሉኒ እዮም ኢለ መሬት የጠሚተ ትብል ኣላ። ሕጂ ስዑድያ እያ ዘላ እታ ሰብ እቲኣ። ካብ ብሕጂ ሕጂ በቃ ርእሰይ ኳሕ ከብሉኒ ኢለ በቃ መሬት ፅቕጥ ኢላ ከምዛ ብርኩታ ኮይነ ኢላ። ሽዑ ብትግርኛ እዮም ይዛረቡ ነይሮም። ግደፋ እዚኣ ትዕበ ግደፋ ኢሎም ተባሂሎም ንሶም። ሽዑ ገዲፎምኒ ክኸይዱ ከለዉ ሽዑ እቲ ድምፂ ናይ ሳእኒ ይስማዕ እዩ። ምክንያቱ እቲ ስሚንቶ እዩ እቲ መሬት። ሽዑ ድሓር ምስ ረኣኹ ክወፁ ከለዉ ርእዮም ኢላ። ድሕሪኡ እቲ ናይ በስግዲራ ከዓ ታሪክ ንርእሱ ዝኸኣለ እዩ። ፅባሒቱ ከዓ ኣብ መስጊድ ኣኪቦም ኣብዚ ትርእይዎ ትኾኑ ኣብኡ ኣእትዮም እዮም ቀቲሎሞ። ሽዑ ናብኡ ከእትዎም ከለዉ ሓንቲ ኣብ ፌስቡክ እኳ ርእየ ነይረ። ኣብኡ ይብል እወ እስላምን ክስታንን ተፈልዩ ኢሎም። ላ ላ ላ፣ ንሕና ኣሕዋት ኢና፣ ንሕና ወይ ብሓንሳእ መሓሩና ወይ ብሓንሳእ ቀተሉና እምበር ንሕና ኣይንፈላለን። ድሓር እቲ ህዝቢ ብሓንሳእ ዝነብር ኣሕዋት እዩ ከዓ ማለት ዕርቅ ብደምሲ ኣሕዋት እዮም። ከምዚ ንፈልጦ ኢና በዓል እከለ እዩ ኣይኮነን። ጃስት ናይ እምነት ጉዳይ ሓደ እምነቱ የብል፣ ግን ብዝምድና ሓደ ደም እዮም። ከምዚ ኮይኑ እቲ ናይ ዖና ሕጂ ከምዛ ሓውና መብራህቱ ክብሎ ዝፀንሐ እቲ ብድሕሪኡ እቲ ተወግአ፣ ከምኡ እውን ቆልዑ ነይሮም። ሕጂ ሓደ ወዲ ቆልዓ ክዛረብ ኣይኽእልን እዩ። ሓንቲ ዓባይ ሰበይቲ ሒዛቶስ ተምፅኦ ናባና። ኣነ ዓባይ ሰበይቲ እየ፣ እዚ ቆልዓ ድማ ኣይዛረብን እዩ፣ ኣይዛረብን እዩ። ማሲ ኣብቲ ዕድመ እቲ ኣይበፅሐን። ገዝኡ ወዲ መን ምዃኑ እውን ኣይፈልጥን እዩ። ጥራሕ ነብሱ እዩ፣ ክዳውንቲ የብሉን። ሽዑ ዲሴምበር ዳርጋ ቁሪ እዩ ነይሩ። ሕጂ ብኽያቱ ወዲኡስ ትሪኦ ኢኻ እቲ ዓይኑ እቲ ናይ ንብዓት ኣሰርሲ ምዕጉርቲ በፂሑሲ ትሪኦ ኢኻ። በቃ ነቒፁ ናብኡ በቃ ኣይዛረብን። በቃ ከምዚ ህበይ ተኣስሪ ዘሎ በቃ ጥራሕ ይጥምተካ ኣይዛረብን እዩ። ሽዑ ምስተር ሂው ቢዳውዲ ኣሜሪካዊ እዚ ላሉምባ ትበሃል ቤት ትምህርቲ ናይ ኦርፋን ስኩል፣ ኦርፋኔጅ ስኩል ማለት እዩ። ኣብኡ ብዙሓት ወሲዶም ሽዑ ማለት እዩ። እዚ እየ ክብለኩም ዝኽእል ኣነ እቲ ሽዑ ዝረኣኹ ማለት እዩ። ደሓር ንከረን ኣቲና። እቲ ከረን ድማ በብቲ ተኹሲ ዝተገብረ ከመይ ከም ዝነበረ፣ መብዛሕትኡ ኣብቲ እዋን እቲ ሸበጥ ኢና ንጥቀም ነርና። ሸበጥ እዚ ጣዕጣዕ ዝብል ነይሩ። ሽዑ ገሊኡ ሃዲሙ እቲ ፅርግያታት መዓት ሸበጣት እዩ መሊኡ። ሽዑ እቲ ከጉየካ ይኽእል እዩ። እዚ እዩ ነይሩ። ስለዚ እቲ ኣነ ዝረኣኽዎ እዚ እዩ ማለት ብሓፂሩ እምበር ዝበሃል እኮ ቁሩብ ካብኡ ይበዝሕ። ሕጂ ናይ ኣቡነ ኣብርሃም ዕለት 12 ጥሪ ንግደት ናይ ከረን ላዕላይ እዩ፣ ቅዱስ ሚካኤል። ሽዑ ኣነ ኣብቲ ፊት ሓደ 20 ሜትሮ እየ ርሒቐ ነይረ ማለት እዩ። ሕጂ ብድፍረት ማለት ለቢሱ ዘሎ እዩ፣ ቆብዑ ናይ ክህነት ኣለዎ፣ ናይ ኣቡን እዩ። ትማሊ ጥቅምቲ፣ እዚ ትማሊ ሕዳር ኣብቲ ማዕዶ ይብል ማለት እዩ። ሕጂ ዖናስ ማዕዶ እዩ፣ እቲ ማዕዶ። መዓት ህዝቢ ሃሊቑ፣ መዓት ህዝቢ ሃሊቑ። ነቲ ህዝቢ እንዳቀተሉ ከዓ ኣንበሳ ገዳይ ክበሃል ውዒሉ። ኣንበሳ ገዳይ ክበሃል ውዒሉ። እሞ መን ኣንበሳ ኢኻ ቀቲልካ? ንመን ኣንበሳ ኢኻ ቀቲልካ? ሓውኻ ኣንበሳ ኢኻ ቀቲልካ፣ ካልእ ኣይቀተልካን ኢሉ። ስለዚ ሓውኻ ዘፈክር ኣይኮነን። ኦፍኮርስ ኣብቲ እዋን ሽዑ ጦር ነይሮም ናብኡ ማለት ይመፁ፣ ኣብኡ ዩኒፎርም ተኸዲኖም ከምዚ ናይ ንግደት እዩ ክብሪ ኢሎም። እቲ እዋን እቲ ሸፈጥ እዩ እቲ ስርዓት ዝገብሮ ዝነበረ። ሕጂ ክሳዕ ክንድዚ ነይሩ። እቲ መከራ ግን ቀፂሉ። እታ ናይ ዕለት ናይ 1 ዲሰምበር ንምዝካር ደኣ እምበር ከምቲ ዓንተቦይ ኣሕዋት ክብልዎ ፀንሑ፣ ኦም ሓጀር ጀሚሩ፣ ኦም ሓጀር፣ ከምኡ እውን ኣብ ኮረኮን ነይሩ፣ ቤት ገብሩ ነይሩ፣ መጋርሕ፣ ዓዲ ንሱር ነይሩ ኣብ ሓጋት። እንታይ ከ ዘይነበረ? እንታይ ከ ዘይነበረ? መምህር ገዝጌር፣ እታ ሽሙ ኮይና ገብረ፣ ደሓን፣ ክስታይ ከይነውሓና ከምቲ ትበልካ ንመዘካር ደኣ እምበር ብድሕሪኡ እውን ስጋብ ግፍዕታት ስጋብ ትማሊ፣ ክሳብ ትማሊ፣ ክሳብ ሕጂ ይቐፅል ነይሩ። ብዝኾነ እንታይ እየ ክብል ደልየ፣ ሓንቲ መዕፀዊት ክብላ ደሊ፣ ድሕሪ ናፅነት እቲ ስርዓት ሒዙ ዘሎ ናይዚ ዝጠፍአ ህዝቢ ካሕሳ እውን ኣይተሓተን፣ ክሳብ ሎሚ እውን ኣይተሓተን ኣሎ። እዚ ኩሉ ኣሽሓት ዝጠፍአ፣ እዚ ኩሉ ንብረት ዝጠፍአ ናይ 30 ዓመት ካሕሳ እውን ኣይተሓተን። ኣሕዋት ኢና፣ እንታይ ዶስ እቲ ክበሃል ዘሎ ትሰምዕዎ ነይርኩም። ናይዚ ህዝቢ እዚ ክልተ ህዝቢ እዩ ምባል ታሪክ ዘይፈልጥ እዩ። እዚ ንኣኹም ገድፎ ደሓን እቲ ዝበሃል ዝነበረ። ሕጂ እዚ እዩ እቲ ተኻይዱ፣ እዚ ወደሓንኩም። Thank you መምህር ገብረዝጊ፣ የቐንየልና። ብዙሕ ተኣሽሙ። ሓንቲ ቁሩብ ቅድሚ ካድካ ክሊር ክትገብራ፣ እታ ሰበይቲ እታ ሃፍቲ ናይ ጀርዲን ተሓቢኣ ፀንሐት ትግርኛ ክዛረቡ ሰሚዐዮም፣ ትግርኛ እዮም ዝዛረቡ ነይሮም ኢላ እሞኒ፣ ኤርትራውያን ነይሮም ማለት ድዮም ካብቶም ዝቐተልቲ፣ ዋላስ እንታይ? ላላ፣ ጦር ጥራሕ ኣይኮኑን። ማሲ ኮማንዶስ እውን ነይሮም እዮም ሽዑ። ሕጂ እቶም ኮማንዶስ ኤርትራውያን ይኾኑ፣ ተጋሩ እውን ሽዑ ከም ኮማንዶስ ነይሮም እዮም ኣብቲ እዋን እቲ። ኣይነው ግን ንሳ ብሌነይቲ እያ። ብጀካ ብሌን ካልእ ከማን ኣይትኽእልን እያ። ኣምሓርኛ ትኽእልን እያ። ትምህርቲ እውን ዝኸደት ኣይኮነትን። ምናልባት ኣድላይ እንተኾኑ ስልኪ ከበኩም እኽእል እየ፣ ደዊልኩም ባዕልኹም ክትረኽብዋ። የቐንየልና። እወ፣ ሕጂ ሰሚዐ ከምዚ ኢሎም በቃ ኢሎም ትግርኛ እዮም ዘርቡ። እዚኣሲ ትዕበ ግደፋ ይብሉ ኣብ ርእሰይ ኮይኖም ኢላ። እዚ እዩ፣ እዚ ዋላ ሓንቲ። የቐንየልና፣ የቐንየልና። ብጣዕሚ ዲቴል ዝኾነ ነገር ኢኻ ነጊርካና፣ የቐንየልና። ንኩላትኩም ምስ ይቕረታ ብለኩም ናብቲ ሕሱም ተመክሮታት ንወስደኩም ንመልሰኩም ዘለና፣ ግን ክዝከር ስለ ዘለዎ ክዝከር ኣለዎ። ንእድሪስ፣ ኡስታዝ እድሪስ ነይሩ እውን የቐንየልና በዘከርካያ፣ ዘይተሓሰበ ዓብዪ ሳብጀክት ኮይና ብዙሓት ፈላጣት ከምቲ ክበሃል ዝወዓሉን ከም ምስክር ኮይኖም ክነግሩኻ ከለዉ ጽንጽዋይ ከም ዘይኮነ ይፍለጠካ ማለት እዩ ቃልሲ ኤርትራ። የቐንየልና። ሃይለ ተኽለ፣ ሃይለቲ ተኽለ ኢለካ ኣለኹ። ደሓን ሃይለቲ ተኽለ ተኮይና ደሓን ዘይኮነ ኣርመንታ ተኽለ። ኡስታዝ ሃይለ ናባኻ። ደሓን እዩ፣ ይስማዕ ክህሉ ተስፋ ገብር። ኣነ ምናልባት ኢንተርኔት ናተይ ድኽም ኢሉ እዩ፣ ኣብዚ ኣፍሪቃ እየ ዘለኹ። ኦኬ፣ ሰማዓካ ኣለና፣ ጽቡቕ ኣለና። ስለዚ እንድሕሪ ምስ ዘይስማዕ ደሓን ገድፎ ክእል እየ። ሰላም ኩልኹም። ጽቡቕ ኣለኻ ሃይለ፣ ቀጽል። ኦኬ፣ ይስማዕ ኣሎ ማለት እዩ። ቴንክ ዩ። እወ፣ ኣብዚ ዝበሃል ዝነበረ እኳ ብዙሕ ክውስኽ ኣይኮንኩን። ገብረናሽሕ ብዙሕ ነገራት እዩ ጠቒሱ፣ ማለት ኣብቲ ግዜ እታ ኣነ እውን ኣብኡ ነይረ ማለት እዩ። ስለዚ ንኡ ክደግሞ ኣይኮንኩን፣ ግን ገለ እንታይ ክብል ደልየ መስለካ፣ ኣብቲ ኣዋርሕ እቲ ኣብቲ ኣከባቢ ናይ ቀደም ሰንሒት፣ ብፍላይ ካብ ከተማ ከረን ወጥሪ ናይ መን ነቲ ኩነታት መን ገዝኦ ዝብል ነይሩ። ጀብሃ ብሓይሊ፣ ብዓቕሚ፣ ብምውዳብ፣ ብብዝሒ ህዝቢ ብምስዓብ ነቲ ከተማን ኣከባብን ዓብሊላቶ ነይራ። ኢትዮጵያ እውን ነዚ ኩነታት እዚ ናብኣ ናብ ጥቕማ ከተውዕሎ ብዙሕ ትፈታተን ነይራ ማለት እዩ። ካብኡ ሓደ ነቲ ኣብ ኣከባቢ ዝነበረ ኣህዛብ ኣብ ሓደ ቦታ ክእከቡ ከም ዘለዎም፣ ብምኽንያት እቲ ተጋዳላይ ዝበልዕ ምግቢ ስኢኑ ኢዱ ክህብ ዶ ገለ ዶ ዝብል፣ እዚ ሕጂ እስራኤላውያን ዝገብርዎ ዘለዉ ሽዑ ዝጀመረ እዩ። እቲ ካልእ ነጥቢ ካብዚ ፍልይ ዝበለ ኣብ ከተማ ከረን ዑስማን ዝበሃል ሓደ ኢዱ ሂቡ ነይሩ ሽዑ። እዚ ወዲ እዚ ንብዙሓት ኣብቲ ኣከባቢ ናይ ኣውራጃ ሰንሒት ዝነበሩ ምስ ተጋደልቲ ዝሰርሑ፣ ዝምግቡ፣ ገንዘብ ወዘተ ማልያ ዝነበሩ ስለ ዝፈልጥ እንታይ ይገብር? ዕዳጋ ክኸውን ከሎ ክዳውንቲ ናይ ዝኾነ ገባር ተኸዲኑ ክልተ ሰለስተ ወተሃደራት ናይ ጸጥታ ዕጥቂ ዘለዎም ግን ዘይረአ ዕጥቂ ዘለዎም ሒዙ ኣብ ዕዳጋ ከብቲ ይኸይድ ነይሩ። ንብዙሓት ኣእሲሩ፣ ብዙሕ ሰብ ነዚ ኩነታት እዚ ምስ ተገንዘበ ከዓ ካብቲ ዕዳጋ ክቁጠብ ጀሚሩ ማለት እዩ። እዚ ሓወይ ገብረ ዝብሎ ዝጸንሐ ናይ ሚኒቺብዮ ዝተቐትለ ክዳነ ብጌጋ ነቲ ዑስማን ዝበሃል ክቐትሉ ዝኣተዉ ፍዳኢን እዮም ብጌጋ ቀቲሎሞ ማለት እዩ። ንኡ ዘይኮነስ ነቲ ጃሱስ ዝተሓስበት እያ እታ ጉዳይ። ልዕሊ ኩሉ ከዓ ምናልባት እቲ ማልያ ናይ ጀብሃ ኣትዉ ነይሮም ኣብ ውሽጢ ከተማ፣ ኣብ ዖና፣ ኣብ ዝኾነ ቦታ። ምክንያቱ እቲ ቅድሚኡ ዝነበረ ኩነታት ኣብ ከረን እዞም ጨራሩ ዝሕዙ ገለገለ ተባሂሎም ስሚ ናይ ምግባር ብዙሕ ሽግራት እዩ ነይሩ እቲ ግዜ እቲ። ህዝቢ ፍርሂ ነይርዎ። እዚ ፍርሂ እዚ ከዓ ንኢትዮጵያ እውን ብወገና ፍርሂ ነይርዋ ካብ ጀብሃ። ስለዚ እቲ ሽዑ ዝነበረ ኩነታት ናይ ብሓቂ ኣስካሕካሒ እዩ ነይሩ። ካብዚ ተበጊሱ ሕጂ ምስኡ ናይ ተሾመ ሞት የጋጥም ማለት እዩ። ተሾመ እርገቱ። እዚ ኩሉ ተደማሚሩ ሽዑ ናይ ዖና ናይ በስግዲራን ኩነታት ብመደብ ናይ ኢትዮጵያ ግፍዒ ክፍፀም ይውሰን ማለት እዩ። ውሳኔ እዩ። ሕጂ እቲ ውሳኔ ከመይ ኮይኑ እዩ መፂኡ? ተሾመ እርገቱ ምስ ሞተ ከምዚ ተሳዕሩ ኮንትሮል ዘጥፍኡ ቶታሊ ናይቲ ግዝኣት እቲ ካብ ኢዶም ወፃኢ ከም ዝኸደ ብምስትብሃል ህዉኽን ጨካንን ውሳኔ ክወስዱ ተገዲዶም ማለት እዩ። ኣብ ዖና ከመይ ነይራ ሽዑ ዖና ትበሃል ዓዲ ንዝበሃል፣ ዖና ከም ባህሊ ብብዝሒ እስላም ክርስትያን ብሓንሳብ ዝነብሩላ፣ ግን ኣብቲ ግዜ እቲ ኣሕዋት ማለት እስላም ዘበሉ መርዓታት ይገብሩ ነይሮም። ሽዑ ማለት ብብዝሒ መርዓ ነይሩ። ሓደ ኣርባዕተ ዝኸውን ተስካር ከዓ ነይሩ ኣብኡ ማለት እዩ። እቲ ህዝቢ ኣብኡ ዝተረኸበ ካብ ዝተፈላለየ ቦታ ብዝምድና፣ ቤተሰብ ወዘተ ክበፅሕ፣ ኣብ መርዓ ክሳተፍ፣ ኣብ ተስካር ክሳተፍ ገለ ዝተኣከበ ብብዝሒ ህዝቢ ነይሩ ማለት እዩ። ከዛ ኣብኡ ዝሞተ ህዝቢ ደቂ ዖና ጥራይ ኣይኮኑን፣ እንታይ ደኣ ካብ ዝተፈላለየ ቦታ ዝተኣከቡ ህዝቢ እዮም። ዝደሓኑ እውን ኣለዉ፣ ግን ከምዚ ገብረ ዝብሎ ዝፀንሐ እቲ ኩነታት ምስ ተወሰነ መጀመርያ ብርሑቕ ካብቲ ፎርታ እዮም ከበድቲ ብረት ደርብዮም ክሳብ እቲ ወተሃደር ጎይዩ ብታሕቲ ብእንዳ ወርተላን ብላዕሊ ብዋሊኩን ኣቢሉ ክሳብ ዝመፅእ ከቢድ ብረት እዩ ነቲ ህዝቢ ኣብ ዳሳትን ኣብ ገለን ዘሎ ወዲእዎ። ደሓር ካብኡ ንዝሃድም ከኣ ኣትዮም ብታሕትን ብላዕልን ከቢቦም ከም ዝከኣሎም ገይሮም ኣርዮማ ማለት እዩ። ብዙሕ ህዝቢ ቀቲሎም፣ ኣቀታትላ እውን ብጣዕሚ ሕማቕ እዩ ዝነበረ ማለት እዩ። ምቕታል እዎ ምቕታል እዩ፣ ግን እቲ ኣቀታትላ ከዓ ፍልይ ዝበለ፣ ምክንያቱ ውላድ ወላዲቱ መይታ ውላድ ወላዲቱ ዝሞተት ውላድ ከዓ ብሂወት ዝተርፍ እቲ ብኽያቱን እቲ ሽዑ ዘጋጠመ ናይ ብሓቂ ዘስካሕክሕ ኩነታትን ንምግማቱ ሕጂ ድሕሪ 53 ዓመት እኳ ንብዙሓት ይስምዓና እዩ ማለት እዩ። ኣነ ግን ትኽ ኢለ ኣብቲ ጉዳይ ኣትየ እምበር ነዞም ናይ ፎሩም ከምዚ ኢሎም ንዖና ክዝክሩ ወይ ከዓ ኣብዚ ዘለኹም ኩልኹም ማለት እዩ ከምዚ ዓይነት ክዝከር ከም ዘለዎ መደብ ምውፃእኩም ንኩልኹም ከመስግን ኢለ መጀመርያ ኢደይ ሓፍ ኣቢለ። ምስኡ ተወሳኺ እቲ ብዛዕባ ዖና ዘጋጠመ ኣቡነ ኣብርሃ ዝበልዎ ድዩ ኩሉ ኣብ መፅሓፍቲ ስኑድ ኣሎ ሓደ። ካልኣይ 50 ዓመት ምስ ገበረ እዚ ጨካን ጭፍጨፋ እዚ ሓደ ዝክር ተገይሩ ነይሩ። ሽማገለ ቆይማ ኣሽማት ተመዝጊቡ መነመን ካበይ ዝብል ሓደ ዝርዝር እኩብ ኣሎ ማለት እዩ። ሽማገለ እውን ኣላ መስለኒ። ፅባሕ ከዓ ፀዊዖም ኣለዉ ብዙም እታ ሽማገለ ፍልጥቲ እያ ማለት እዩ። ስለዚ ኣሽማትን ዝርዝርን ብዙሕ ነገራት ሕጂ ኣብዚ ንኩሉ ክንዛረበሉ ዘይንኽእል ግን ሰፊሕ መፅናዕትታት ተኻየደሉ ጉዳይ እዩ። ካብኡ እቲ ዝገርም ቆልዑ ንኣሽቱ ወለዶም ዝሞትዎም ነይሮም እንዳ ሚስተር ሂው ወሲዶም ድሓር ናብ ካልኦት ኣሜሪካውያን ከዕብይዎም ሂቦሞም ብኡ ቢሎም ዝጠፍኡ ኣብዚ ዝሓለፈ 10 ዓመት ከዓ እዚ ጉዳይ እዚ ምስ ተጀመረ ደሃዮም ክግበር ተባሂሉ ብዙሕ ኮንታክት ምስቲ ቃኘው ስቴሽን ዝነበሩ ምስ ካልኦት ተገይሩ። እቲኦም ቆልዑ ሽዑ ህፃናት ዝነበሩ ወሊዶም ዘሚዶም ዓብዮም ዝተረኽቡ ኣለዉ፣ ዘይተረኽቡ እውን ኣለዉ ማለት እዩ። ብብዝሒ ቆልዑ ከም ዝጠፍኡ ግን ንፈልጥ ኢና ማለት እዩ። ወለዶም ንደቅና ከይረኸብና እንዳበሉ ክሳብ ናፅነት ተፀቢዮም ኣብ ናፅነት ከዓ ከምኡ ኢሎም ምስ ሓተቱ ኢሳያስ እስኹም ናይ ከዕብይዎም ዝወሰድዎም ብኦም ትበኽዩ ኣለኹም፣ ንሕና ናይ ዝተሰብኡ ኩነታት ገዲድና ኣሎ ገለ ኢሉ ብጣዕሚ ሕማቕ ቃላት ተዛሪብዎም ተቐይሞም ስቕ ኢሎም ማለት እዩ። ድሓር ግን እዚ ኣብ ወፃኢ ዘሎ ህዝቢ ተዘራሪቡ ኣኼባ ገይሩ ዝርዝራት ተመፂኡ ብዙሕ ስራሓት ገይሩ ሽማግሌታት ጉጅለታት ቆይመን እዚ ጉዳይ እዚ ክፀናዕ ኣለዎ ተባሂሉ ከምዚ ከማኹም ትጉሃት ነቲ ጉዳይ ሒዞም ብዛዕባኡ ብዙሕ ትምህርቲ ተወሲዱ ማለት እዩ። እቲ ናይ እዚ ሰሉስ እንድዩ ናይ ዖና ድሕሪኡ ካልኣይ መዓልቲ ኣብ ስግዲራ ዝመፀ ሰብኣይ ወይ ናውድ ብልዎም ኣስላማይ እዮም። እቲ ጉዳይ ንምንታይ እዮም ንንበይንኹም ክርስትያንን ኣስላምን ተፈለዩ ኢሎሞም ትብል ሕቶ ኩሉ ግዜ ተደጋጊማ እያ ትመፅእ። እታ ሓደ ክፋል ናታ ሓውና ገብረ ኣብሪህዋ ማለት እዩ። ሓደ ህዝቢ እዩ እቲ ህዝቢ። እታ ካልኣይቲ ቅድሚኡ ገለ ጉዳያት ነይሩ ብዛዕባ ምስልምናን ክርስትናን ክፈላልይዎም ከባእስዎም ኢትዮጵያ ባዕሎም ዘምፅዎ ፈተነ ነይሩ። ህዝቢ ከዓ ነዚ ፅቡቅ ገይሩ ተረዲእዎ ስለ ዝነበረ፣ ንሕና ክንመውት ክንነብር ብሓንሳብ ኢና። ኣስላም በይንና ኣብ መስጊድ ንኣትወሉ የብልናን፣ ክርስትያን ከ ኣብ ደገ ዝተርፈሉ ምክንያት የለን ኢሎሞም ማለት እዩ። ሕጂ እንታይ እዮም ክዘርኡ ፈቲኖም ንሶም፣ ነቶም ኣስላም ኣብ ውሽጢ መስጊድ እትዮም ቀቲሎም፣ እዚኦም ሲ ፀላእትኹም ስለ ዝኾኑ፣ ኣስላም ስለ ዝኾኑ ቀቲልናዮም ኢሎም ኣብቲ ውሽጢ ህዝቢ ሓደ ዓብዪ ንምሉእ ህይወቱ ሽግር ዝኸውን ፈተነ እዮም ሓሲቦም። እዚኣ ግን በቲ ናይቲ ህዝቢ ልቦና ኣይሰለጠትን ማለት እዩ። መምክን መብራህቲ ይመስለኒ ዝዛረብ ዝፀንሐ። ኣነ እኳ ፅቡቅ ገይረ ይዝክሮ የለኹን፣ ምናልባት ንእሽተይ እውን ነይረ ክኸውን ይኽእል። ዝበዝሐ ኢዱ ዝተሰብረ፣ ገለ ዝኾነ ብዝሒ ኣብ ከተማ ከረን ዝመፀ ካብ ስግዲራ እዩ ብብዝሒ። ምክንያቱ ናይ ብስግዲራ ንምንታይ እቶም ጦር ነታ ስራሕ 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 ኣቢሎም ቀቲሎም ኣብ ጋዕራርብ ዝበሃል ቦታ ግዒዞም ኣብኣ ሓዲሮም። ሰብ ከዓ ድሕሪ 3-4 ሰዓት ደሃዮም ክገብር መፅዩ ነቲ ተጎዲኡ ዘሎ ህዝቢ ብብዝሒ ተፀዋዊዑ ንከረን ከብፅሕዎ ፅዒሮም ማለት እዩ። ብዙሓት ከዓ ኣብ ከረን በፂሖም ነቶም ዘይሞቱ፣ ነቶም ዝሞቱ ከዓ ለይቲ ጀብሃ መፅያ ማለት እያ ቀቢራቶም መስለና ኣብ ሰለስተ ጋህሲ እዩ ዘሎ። ንሶም ብዝርዝር ኣሽማቶም ኣለዉ ማለት ክንደይ እዮም መነመን እዮም ዝብል ወላ ኣነ እውን ኣለኒ እቲ ኣሽማት ናይ ብስግዲራ። ናይ ዖና ግን ብምሉኡ የብለይን፣ ግን ዘለዎም ኣለዉ። ምናልባት ፅባሕ ምሸት ኣብታ ኣኼባ ምስ ከድና ፅቡቅ ጌርና ኣፃሪና። ናይዞም ሊንክ ላትካ ዶ ክስታይ ሼር ክትገብራ ትኽእል ኣብዚ ሰባት ክመፁ እታ ዕድመ ናይ ፅባሕ ኣኼባ? እወ፣ ሰምዓካ ኣለኹ። እታ ሊንክ ምናልባት ሕጂ እቶም መደርቲ ክልተ ሰለስተ ኣርባዕተ ኣነ ዝፈልጦም ምናልባት ብትግርኛ ክገብርዋ ኣይኮኑን። እንድሕሪ ከምኡ ሓሳባት ኣልይዎም ኣብታ ናይ ፎሩም ክሰዳየ ግን ክሓቶም ኣለኒ መጀመርያ። ኦኬ፣ ኦኬ ሃይለ፣ thank you, thank you. እወ፣ ስለዚ እንዳ መስገንኩ እየ እዚ ኣገዳሲ ጉዳይ እዚ። ሳልሰይትን መጨረሻን 2021 ኣብ ከተማ ከረን ኣብቲ ጆኮ ነዞም ኣምሓሩ ባህሊ ከርእዩ ኢሉ እዚ ሽፍታ ኣብ ዓዲ ዘሎ ኣምፂእዎም ነይሩ። ከምቲ ዝረኸብክዎ ሓበሬታ ካብ ከረን እቲ ዝበዝሐ ነዚ ናይ ሎሚ መዓልቲ ሞትን ህልቀትን ናይ ዖና ዘኪሩ ኣብ ገዛውቱ ይበኪ ከም ዝሓደረ ብፅሑፍን ብቃልን ሰሚዕና ማለት እዩ። እቶም ኣብኡ ዝኸዱ ፍፁም ነዚ ኩነት እዚ ዘይሰምዑ ወይ ከዓ ነዚ ታሪክ እዚ ዘየንብቡ ጥራሕ እዮም። እቶም ዓበይቲ ብጣዕሚ ከም ዝጓሃዩን ሕጂ ከዓ ኣብዚ ምፅኦም ባህሊ ኢትዮጵያን ገለን ከርእዩ ብፍላይ ከዓ ኣብ ጆኮ መሕረዲ ህዝብና ዝነበረ፣ ምክንያቱ እታ ጆኮ ኣብ ሓደ ሩባ ፅግዕ ኢላ እያ ዘላ። ኣብቲ ሩባ ከዓ ብዙሕ ሰብ ይሕረድ ነይሩ ኣብ 70፣ 71፣ 72። ስለዚ ኢሳያስ ብጣዕሚ ማለት ህዝብና ጠበቃ ክኸውን ዘይክእል ሽፍታ ከም ምዃኑ እንዳረጋገፀ እዩ ዝመፅእ። ኣሽንኳይን ብዛዕባ ዖና ክዝክር ኣብ ዖና መዓልቲ ፌስታ ዝገብር ሰብኣይ እዩ። እዚኣ ወዳሓንኩም። የቐኒልና ሓዊ ተኽለ ሃይለ። እቲ ቀንዲ ነገር ድማ እዚ ከምዚታት ክንገር ስለ ዘለዎ እቲ ዘይፈለጠ ከምዚ ተዓፊኑ ቀሊል ገይሩ ከይወስዶ ናብቲ ከምዚ ሕጂ ክትብሎ ፀናሕካ ትፈለጠ ኤርትራዊ ክኸይድ ኣይኽእልን ይበሃል። ሕልና ዘለዎ ኣትሊስት እቶም ሕልና ዘይብሎም ክኸዱ ይኽእሉ እዮም። የቐኒልና። መሓመድ ናስር፣ ኡስታዝ መሓመድ ናስር ንዓኻ ዕድል ክበካ። ኦኬ፣ ብሓደ ዝሕዝን እዩ፣ ብሓደ ድማ ፅቡቅ ምዝካሩ። ይቐኒልና እዚ ገዛ ብዘይ ተሓሰበ ይቐኒልና እድሪስ ኑሪ። እዚ ምዝካርካ ዲሰምበር 1 እዚኣ ዓባይ መዓልቲ ስለ ዝኾነት፣ ብኡ ኣቢለ ድማ ሓወይን ኣያይን መብራህቱ ቶሮንቶ ዘሎ ምሳይ፣ ብጣዕሚ የመስግነካ። ብጣዕሚ ሓያል ሰብኣይ ኢኻ። እዚ ኩሉ ርኢኻ ስጋ ሕጂ ከማን ኤርትራውያን ሓየልቲ ብምዃንና ዝገርመና የብሉን። ምክንያቱ እዚ ኣብዚ ወስት እንትኸውን ክንደይ ዶክተርን ክንደይ ሳይኮሎጂስት ሳይካትሪስት ምኻድካ፣ ምክንያቱ እዚ ሓንጎልና ናይትሜር ገይሩና ዘሎ ማለት እዩ። ካልኣይ ድማ ናሽ ሓወይ ሃይለ ድማ ዝበልኩሞ፣ እዚ ክገርመና የብሉን። ምክንያቱ ኢትዮጵያ ትገብሮ ነበረት፣ ኣይተሓዙለይ እምበር፣ ሜይቢ ገሊኦም ደስ ክብለኩም ኣኾነ ነዚ ክብሎ ዝደሊ። ወላ እዚ ሽፍታ ኣስመራ ዘሎ ይቕፅሎ ኣሎ። ምስ በለ ካብ ከረን ድዩ፣ ካብ ዓዲ ቀይሕ ድዩ፣ ካብ መንደፈራ ድዩ፣ ካብ ኣቑርደት ድዩ፣ እዚ ኩሉ ህዝቢ ስጋ ሕጂ ይሓርድን ይቀትልን ኣሎ። ስለዚ ህዝብና ሓንቲ መዓልቲ ዓሪፉ ይፈልጥን እዩ። ስለዚ ናይ ዖና ምዝራብኩም ናይ ኩሉ ኣሎ እንድዩ ብዓለም ናብ ኤርትራ ቦታ ዘይበፅሖም ቦታ የሎን። እዚ ዝሕዝን እዩ ግና እዚ ቀሊል ኣይኮነን። ኣነ ዛቱ ክዝክሮ ከለኹ ዋላ ኣብኡ ይንበር እምበር እቲ ሞራል ታሽሙ ዲስትራክሽን ይገብረለይ እዩ። ንኩለና ከምኡ ስለ ዝኾነ ምክንያቱ እቲ ናይትሜር ስጋ ሕጂ እቲ ዝብራ ብኡ ዝኸይድ ዘሎ ዝኾነ እዩ። ግና ሓንቲ ሕቶ ክሓትት ደልየ ዘለኹ ንመብራህቲ ሓወይ፣ ሓንቲ ከይገርመትኒ ዘይተረፈት ኣላ። ምክንያቱ በዚ ቀትሉኻ፣ በዚ ኣብቲ ቤት ማእሰርቲ ድማ ይሕክሙኻ፣ ቤት ማእሰርቲ፣ ሶሪ፣ ኣብቲ ሆስፒታል ማለት እየ፣ ይሕክሙኻ። ሲሪየስ ተሃረሙ ድማ ነስመራ ብኣምቡላንስ ወስድዎም። ከመይ እቲ ኮኔክሽን? እቲ ኮኔክሽን ኣይነበሮን እንዲ? እቲ ወተሃደር ቤት ጦስራይ ዝቐትል ኣብቲ ሆስፒታል ድማ ይሕከሙ ነይሮም የምፅዎም። እቲ ኮኔክሽን ክርዳእኒ፣ በዚ ሁማኒቴሪያን ይሪኢኻ፣ በዚ ቀትሉኻ። እዚኣ ወላ ካብዚ ሕጂ ዘሎ ስርዓት ይሓይሽ ማለት እዩ። ኣይትሓዙና፣ I'm sorry, that's the reality። ስለዚ ግርም ከይበለና ኣይሓለፈን እያ። ምክንያቱ መብራህቲ ሓወይ፣ ያኒ፣ I was really strong man። እዚ ኩሉ ርኢኻ፣ ወላ በዓል ናሽ ሓወይ፣ እዚ ባዕልኩም ትቐብርዎ ነበርኩም ገለ፣ ያኒ፣ ብዙሓት ኣለዉ። ቅድሚ ሕጂ ከማን ሰሚዐ ነይረ ኣብ ካልእ ዙም። ያኒ፣ ዝገርም እዩ፣ ዝገርም እዩ። ዝብለካ ንስኹም ድማ you are very naive ህዝቢ፣ ንሕና መሳኪን ኢና። ያኒ፣ ህዝብና ጥዑይ ስለ ዝኾነ፣ እዚ መንግስቲ ኮምፐንሴሽን ዘይሓተተ ትብል። ኮምፐንሴሽን ክሓትት ኮነ ይቐትል እንዲ ዘሎ ኮምፐንሴሽን ክሓትት። ስለዚ ክገርመና የብሉን። ስለዚ የቐንየልና፣ እንኳዕ ኣዘኻኸርኩምና። ጽቡቕ መዓልቲ እዚ ናይ ስውኣት፣ ምክንያቱ ውዒሉ ሓዲሩ ህዝብና በትሪ ሓቂ ትስበር እምበር እንታይ ዝበሃል፣ ከምቲ ምሳሌ ትቐጥን እምበር ኣይትስበርን። ትቐጥን እምበር ኣይትስበርን። ስለዚ እቲ ሓቂታት ኩሉ እንዳወፀ ክወፅእ እዩ ኩሉ። እንሻላህ መዓልቲ ኣለዎ ኣብቲ ናፃ ኤርትራ ኩሉ ክንዕወተሉ፣ ኩሉ ድማ ኣብ መዓልቱ ክስማዕን ክርዳእን። ስለዚ ከይንወሃልኩም ኣብዚ ክሓልፍትን ግን ብጣዕሚ ብጣዕሚ ዘሐጉስ ዘረባን ዝሕዝንን እዩ ነይሩ። ስለዚ ይቕንየልና እዞም ኣሕዋትና ኩሉ ድምፅኹም፣ ኣጆኹም ኣጆኹም። ኩለና እዩ። Thank you ስታዝና። እሞ መብራህቱ ክመልሰካ ኢና። ኣነ እውን ክሓተካ ከምኣ ተመሳሰለት እያ ነይራ። ደሓን ቀፅላ፣ ብኣ መመልሳ ደኣ ብኣ ክትምልሳ ኢኻ። ቀፅል ሕረ። ቀፅል ናባኻ ደሓን፣ መልሰሉ ንመሓመድ። ያ፣ ሓደ ቁሩብ ሓደ እኳ ነይሩ፣ ብዝያዳ ቀንዲ ደነቐኒ ኣብቲ ግዜ እቲ ካብቶም ናይ ሃፀይ ዳዊት ቤት ትምህርቲ ዝመፁ ሓደ ላይብረሪያን ነይሩ መምህር። ሽዑ መፂኡ ኣብቲ ክፍሊ መጥባሕቲ ከም ልክዕ ከምተን ንሕና ንርስ ነቲ ሰርጃን ንሕግዞ ክዳን ተኸዲንካ ፎርሰብስ ዶ መቀስ ዶ ትቐብሎ ምስቱ ዝኾኖ ለይትን መዓልትን ስጋዕ እቶም ካብ ኣስመራ ዝመፁና ረዳት ከይተፈልየ ካባና ዝሰርሑ፣ ይሕዝረኒ ታሽም ምርሳዐ እምበር ንሱ ላይብረሪያን ነይሩ። ኡስታዝ ዑመር ዕምራን እዩ ሽሙ። እወ፣ እያ። መምህር ዑስማን ዑመር ዕምራን እዩ ሽሙ። እወ፣ ላይብረሪያን። ናይ ብሓቂ ፈፂሙ ካባና ከይተፈልየ እሞ ናይ ምድንጋፅ ወይ ናይ ፍርሂ ወይ ናይ ራዕዲ ከመይ ጌርካ ደም ክትሕዝ ዝብል ሲ ፈፂሙ ኣየርኣየናን። እሱ ከማ እንታይ እዩ ልክዕ እቲ ሃገራውነት፣ እቲ ሓዊ ኣሕዋቱ ሰቡ ምዃኑ ንሱ እዩ ቀጥ ኣቢልዎ ማለት እዩ እምበሪ ሰብ ደም ፈሲሱ ኢሉ እዩ ፌንት ክኸውን ነን ክሕግዝ ንክቐርብ ኣብ ክፍሊ መጥባሕቲ። እዚ ነይሩ። ካልኣይ ኣብ ሆስፒታል ካብቶም ተዓቑቡ ዝሞቱ ይነበሩናን ግዳ ሓንቲ ማእኸላይ ዕድመ ቢሉ ክኸውን፣ ዕድሚኣ ምናልባሽ ካብ 40 ንላዕሊ ቢሉ ክኸውን ይኽእል። ፅቡቕ እዩ ነብሳ። ምስ መፀት ኣብ ናይ ቃሬዛ ጌርናያ ኣብ ክፍሊ መጥባሕቲ ቅድሚ ምእታውና ኢለ ቸክ ክገብር ክሪኣ ከለኹ ኩሉ ነብሳ ሓመድ እዩ ተኸዲኑ። ሕጂ ኣበይ ማህረምቲ ኢለ ክደሊ፣ ሕጂ ክዳውንቲ ፍትሽ ክፍትሽ ሓንቲ ሕጂ በቲ መዓዘን ዝረኣየኒ ጸጋማይ ኢዳ ልክዕ ዳርጋ ካብታ ጥቓ ጉንቦ መንኩባ ተቖሪጫ ተሪፋ ኣይጸንሐትንን። ግዳ ኦረዲ ህይወታ ኣይመጸትን ሽዑ፣ ኣብ መንገዲ ዓሪፋ ክትኮን ኣለዋ ማለት እዩ። ውዑይ እዩ ነይሩ እቲ ደማ ሽዑ። ግዳ ደም ዝፈስስ ኣይነበረን፣ ብሓመድ እዩ ተደብዲቡ። ኣብኣ ዝከረኒ ሓደ መምህር ነይሩ፣ ኢትዮጵያዊ መንግስቱ ንብሎ ጸሊም። እታ ጥቓይ ነይሩ ጠጠው ኢሉስ፣ "መብራህቱ፣ እዚኣ እንታይ እያ? ክትሓዊ ድያ? ኣላ ዶ?" ክብለኒ ብድንጋጸ ይዝከረኒ። ግዳ ክነግሮ ኣይደለኹን፣ ትንትን ክብል ኣይደለኹን፣ ስቕ ኢለ ጥራይ ንዕኡ መሊሰ ካልእ ክውስኾ ኣይደለኹን። ንሳ ካብኡ ሓንቲ ካብተን ኣብኡ ዝዓረፋ ተመልሰት ማለት እዩ። ናብ ስታይል ወሰድዋ ንመቃብር። ብዝተርፈ እቶም ካልኦት ዋላ ኣብ ኣስመራ እውን ኣይ ሪፖርት ይሰማዕናን ክድመትዎም እቶም ዝኸዱ ዋላ እኳ ዝኣክል መጥባሕቲ ዝተፈላለየ ንገርሎም እምበሪ እቶም ኣብኣ ዝኾኑ ሰርቫይቭ ገይሮም እዮም። ካልእ ብዛዕባ እቶም ናይ ቆልዑ ጠቒሰልኩም ነይረ። ኣብቲ ግዜ እቲ ምስቲ ዝነበሮም ኢሉዥን እንታይ እዮም ኮይኖም ናበይ እዮም መፂኦም ዘይፈልጡ ዝነበሩ። ነቲ ፅበት ዓራት ጥራይ ዘይኮነስ ናይ ንዓእቶም ንምእላይ ብምባል ኣብ መንጎ ሓንቲ ሰበይቲ ካብቶም ካብኦም ተሃርማ ክልተ ቆልዑ ከምዚ ኣጣምራ ኣሰራርባ ሓዲኦም ንሰሜን ሓዲኦም ንደቡብ፣ እቶም ክልተ ቆልዑ ናብ ሓደ መኣዝን ርእሶም፣ እታ ኣደ ማለት ሓደ። ሕጂ ንዓኣቶም ተስፋ ጨናን ክኾኖም ወይ ገለ ሰንቢዶም ክትሰቕሎስ ኣልሜና እታ ኣደ ምስኦም ዘላ እውን ከተተኣባብሎምኒ ወይ ድማ ክትፅዋዓሎም ስለ ትኽእል ብምባል ሰለስተ ዓራት ብኸምኡ ዝሓዝናየን ነይሩ። ኣብ መጀመርያ ዕድመና ናይ ሕክምና ስጋዕ ሕጂ እውን ኣይተጋጠመንን ኣብ ሓደ ዓራት ክልተ። ከምዚ ዝኣምስታይ ነይሩ። ሓደ ፍሉይ ካብቲ ናይ ኣገልግሎት ጥዕና ክትሪኦ ዘይትጽበዮ ተሪኦ ዝተጋጠመ ማለት እዩ። ብዝተረፈ እዚ ከምኡ ኮይኑ ዳሕራይ እውን ኣይሓደገንን ማለት እዩ። ናይ 75፣ 73 መወዳእታ ነስመራ ተቐይረ፣ ልክዕ 75 ኣብ ኢመርጀንሲ ሩም እዩ መደበይ ነይሩ። ኣርባዕተ ነርስስ ነርና፣ 24 ኣወርስ ሽፍት ኢና ንሰርሕ፣ ኣርባዕተ ድረሰኒ። እቲ ናይ ኣስመራ ውግእ ተኸፍተሉ እሞ ሽዑ ናይ ለይቲ ነይረ። 7 ናይ 1 ሰዓት ኣቐዲመ መፅየ ብገለ ምኽንያት ሆስፒታል ዝረአ ነይርኒ ተኸፊቱ። ኣብቲ ግዜ እቲ እቲ ተኹሲ ንሰምዖ ነርና። ኣብ ገለ እውን ቴሌፎን ዝገበሩልና ነይሮም ናይ ለይቲ። ሓደ ብርቱዕ ኣውቲስታ፣ ሕጂ እኳ ብህይወት የለን፣ ተጋዳላይ ኣብርሃም ጨዓይ፣ እንታይ ነይሩ ናይ ኣምቡላንስ መራሒ፣ ስሩዕ ናይ ጀብሃ ኢማ ነይሩ፣ ኣክቲቭ ይንቀሳቐስ ነይሩ፣ ሽዑ ሪኦ ነይረ ኣብቲ ኩነታትና። ወፂና ብጥይት ምስ ተኮስልና በቂ፣ ተመሊስና እቲ መስሪያ ቤት ክባን ኣይትኺዱ ብለይቲ ዋላ ፀውዕኹም ኣይትኺዱ፣ ስለምንታይ ድሕነት የብሉን ተባሂልና ብኸምዚ እውን ጠጠው ዘበልና ነይሩ ማለት እዩ። ዝተረፈ እቲ ቅዝፈት ኣብ ኩሉ እዩ ቅፅል ነይሩ። ሓደ ካብቲ ስጋዕ 75 ወርሒ 4 ካብኡ ይወፃኹም ዋላ እኳ ዩኒፎርም ኣስፊና ክመፅእ መዲብና ነርና ቅድሚኡ። ኩናት ምስ መፀ ግዳ ንመን ክንሓድጎም ዝብል ዝለዓለ ምስ መፀና፣ ነቲ ስታይ ነቲ ናይ ምውፃእ ኣዳናጎየ ማለት እዩ። እዚ ከምዚታት ነይሩ። እቲ ካልእ ኣብ በብወገንኡ ከም ዘልኩሞ ኣብ ብዙሕ እዩ እቲ ኩነታት ህልቂት ነይሩ። እቲ ናይ ከረን ፍሉይ ዘብሎማ ኣብ ቅድሚ ዓይነይ ምዃኑን ሓደ ድማ ኣላይ ዘይብሎን ሓደ ድማ ብጥዑይ ጠጠው ዝበለ ንዕኦም ዝኣልን ነቲ ኩነታት ነገር ኣይነበረን። ነታ ናይ ህፃን ቆልዓ ተኣልያ ዝነበረት ሓትንኣ ርእሳ ቆልዓ ሓዚላ እያ ነይራ። ብኳር ቆልዓ ትመስል ንእሽቶ እያ ነይራ። I think ትርሓስ እያ ሽማ መስለኒ። ካብኣ ከይተፈልየት ስጋዕ ነስመራ ትኸይድ፣ ኣስመራ እውን ከምኡ እያ። ካብኡ ንደሓር ክረኽባ ብዘይምኽኣለይ ብጣዕሚ ዝስምዓኒ ሰብ እንታይ ንዓኣቶም ኣበይ በፂሖም ክፈልጦም ኣይከኣልኩን ማለት እዩ። ዝተረፈ ካልእ ሕቶ ተሊኩም ደሓን ክምልሰልኩም። ብዝተረፈ ከረን ኣብ 70 ዓመተ ምህረት ብጣዕሚ ውዑይ ምንቅስቃስ ናይ ጀብሃ እዩ ነይሩ። ሓደ ግዜ ቅድሚ እቲ ናይ ዑና ሓደ ግዜ ናይ ሰለስተ ሰሙን ዝኸውን ቀፃሊ ውግእ ካብ ቦታ ናብ ቦታ እናፀውዑ ብሬድዮ እናገበሩ ነዞም ኮማንዶስ ንጦርኒ ናብዚ ኺዱ ናብዚ ኺዱ ክብልዎም ብርቱዕ ውግእ ነይሩ። ግዳ ውግእ ናባና ውግእ ዝመፅእ ኣይነበረን። ጦር ናይ ሚሊታሪ ና ሚሊታሪ እኒኦም ስድዎም ግዳ ብቐረባ እንፈልጦም ኮማንዶስ ስለ ዝነበሩ ኣብኡ ከም በዓል ኣሽመላሽ ጎይትኦም ካብኡ ዝዓበዩ ከማን ነይሮም ኣብኢታት ክነግሩኻ እዮም። እቲ ናይ ጦር ውግእ እቲ ዝያዳ ዝዋግኣሎም እኳ ምስ ወፈሩ ኮማንዶስ እዮም ቀንዲ ዝዋግእሎም። ብተኛ እዮም ዝፈልጥዎም ጦር። ስለምንታይ ሓንቲ ተኹሲ ክዋሕ ምሰለት ተኛ እዮም ዝብሉ ጦር። ዋላ ንዓና እውን ከምኡ ኢሎም እዮም ዝስሕቁና ነይሮም። እቶም ኮማንዶስ ርእዎም ሰብ መስሉ እዚኦም እዮም ዝብሉ ነይሮም። ግዳ ኣብቲ ሽዕኡ ዝነበረ ውግእ ናይ ገድሊ ከመይ ተሃሪሞም ከመይ ወዲቖም ክንፈልጦ ኣይንኽእል። ግዳ ብዝተፈላለየ ሸነኽ ንሳሕል ኣቢሉ ዝኸይድ ሓንሳብ ንበዓል መንሱራ ወገን ደብል ዘሎ ብኩሉ እናተፀውዑ ካብቲ ናብቲ እናፀፍዑ ሰለስተ ሰሙን ብዘይ ምቁራፅ ምስ ከድዎም ሓደ ማእኸላይ ዳርጋ ዕድመ ዝነበሮ ኮማንዶስ በቂ ዝመስሎ ዝዛረብ ምስ ሰደድዎም ኣብ ውግእ ገና ኣብኦም ኣየፅሓነን ከይበሉ ከለዉ ኣድብዮም ፀኒሖም ተኹሲ ምስ ጀመርሎም፣ ዋ ኣታ ሕደግ ልዕል ኣብሎ ኣያ ዝማም እዩ ዝደሉ በሎ ኢልዎም ኮማንዶስ መስሓቅ ገብርዎ ነይሮም ማለት እዩ። ሕጂ ሲ እቶም ኮማንዶስ ከማን ሓንሳ ሓንሳብ ምስቲ ኩሉ ናይ ልበለኦም ናይቲ ከኣብዩን ዘይክእሉ ምዃኖም እምበሪ ገለ ገለስ ይስማዕ እዩ በጫቕ ደብልዎ፣ ከም ስራሕ ጥራይ ወሲዶሞ ከም ዝኸዱ ከም ዝነበሩ ዝረኣየካ እውን ነይሩ እዩ። ንኮሚኒስት እውን ክትገሮም ኣይትኽእልን ኢኻ። ኣብቲ ዝነበረ ተመሪፆም ብናይ ብፖለቲክ ኮሚኒስት ከም ዘይኮኑ ዓይነታት እዮም ነይሮም። ዋላ እኳ እቶም ናይ ቀረባ ትብሎም እውን ኮሚኒስት ክትገሮም ኣይትኽእልን እዮም። ብእስላም እዮም ዝፈልጥዋ። ካልእ ሓደ እቲ ፕሮፓጋንዳ ንሱ እዩ። ጀብሃስ ናይ ኣስላም እያ ዝብሎ ዋላ ሽዑ። እወ፣ መብራህቲ ሓወይ፣ እቲ ሕቶ ተሓተት እኳ፣ እወ። ሶሪ ኣቋሪፀካ እምበር፣ እንተዘክረካ ኢለ እየ። እወ። ንስኻ ኣብቲ ሄድ ነርስ ስለነበርካ ኣብቲ ሆስፒታል፣ እወ። ፀቕጢ ካብ መንግስቲ መፀኩም ኣይነበረን ድዩ? ካብቶም ጦር ሰራዊት በዚ ቀትሉ፣ በዚ ከምትም ኣትሕክሙ ሓደ መንግስቲ እዩ። ከመይ ይርእዩ? ከመይ ንዓኹም ከመይ ይገብሩ ነይሮም? ንሱ ማለት እወ። ሕቶ ነበረ። እሞ፣ ኣነ ከማ መብራህቱ፣ ኣብኣ ከለኻ ምስኣ ክትምልሰላ ምንታይ፣ እንታይ እታ ክስታይ ሲ መጀመርያ እቲ ሕልቀት በቲ ወታደር ከም ብህዝቢ፣ ብወታደር ናይ ኢትዮጵያ ከም ትፈጸመ ኣሚኖም ድዮም ዝነግርኹም ነይሮም? ነቲ ህዝቢ ኣሽሙ ዋላስ ብካልኦት ከም ትፈጸመ ገይሮም እዮም ዝነግርኹም ነይሮም? ነቲ ናይ ዑና? እወ። ሕጂ ንሕና ቀቲልናዮም ሲ መፂኹም ንሕክሞም ኣለና ክብልኹም ኣይክእሉን እዮም። ድናየል ክህሉ ኣለዎ ማለት ምክሓድ ክሕዶም ኣለዎ። ኣምሲ ወታደረና እዩ ቀቲልዎ ክብልኹም ንዓኹም ከዓ ኣብ ትሕቴና ኮንኩም ክሰርሑ ክብልኹም ከለዉ፣ እቶም ወይ ሸፋቱ እዮም ወይ ድብልኹም ኣይመስለንን እሞ ከምኡ ድዩ ነይሩ? ዋላስ እስኻትኩም፣ እቶም ወታደራት ኣብኡ ዘለዉ እውን ከም ኢትዮጵያ ከም ዝቐተለቶም ድያ ትፈልጦም ዋላስ ከም ወንበዴ ከም ዝቐተሎም እዮም ዝፈልጡ ነይሮም፣ ከም ዝጎድኦም? ኦኬ፣ ጽቡቕ ሕቶ እንዲኻ ሓቲትካ። ግዳ እቲ ቀንዲ ኣገባብ ዋላ እኳ ሚሊታሪ ሕጂ ሽዑ ታሕት ካብ ዒላ በርዒድ ካብ ዓተከዛ ንታሕቲ ኣብ under state of emergency ዝብል እዩ ዝመሓደር ነይሩ። Which means ወተሃደር ሲ ብድመስሎ ድላይካ ክገብር ከም ዝኽእል ማለት እያ ንሳ። ናይ ግድን ኣይፈርህን እዩ ወረቐት ወይ ሓትትኒ። ግዳ ኣብ ናይ ሲቪል ስራሕ፣ ኣብ ናይ ጥዕና ጥበቃ፣ ኣብ ናይ ሕክምና ርክብ ኣይነበረን። ኢንደፐንደንት እዩ እቲ ሕክምና። ካብ ታሕቲ ስጋዕ ላዕሊ ነፃ ከም ሲቪል፣ ከምዛ ሕጂ ንፈልጣ ሕክምናታት ዘሎ ከምኡ እዩ። ንሕና ሓንቲ ስታይ የብልና ኣብኡታት ኢንቮልቭ። ወተሃደር ድማ ኣብኣ መፂኡ ክዛረብ ኣይክእልን እዩ፣ ሓንቲ ክብል ኣይክእልን እዩ። ኣብ ደገ ደኣሉ ድላይ ክገብር ዝኽእል እምበር ዋላ ኣብቲ ሆስፒታል እውን ኣይመፁን እዮም፣ ኣይኣትውናን እዮም። ስለዚ እቲ ኩሉ ንሕና እቲ ቻነል ንገብሮ ልክዕ ከምቲ ናይ ኢንተርናሽናል ፓብሊክ ሄልዝ ሩልስ ኣሎ። ሆስፒታል ሓደ ካብቲ ሳክሪድ ፕሌስ እዩ። ወተሃደር ኢዱ ይገብርን እዩ። ነዛ ሕቶኻ ክምልሸልካ፣ ኣብ ኣስመራ ከምኡ ተጋጢሙ ክነግረካ፣ ኣብ 75 ዝብለካ ኣለኹ፣ ሓደ CID ዝድለ ነይሩ ብጀብሃ። ሕጂ ንሱ ካብቶም ኣብ ሆስፒታል ዋርድያ ዝነበሩ ከምኦም እዩ ነይሩ። ዋርድያ ናይ ስታይ ዘይኮነሲ ነቲ ናይ ስነ ስርዓት ናይ ሆስፒታል ድሕሉ ነቑጣ ነይራቶም ማለት እዩ ክትኣቱ ከለኻ። ሕጂ እዚ ወንትድ ነይሩ። ሕጂ ፈዳይን ደልዮሞ ግዳ መልክዑ ይፈልጥዎን እዮም። ሕጂ እንታይ ይገብሩ ኣለዉ? ንውሽጢ ኣትዮም ሓንቲ ናይ መናፈሻ ቦታ ነይራ፣ ኣጉዶ ዘለዋ ሻሂን ገለን ዘለዎ ትግበራ። ኣብኣ ከይዶም ንሓደ ተምሃራይ ነርስ ናባይ ሰድዎ ኣብቲ ኢመርጀንሲ ሩም ዘለኽዎ። ሕጂ ክልተ እዮም መፁኒ፣ ሓንሳብ ክረኽብካ ኢሎም ነዛ ነገር ነግሩኒ። ንሕናስ ተለኣኢኽና ኢና እሞ ሓደ ሰብ ሲ ዝተደልየ ስለ ዘሎስ እሞ መልክዑ እማ ስለ ዘይንፈልጦስ ከተርእየና ንዓና እሞ ንዕኦም ምእንቲ ክንሕብሮም ሲ ኣየናይ እዩ ዶ ከተርእየና ትኽእል ኢሎምኒ። ባጋ ካባና ዳርጋ ናይ ጥቓ 100 ሜትር ወይ 75 ሜትር ኣቢላ እያ ትኸውን። በታ ገይት ዝኣትዉላ እዮም ነይሮም። ባጋ ኣነ ኢለዮም፣ ደሓን ኣነ ስቕ ኢልና ክንሓልፍ ኢና፣ ክርእየኩም እየ፣ ስቕ ኢልኩም ክትከዱ ኢኹም። ግዳ ሓንቲ ክነግረኩም እየ። ነዞም ልኢኾምኹም ዘለዉ ኣብዛ ሆስፒታል ሓንቲ ጥይት ክትኩሱ ከም ዘይብሎም እንድሕር ገይሮም ኣነ ሪፖርት ዝገብረሉ ቦታ ኣሎ ዝፈልጦ ክገብረሎም እየ። ስለምንታይ ኢንተርናሽናል ኣብ ሆስፒታል ጥይት ኣይትኮስን እዩ፣ ኣይቅተልን እዩ። ተለልዮም ካብዛ ገይት ውፅእ ምስ በለ ግዳ ድላዮም ክገብርዎ ንዕና ኢለ ሒዘዮም። ኣጋጣሚ እቲ ሰብ ኣብታ ኣፍ ማዕፆ ምስ ካልኣይ ጠጠው ኢሉ ነይሩ። ሕጂ ንሕና ከምዛ ስቕ ኢልና ንሓልፍ ኢና ኢለዮም ባጋ ብመኣዝን ገይረ ባጋ እዚ ከምዚ ዓይነት ጠጠው ኢሉ ዘሎ እዩ ተባሂልኩም ትነግርዎ ክሓልፉ ከለዉ ሪኦምዎ ከዱ ግዳ ከምኣ ኢለዮም። ንሶማ ልክዕ ኣብኣ ኣይገበርዋን። ካልእ ግዜ ግዳ ከም ዝገበርዎም እፈልጥ ድሕሪ 3 ወርሒ 2 ወርሒ። ሕጂ ሲ እቲ ሪስፐክት ሲ እቲ ናይ ኢንተርናሽናል ዋላ እቲ ናህና እቲ ገድሊ ከማን ሓደ ካብቲ ደመስግኖ ንዓኣ ተቐቢሎማ ኣክሽን ኣይወሰድሉ እምበር ድድለ ሰብ ነይሩ። ኢትዮጵያ እውን ኣጋጣሚ ኣብ ሆስፒታል መፅኦም ኣባሳቢሶም ኣይፈልጡን እዮም። ከምኡ ገይሮም ኣይፈልጡን እዮም። ኣብ መምርሒ ከማን የብሎምን እዩ። እቲ ጭካነ ኣብቲ ምስ ወፃእካ ዝኣሉ ዘሎ እምበር ኣብ ውሽጢ መስሪያ ቤታት የለን። ጥርጣረ ተሰሚዑ መፂኦም ክፍትሹ ይኽእሉ እዮም። ንኣብነት ናይ ስዉእ ኣብርሃም ተባህለ ኣብቲ ግዜ እቲ ሽዑ እዩ ከማን ተወጊኡ ዝኣተወሉ ምስ ወፀ ድሕሪ ገለ ሰዓታት ምስ ረፈደ ፀቢቖም እዮም ሰሚዖም ፅንፅንታ። ሕጂ ፍሉያት ናይ ሚሊታሪ መፂኦም ናብታ ወርዲ ወርዲኦም ነበረት ኣብኣ ከይዶም ነቲ ዓራትን ገለታን ፈታቲሾም ሓንቲ ከይበሉ ከምኡ ገይሮም ከይዶም። ብዝተረፈ ናይ ወተሃደር ኣይኣቱን እዩ ገይሮም እውን ኣይፈልጡን እዮም። የቐንየለይ። Thank you መብራህቱ። ክንቅፅል እሞ እንዳሓን ተኣሽሙ ቅድመኹም መን ኣላ? ሳዕድያ፣ እስታዝ ሳዕድያ ሓሰን ኣላ መሰለኒ ኢዳ ወሪዳ ነይራ። ድሓር በላይነሽ ኣላ። ድሓር ግርማይ ኣሎ ቅድሚ ሃይለን እናሽሕን። እስታዝ ሳዕድያ፣ ትሰምዐኒ እንተለኺ። ኦኬ፣ ሳዕድያ ትምልስ። በላይነሽ። ኦኬ፣ نسمع، نسمع. ሰላሙ ዓለይኩም ኩልኩም ኣምሲኹም። ይቐንየልና ነዚ መዓልቲ ምዝካርኩም። ፍርቅና ፐርሰናል እዩ፣ ፍርቅና እውን ከምዛ እንተንሰምዐ ንኸውን። እዚ ምባለይ ንኩሉ ህዝቢ ኤርትራ ይትንክፉ ማለት ኣይኮነን። ኣበስቲ ኩሉ ዳርጋ መብዛሕትኡ ተባሂሉ እዩ፣ ግን ሓንቲ ክብላ ዝደሊ እንታይ እዩ፣ እቲ ቅድሚ ዖና ካልእ ቦታታት ሕጂ እንታይ ይበሃል ኣሎ ኣይፈልጥን ኣነ ብኤርትራ። ምክንያቱ ንሕና ዓንሰበ ንብሎ ነርና። اللي هو ዶለቕዳ ጃንተካ፣ እዚ ኣብ ከባቢ ናይ ዋዝንትትን ናይ መከላስን ዘሎ፣ ኣብኡ መዓት ምቕታል ነይሩ፣ መዓት ምንዳድ ስለ ዝነበረ ብዙሓት ሕልፊ እቲ ኣከባቢ ድማ ማጆሪቲ ብሌን እዮም እዚ ዝብሎ ዘለኹ፣ ብዙሓት ንዖና ኣትዮም እዮም። ምክንያቱ ኣነ እቲ ካብቲ ኣከባቢ ስለ ዝኾንና ብኡ ይፈልጥ፣ ያዕኒ ወዘመደይ በብቱ። በጋ ዖነ ዝመፁ እቲ ማጆሪቲ ሙስሊሚን እዮም ክበሃል እንከሎ ሓደ ግዜ ሙምክን ተቐማጠ ናይቲ ቦታ ኣይኮኑን፣ ላኪን ካብ ዝተፈላለየ ቦታ መፂኦም ነይሮም። ሓታ እዚ ናይ ክሱራይ ኣልዒሉ ነይሩ ሓውና ብርሃነ ዑመር ክሱራይ ኣብቲ መፅሓፍ ናይ እዚ ዘንበቦ፣ እዚ ተስካር ኣብኡ ዝነበረ፣ ሓታ እዚ ሰብ እዚ ከማን ዑመር ክሱራይ በርዱ ካብ ኣብኡ እዩ ስሚቱ ናብ ናቱ ተስካር እዩ ዝመፁ መዓት ነይሮም ካብ ከረን ዝኸዱ። ቀደም ካብ ሓልሓል ንከረን ዝመፁ፣ ዳሕራይ ናብዚ ተስካር ኢሎም ድማ ንከረን ዝኸዱ። ጠብዓን ሸሞንተ ርእሲ ዝኾነ ናተይ ዘመድ እዮም እዚኦም። ያዕኒ ዓባየይ ካብ ኣደይ ዝወለደት ጀሚሩ ደቂ ኣኮታተይ ያዕኒ ኣሎ። በርዱ ኣሞታት ናትና ነይሩ ዘይተረኸቡ ሰባት እውን ኣለዉ። በጋ እቲ ኣከባቢ እዚ ዝብሎ ዘለኹ ካብ ከረን ካብ ዖና ወፃኢ ኮይኑ ዳሕራይ ንዖና መፂኦም ለጅኡ ንበል ወይ ተሰዲዶም ካብቲ ቦታ ወይ ኢንተርናሊ ዲስፕሌስድ ኮይኖም፣ እዚ ግሩፕ፣ እዚ ዓቢ ግሩፕ እዩ። በጋ እቶም ኣብ ዖና ዝሞቱ ንኣብነት ኣብኡ ዝቕመጡ ጥራይ ኣይኮኑን፣ ካብ ካልእ ዝመፁ እዮም። ግን ኣብቲ ሕቶ ናይ ዓሌት ናይ እስላም ክርስታን ሽወያ ተላዒላ ነይራ። ኩሎም ብሌን እዮም። እቲ መንግስቲ እቲ ታርጌት ንመን ገይሩ ነይሩ እንተ ኢልና፣ ሙምክን ስታቲስቲክ የብለይን ኣነ ሊስት፣ ግን እንተርኢናዮም እቶም ታርጌትድ ኮይኖም ዝነበሩ ሙስሊሚን እዮም ክንብል ንኽእል። ምክንያቱ ብስግዲራ ኣሕዋትና ኣይንገድፍን ኢና ኢሎም ውፁእ ተፈለዩ ኢሎሞም እዩ ዝበሃል ኣብቲ ዛንታ። ኣብ ኩሎም ነቲ እስላም ኣብ መስጊድ ኣእትዮም እስኹም ተፈለዩ ምስ በልዎም፣ ላ ካብ ኣሕዋትና ኣይንፍለይን ኢሎም ብሰንኪ ኣሕዋቶም እቶም እስላም እዮም እቶም ብሌን ክርስትያን ሞይቶም ክብል ይኽእል ሓደ። እዚ ሕጂ ክስታይ ኣይኮነን፣ ኣፅኒዐዮ ልክዕ ምሽመ ኣይኮነን፣ ግን ይርኢ ሙምክን ናሽሕን ሃይለን በርዱ ኣብኡ ርእይቶ ይህቡ። በጋ እንታይ ኣሎ ነቲ ህዝቢ ክፈልዩ ሓንቲ ኣይገደፉ ብሃይማኖት ወታርጌት ገይሮም ነይሮም። ላኪን እቲ ህዝቢ ካብ ብቐደሙ ብእስታይ ፅኑዕ ህዝቢ እዩ። ወኣብዛኣ ነገር እዚኣ ንገዛ ርእሰ ትርኢ፣ ያኒ ዓባይ ኤግዛምፕል እያ። ሳሕ መይቶም፣ እቲ ጃምዕ ክሳብ ሕጂ ከምቲ ምሽሙ ኣሎ፣ እቲ ስእሊ ናቱ ሙምክን ርኢኹም ኮይንኩም፣ ብዙሕ ህዝቢ ጠፊእዎ እዩ። ግን እቲ ህዝቢ ናቱ ምትሓሓዝን እቲ ብሃይማኖት ብገለ ፍልልይ ከም ዘይብሉ ከማን ኣብኡ እዚኣ ሳሕ እስላምን ክስታንን እቲ ሕብረተሰብ ወይ እቲ ብሄር ብሌን ንበል፣ ምክንያቱ እቲ ኣከባቢ መብዛሕትኦም እሶም ስለ ዝኾኑ ብሕልፊ ኣብቲ ሃገረ ሰባት፣ ግን ኩላ ግዜ ብሃይማኖት ዘፈሊ ምንሽሙ ኣይነበረን። እቲ ምንሽሙ ግን ይብል ነይሩ፣ እቲ ንበሎ ኢትዮጵያ። ካልኣይ እንተሓቲትኩም ወትረኽቡ ትኾኑ ብዙሓት ብሕልፊ ኣብዚ ስደት ይኹን ወይ ገዳይም፣ መብዛሕቲ ግዜ፣ ግዜ ሃይለ ስላሰ ዝነድድን ዝቐትልን ዝቐትሉን ዝነበሩ መብዛሕቲ ግዜ ኮማንዶስ እዮም ዝብሉኻ። ፍርቆም ኣለዉ። ሕጂ እኳ ሽወያ እንተሓቲትካ ትግርኛ ዝዛረቡ ሰባት ከም ኮማንዶስ ከም ኢትዮጵያ ዝርእዩ ዝነበሩ ካብዚ ነገራት እዚ ዝተንበሉ ያዕኒ። ምኽንያቱ ፍርቁ ብእምኒ ይመውት፣ ብእምኒ ማዕረ ቀጥቂጦም ይቐትሉ ነይሮም ሰብ ኣብዚ ገጠራት እዚ ዝብለኩም ዘለኹ፣ ወይ ኣንድዲ ነይሮም። ብኸኣኒ እቶም ማጆሪቲ ኣብኡ ዘለዉ ክርስትያን፣ እስላም፣ ያዕኒ ሙስሊሚን ብሌን ይበዝሑ። ግን መፅናዕቲ ተገይሩ ገለ ሕጂ ሎሚ ኣይፈልጥን ከመይ ኣሎ እቲ ዲሞግራፊ፣ ለኣኑ ፍልልይ ዓብዪ ክህሉ ይኽእል እዩ። ግን ክንገር እንከሎ፣ ክነግሩና እንከለዉ እዚ ቦታ እዚ ከምኡ ኢሉ እዩ ዝንገር። ወኣነ ከማን ካብኡ እዩ ስድራይ ወይ ከዓ ሙምክን ኣብ ሜዳ ዝነበርኩም ከማን እዘን ዝበልኩን ገጠራት ምናልባት ኣኪድ መሬቱ ዶላቕዳ፣ ሕቡብ፣ ጃንተካ፣ በረከንትያ፣ እዚ ኩሉ ትፈልጥዎ ትኾኑ እዮም። ካብዚ ዝመፁ ቦታታት ብዙሕ ነይሮም ኣብ ዖና። ምክንያቱ ካብኡ ከማን ሽዑ እዚ ክስታይ ምስ ኣበለ ሃዲሞም ዝኣተዉ ኣለዉ። እታ ኣየበሉን፣ እቲ ኣብ ዋሊኩ ገለ ዝነበሩ ሽዑ ንኣብነት ምቕታል ምስ ተጀመረ ካብ ዋሊኩ ዝበሃል ቦታ ዝኣተዉ ነይሮም። ሽወይ ኣነ ንእሽተይ ነይረ በጋ ክረብል ኣይገደፉናን ክንከይድ እምበር ስድራ ኩሎም ኣብኡ እዮም ነይሮም። ወሓታ ብሆስፒታል በርዱ እዚ ሓውና መብርሃቱ ኣልዒልዎ ዝነበረ ክልተ ቆልዓ ኣብቲ ሆስፒታል ዓቢ መይቶም እዮም መብርሃቱ። ካብኡ መፂኡ ኣዴታቶም ክጠቡ ዝፀንሑ ሓደ ወዲ ኣኮ እዩ ሒዞሞ ሆስፒታል ከይዶም ኣብኡ ሓዲሮም። ላኪን ማ ሰርቫይቭ ኣይገበረን፣ መይቱ፣ እቲ ቆልዓ ኣይከኣለን። ለኣኑ ባሩድ ካብ ኣዲኡ መይታ ኮላ እዩ ክጠባ ሓዲሩ። ለኣና የሕልፉ ነይሮም። በጋ ድሕረይት ሆስፒታል መይቱ ኣለዉ። ድማኒ ቆልዑ ዝተረፉ፣ እዚኦም ዝተረፉ ንኣብነት ነዲዶም ዝተረፉ ብዙሓት ኣለዉ። ሕራይ እንተኢሎም ዛት መዓደምነ ነይርና። ምክንያቱ ሓደ ሱዳን ኣለዉ፣ ሓደ እውን ስዑድያ ኣለዉ። ንኣብነት ናተይ ዘመድ እዚኦም ምሳና ዝነበሩ እዮም። ባዕሎም ገዛ ይፍውስዎም ነይሮም። ላኪን በርዱ ክሳብ ሕጂ ብናተይ ስድራ ብዛዕባ ዖና ኣይንዛረብን ኢና። ለኣና ካልስ ክስታይ ስለ ዝኾነ መዓኑ ኣቅረብ ናስ ሌና ኣብኡ እዮም ክስታይ ኣቢሎም። በጋ ንምንታይ ከምኡ ይብል ኣለኹ? እታ ሓንቲ ክብላ ዝደሊ እቲ ህዝቢ ሓንቲ ፍልልይ ኣይነበሮን። እቲ ህዝቢ ፅኑዕ እዩ ነይሩ። ወማዕረና ንሕድ ኣርእዩ ውፅስኹም ካብዚኦም ተባሂሎም እዛ ናይ መስግድ ንኣብነት ሕጂ ሓንቲ ዓባይ ኤግዛምፕል እያ። ኣኪቦም ክቐትሉ ላ እንተቐቲልኩም ምስ ኣሕዋትና ኢና ኢሎም ምስ ኣሕዋቶም መይቶም። ካልኣይ እተ ናይተ በርዱ ንኣብነት እግሪ ውኢት ተሃረመ ሰምዕ ነይረ። ፈፂመ እዚ ኣነ ኣይሰማዕኩም ናብቲ ዛንታታት ንኸኒ ዝጠፍኡ ኣለዉ። ንኣብነት ዘመድ እዮም ላኪን ዘይተረኸቡ ኣለዉ። ኣዴታት ሽዑ ደቀን ክረዳ ኢለን ገለ ኢለን ዝወፀ ዘይተመለሰ ኣለዉ። ክሳብ ሎሚ ዘይፍለጥ ቦታአን ደቀን ኣለዉ። ብዚ ምሳና ላኪን ክዛረቡ ኣይኽእሉን እዮም፣ ኣይደልዩን። ለኣና ሽወይ ከቢድ እዩ ንዕኦም። በጋ እዚአን በስ ክውስኽ ኢለ እምበር ኩሉ ተዘሪቡ እዩ። ሽኩረን ሌኩም እዛ መዓልቲ እዚኣ። ሽኩረን ኡስታዝ ሰዓድያ። I think ተደጋጊሙ ዝመፅእ ዘሎ እዚ ናይ ተኣሽሙ ኣብቲ ናይ ምፍልላይ ፅንዓት፣ ፅኑዓት ከም ዝነበሩ፣ እቲ ስርዓት እዩ ከፈላለዮም ዝደሊ ዝነበረ እምበር ታክቲክ ፍፅሞ ዝነበረ ንሳቶም ናብኡ ከም ሓደ ተኣሽሙ ተፈላለዩ ነበሮም። ክርስትያኖም፣ ኣስላሞም፣ ብሌኖም ኩላቶም ብሓንሳእ እዮም ጠጠው ኢሎም። እቲ ግፍዒ እውን ብሓንሳእ እዩ መፂሕዎም ዝመፅእ ዘሎ። ካብ ኩሎም ኣሕዋትና ቀዲሞም ቅድማ ዝበሉ እውን ዳርጋ ከምኡ ኢና ሰሚዕና። ከምኡ ርድኢትና ዘለዎ ስጋብ ሕጂ፣ ከምኡ እውን ክቕፅል ኢና ንፅበይ ዘለና። የቐኒልና ሳዕድያ ሓፍተይ። እቲ ዝበልክዮም ግን እቶም ሰባት ክዛረቡ ደልዩ እንድሕነ ክትህብና ክትኣሽሙ ኣፕሮች ክንገብሮም እሞኒ ብናቶም መልክዕ እውን ነቲ ታሪክ ክንገር ክነብፅሖ ናብቲ ክመፅሕ ዘለዎ ሰብ። Thank you። መብራቱ ክትምልስ ደሊኻ ነርካ። ምናልባሽ ኣብታ ናይ ክልተ ቆልዑ ድሞት ዝብል፣ ኣነ ክሳዕ ዝዝክሮ ሓደ ናይቲ ወርድ ኣነ ኢንቻርጅ ነይረ። ልክዕ ኣብ ዓመት እያ መሳ ነገር ኮይነ። ካብቶም ድመፁና ድማ ዋላ እቶም ቆልዑ ከማን ብለኪ እታ ንእሽተይ እታ ቆልዓ ጓል 6 ወርሒ 5 ወርሒ ትኸውን ኣላ ብርቱዕ ተሃሪማ ነበረት እምበሪ እቶም ካልኦት ነበሩ ብርቱዕ ኣይኮነን ነይሩ ማህረምቶም። ኣብ ርእሲኡ ሓደ ናይ ሞት ካብ ኣብ ሆስፒታል ከረን ኣይተጋጠመን። እቶም ናይ ኣስመራ ፈለዋ ኣይንገብሩ ኢና። ብሕልፊ እቶም መጀመርያ እቶም ቀቀንዲ ብርቱዓት ኢመድየትሊ እዮም ዝኸዱ ነይሮም። እቲ ሓኪም ገይሩሎም ንግዚኡ ድሕሪኡ ማ ይሰዶም ምእንቲ ተወሳኺ ዘድልዮም እናለ ኣብ ኢተገበነ ሆስፒታል መይቶም እንተኮይኖም እዚኣ ኣይፈልጥን እየ። ሰምታይ ናቱ ፀብፃብ የብልናን ኮሚኒኬሽን ዘራኽብ እውን የብልና ምስኦም። ግዳ ኣብ ከረን ኣይነበረን። እቲ ናይ ምስልምና ትብልዮ እዋ ብመሰረቱ ኢትዮጵያ እኳ ንኤርትራ ንገድሊ ብምስልምና ጥራይ ዘፍለጣ እምበሪ ከም ናይ ሓርነት ተቓለስቲ ገይሩ ዘኪር ኣልዒልዎ ኣይፈልጥን እዩ። ኣስላም ከም ዝመፅኦም ኣስላም ከምዚ ገይሮም እዮም ጥራይ ንብሉ። ዋላ ነቶም ኮማንድስ ንብሎም እውን ምስቲ ናቶም ዓቕሚ ናይ ክእለቶም ካብ ገጠር ምምፁት ናይ ትምህርቲ ስታይ ዘይብሎምኒ ብምስልምና ገይሩ እዩ ዝምህሮም ኮማንድ። ነቲ እቶም ሸፋቱስ ኩሎም ኣስላም እዮም ኢሎም ይነግርዎም። ሕጂ እቲ ዋላ እቶም ኮማንድስ ሓደ ምስ ጦር ማዕረ ማዕረ እምበር ኮማንድስ ንበይኑ ኣይወፍርን እዩ። ስጋዕቲ ኣነ ዝፈልጦ ኣብ መታሕት ምስ ጦር ማዕረ ማዕረ ብሓደ እዮም ዝኸዱ ዝወፍሩ። ግዳ ነናቶም ሓለፍቲ ኣለዎም። ንኣብነት ሻለቃ ካሕሳይ ነይሮም። ሓደ ከማን ኣብቲ ብርቱዕ ውግእ ናይ ሽዑ ግዜ ሻምበል ዓበ ተሰውአ ነይሩ፣ ተቐትለ፣ መተ። ብዝተረፈ እቶም ኮማንድስ ካብኣቶም ተፈልዮም ንበይኖም ውግእ ኣይወፍሩን እዮም። ኣብቲ ወፊሮም ዝገብርዎ በስላም ኢሎም ከምኡ ኢሎም ከም ዝቐትሉ ንስሞ ኣይትጠራጠሪ። ዋላ ሙሉእ እቲ ገድሊ ሲ ኣስላም እዩ ስጋዕ መወዳእታ ከማን ነንሱስ ስጋብ መወዳእታ ከምኡ እዩ ነይሩ ስታት መብራህቱ። ከምኡ እንድዩ። ዋላ ኢሳያስ ከ ሻዕብያ እንታይ እዮም ነይሮም ኣብ ኮሳልና? ዋ፣ እታ ንስኹም ኣቶም ኣስላም እንዲዮም መራሕትኹም፣ ኣስላም እንዲዮም። ዋላ ደርጊ ኣብ መንግስቱ ዋላ ክስታይ ስጋብ ንኢትዮጵያ ንዕራብ እዮም ዝብሎም። ስጋብ ዕራብ ኢኹም ትዋግኡ ትኸዱ ነብሉ እዩ እናበለ እዩ ርክሩት ዝገብሮም ነይሩ እቶም ሰባት። ካብ መጀመርያ ኢትዮጵያ ስጋብ መወዳእታ ኤርትራውያን ይቃለሱና ኣለዉ ኢሎም ኣይኣምኑን እዮም ነይሮም። ኣዕራብ እዮም ዝቃለሱልና እዮም ዝብሎም። እሱ ፕሮፓጋንዳ እናኾም ገብሩ ኢሎም ዝገብሩ ዝነበሩ ክኾኑ። ኣብዚኣ ነጥቢ ንእሽተይ ክውስኽ፣ ቀጽል እየ። ኦኬ፣ ኣወል ይቐንየልና ሓው ምርዓት፣ ይቐንየልና ኩላትኩም። እቲ ቆልዓ ዝሞተ ዝበልኩኻ ካብ ዖና እዩ። ኣሙኡ ነይረ ምስኡ። ኣብ ሆስፒታል እቲ ዓብዪ እዩ። ዋላ ኣብ ዘላ፣ ኣብ US ኣላ። ሕራይ እንተለዛት እውን ክንፅዋዕ እሳ ከማን፣ ላኪን I don't think ሕራይ ትብል፣ ምክንያቱ ያዕኒ ኣዴኻ ከምዚ ያዕኒ ክስታይ እዩ፣ ክሎዝ ፋሚሊ ስለ ዝኾኑ እንድዒ ክሓታ እየ፣ ላኪን እቲ ቆልዓ ከም ዝሞተ ይፈልጥ ኣነ። ውእሳ እያ ሒዛቶ ከይዳ። ሓታ ዕድል ኣይረኸበትን ኣዲኣ ክትቀብር፣ ላኑ ኣዲኣ ኣብኡ እያ መይታ። እዚ እንታይ ትብሎ፣ ተስካር ናይ እንዳ ክሱራይ ዝበሃል ዘሎ፣ ኣብኡ ብዙሕ ህዝቢ እዩ፣ ክስታይ ፋሚሊ መይቱ፣ ያዕኒ ብምሉኡ። ኣነ بالمهم ሽወየ ክስታይ ዲስክሬት ኮይነ ክዛረብ ጸኒሐ፣ ግን ዓባየይ ንደይ ዝወለደት ወሓሙሽተ ደቃ እኮ ኣብኡ እዮም ተረኺቦም። ዓባየይ ኣብኡ ተተርኢሳ እንከላ ኩሎም መይቶም እዮም ጸኒሖም እዚኦም። በጋ እቲ ቆልዓ ኣዲኡ እቲ ሰይቲ ኣኮይ፣ እቲ ቆልዓ እዚ ቤቢ ዝብለካ ዘለኹ ንዓ እዚ ጠብ ዝነበረ ናይ ኣዲኡ በጋ እዚኣ እሞኡ እያ እዛ ዝብለካ ዘለኹ ኣብ ዘላ። ንዓኣ እስኺ ሒዝኪ ክትከዲ ኣለውኪ ኢሎማ፣ ምስኡ ከይደ ሽዑ ሆስፒታል። በጋ ኣብኡ ቢሉ። በጋ እቲ وقصص كثيرة እዚ ዝብለካ ዘለኹ፣ طبعا ብዙሕ መንሽም ኣሎ፣ ብዙሕ ሰብ ሓጊዙ እዩ። እዚ ናይ ስካውት ሕጂ ንኣብነት ኣነ ሽወያ ኢንፎርሜሽን ይእክብ ነይረ ቅድሚ ክንደይ ክስታይ በጋ ወሕዋ ዝረኸብክዎም በርዱ። እዚ ናይ ስካውት ዓቢ ግደ ከም ተፃወተ፣ እዚ ናይ ኡስታዝ ዕምራን፣ ኣነ እውን ኡስታዝ ሓሰነይን ዓፈ ይበሃል ኣቦይ፣ ምምክን ሰሚዕኩም ተኾንኩም፣ ካብ ከረን ካብ ኮንኩም፣ በገ ኩሎም እቲ መማህራን፣ ኩሉ እቲ ህዝቢ ብሓደ ተላዒሉ፣ ግን ኩሉ ዋሕድ ናቱ ቅሳ፣ ሓንቲ ብሽማ ኣይረኸብኩም፣ ሓቂ ዘረባ ያዕኒ። ሓቲ ሓውና ኣሎ ኣብዚ፣ ክፍለ ማርያም ሓምደ፣ እዛ ነገር እዚኣ ብዙሕ ሰርሐላ እዩ። ኣብዚ ናይ ዖናን ናይ ብስዲራን ግን እንታይ ኮይኑ ኩሉ ኣብ ፍርቁ ክዛረብ ኣይክእልን ኣሎ። ወላ ክሳብ ሕጂ እቲ ቢልካ ኣነ ሕጂ ወላዲተይ ፈጺማ መዓልቲ ዖና እኮ ሓሊፋ ትብል ከም ኤግዛምፕል ተምጽኣ ገለ ሽግር ክመጽእ እንከሎ እምበር ኣይትፈቱን እያ ክትዛረብ ናብ ኣሞ እቲ ዝዓበየ ኣብኡ ስድራ ኣብኡ እዩ ክስታይ ኣቢሉ በጋ ኩሉ ስድራ ኣለዎ ነናቱ ምሽሙ። ካልእ ናይዚ ቆልዑት ዝብለካ ዝነበርኩ ንኣብነት ፍርቆም ሕጂ ቆልዑት ከም ኣዳፕት ኮይኖም ኣብ ካልእ ሃገር ከም ዝኸዱ ኣነ ሕጂ ኣብዚ ምስ መጻኹ ኣብዚ ዓዲ ዘለኹ ቅድሚ 3-4 ዓመት እየ ሰሚዐዮ። በቃ ኩሉ ክስታይ ኣይተበለን ኣይተዓጽዩ እቲ ነገር ፈጺሙ ወላ ስደት ምስ መጸ ከማን ኣይተገደስናሉን። ኣነ ናትና ግደይ ናትና ድኽመት እዩ ዝብል ርእይቶ ኣለኒ። ሶሪ ያዕኒ በስ ነፍሰይ ጥራይ ክወቅስ ሕጂ። ምኽንያቱ ክትሓትት ወላ ምምክን ዘይበሉ እንተለዉ፣ ምኽንያቱ ዘለዉ ኣለዉ ሎሚ ኣብቲ ህይወት ምምክን ኣይዛረቡን፣ ዓበይቲ ይኾኑ። ላኪን ንሕና በርዱ ማ ዓመልና ፊ ወላ ከም ስውኣት ኣይረኣናዮም። ከምዚ ሕጂ ልክዕ ኣብዚ ናይ ስደተኛታት ኣብ በዓል ሱዳን ዘለዉ ንገብሮ ዘለና እዩ። ንዓነ ስውእ መን እዩ? ተጋዳላይ ብረት ዘልዓለ ወተጋዳላይ ከምዚ ነይሩ እዚ ጥራይ ኢና ነብል። መዓል ኩሉ ልኣሰፍ ኣለውና ኩሉ እቲ ህዝቢ ኣትይዎ እዩ እዚ ቃልሲ ብተፈላለየ መገዲ። ብሕልፊ ኣብ ገጠራት ዝነበረ ብጣዕሚ ከቢድ ናብራ እዩ ዘሕልፍ ነይሩ። ወዛ ምንዳድ ዓመት ዓመት እየ ነይረ እዚ ቦታታት ዝብለኩም ዝነበርኩ፣ ምክንያቱ ይመፅኡና ስለ ዝነበሩ ከረን። ወደ ሱዳን ከማን ቅድሚ ሰብ ይኸዱ ነይሮም። ኣብዚኣ ሙምክን أتمنى يعني ኩላትኩም ክትሕግዙ፣ ብዛት ግርማይ أكيد يكون عندك ኢንሻላህ። ግርማይ ኢዱ ልዒሉ ነይሩ እንዲኻ፣ ንግርማይ ክንቦ ኢና ድሓር። በቃ እንታይ ክብል፣ እቲ ኣስመራ ኣይኮነን በስ ከምዚ እቲ፣ ላኪን ከምቲ ዝበልኩኻ ኩሉ ብዙሕ ክስታይ ስቶሪስ ኣሎ ብተፈላለየ። በቃ ይቐንየለይ። ሽክረን ሰዓድያ። ደሓን ናትመላላእና ግና እቲ ዓንተወይ እኮ ሃይለ ቁሩብ ሰባት ከታትልዎ ስለ ዘለዉ ምርመራ ካይዱ ኣለዉ ኢሎምና እምበር ዘይተፈተሸ ነገር ብዙሕ ክህሉ ስለ ዝኽእል ኩሉ መፂሕና ኢና ኢልካ ኮንክሉድ ጌርካ ተፈፀመሉ መፅናዕቲ ስለ ዘየለ ስጋብ ከምኡ ዝመፃሕና ደይ ብዙሕ ዝተፈላለየ ስቶሪስ ክንሰምዕ ንኽእል ኢና። ካብቶም ብፍላይ ካብ ተመክሮታት ዘለኩም፣ ዳይሬክት ተመክሮታት ዘለኩም፣ ገሊኣ እውን ከምዚ ክትብልዮ ፅናሕኺ ክትዛረበሉ ዘይደለየት ስቕ ኢላ ዘላ ሰብ ስለ ዘላ፣ ምክንያቱ ኣሰቃቕን ፅቡቕ ኤክስፒሪየንስ ስለ ዘይኮነ ብዙሕ ክዝክርዎ ዘይደልዩ ስለ ዘለዉ ስጋብ ንሳቶም እውን ቮለንተሪ ኮይኖም ስጋብ ዝዛረቡ ደይንፈልጦ ነገር ክህሉ እዩ እሞ እንሻኣላ በዚ ነገር ክነተባብዖም ንሰባት እቶም ክዛረቡ ዝግብኦም፣ ዋላ እኳ ንዕኦም ኣፀጋሚ እንተኾነ ግን ካብቲ ናቶም ተመክሮ ግን ሰብ ክመሃር ይኽእል እዩ፣ ጌጋታት እውን ክፍፅም ኣይክእልን። ከምኡታት ዓይነት ታሪክ ንኸይድገም ዋላ ከማን እንተተኻኢሉ እቲ ህዝቢ ኢትዮጵያ እውን ክፈልጦ ዘለዎ እዩ። እዚ ግፍዕታት ብኦም ተፈፀመ በቲ ናቶም ቋንቋ ብካልእ ቋንቋታት እውን ክፀሓፍ ዘለዎ መፅሓፋት ከምዚ ኣሎ። ንሕና ግን ንህዝብና ጥራይ ስለ ነትኩረሉ እቲ ግፍዕታት ኣብ ማእከል ሃገር ክንድዚ ኣይፍለጥን እዩ። ገሊኦም ሕጂ ኣብ ማእከል ሃገር ዘለዉ ኣብ ኢትዮጵያ ማለተይ ብዙሕ ግፍዕታት ተፈፀመ ኮይኑ ይስምዐኒ። ከመይ ገይሮም እዮም፣ ንምንታይ እዮም ንዓና ምሳና ደይዶ ድዩ ኣሕዋት ኮለና ገለ ዝብሉ ነገራት ኣለዉ። እዚ ግፍዕታት ክትነግሮም ከለካ ግን ዋላ እኳ እዚ በዓል ኢሳያስ ዝብሎ ዘሎ ሕልምታት ተሃለወ ክትፋቐር ከም ዘይትኽእል ክፈልጡ ይኽእሉ ማለት እዮም። እዚ ግፍዕታቶም ተፈፀመ ሰብ ክንደይ ዘብድምስ ዘላ ሓንሳብ ሓንቲ ሃገር ክኸውን ከም ዘይኽእል እውን ክርድኦም ይኽእል እዩ። እሞኒ ኩላ ግዜ ክንፅሕፍ ከለና እቲ ንኤርትራዊ ጥራይ ዘይኮነ ንኩሉ ዋይድ ኣንተኣሽምኖት ህዝባዊ ሰብኣውነት ንኩሉ ክንነግሮ ኣለና። ብፍላይ እቶም ፈፀምቲ ክመሃሩ ክፈልጥዎን ክሰምዕዎን ኣለዎም። ግርማይ ናባኻ ክበቃዕት። ኦኬ፣ ብመጀመርታ ሓንቲ ደምሲኹም፣ ኣነ እውን እዚ መዓልቲ እዚ ዳርጋ እቲ ክፉት መኣዲ ዘተ ምስ በልና ኣብ ሓንጎለይ ሒዘዮ ዝመፃእኩ መዓልቲ ነይሩ፣ ግን ኣጋጣሚ ኮይኑ በትን በትን ስራሕ ስለ ዝሓዘኒ ኣብቲ ግዜ ክመፅእ ኣይከኣልኩን። ብዛዕባ ኩሉ እዚ ከምዚ ዓይነት ፍጻሜታት ክንዛረብ እንከለና ንታሪክ ዝኸውን ንስነዳ ዝኸውን ስለ ንዛረብ በብወገንና ከዓ እንፈልጦ እምበር ኩሉ ተኣርዩ ተቆፂሩ ከም ግቡእ ኣይተቐመጠን ስጋብ ሕጂ። ድሓር ብፍላይ ኣብዛ ናይ ሎሚ መዓልቲ ክንዛረብ እንከለና ኣብዚ እውን እቲ ስነዳ ብቐጻሊ ክኸይድ ስለ ዝኽእል ነፍሲ ወከፍ ዝፈልጣ ነገር እንተለዎ እንዳንጠበ እንተኸደ ጽቡቕ እዩ። ኣብ ካልእ ከየበልና እንከለና እቲ ካልእ እውን በብመዓልቱ ክንመጾ ስለ ዝኽእል። ሕጂ ኣነ ድሕር ኢለ ናይ ዖና ካብቲ ጽቡቕ ገይረ ዝዝክሮ ኣብቲ እዋንቲ ናይ 12 ክፍሊ ተምሃራይ ነይረ። ኣባል ናይ ማሕበር ተምሃሮ ናይ ከረን እውን ነይረ፣ ምስጢራዊ ማሕበር ተምሃሮ። እዚ ነገር እዚ ክፍጸም እንከሎ ድሕር ኢለ እንተ ደኣ ክጅምር ኮይነ ቀዳማይ ብቐጻሊ ተተሓሒዙ ዝመጸ እዩ። ምስቲ ኢትዮጵያ ካብ 66 ኣትሒዛ the Scorched Land Policy ዝበሃል ወይ سياسة الأرض المحروقة፣ እዚ ናይ እስራኤላውያን እንተኣሽሙ እዩ፣ ወይ እውን ናይ ዝነደደ መሬት ፖሊሲ ወይ ፖለቲካ ተኸቲሎም መፁ ነይሮም። ብ67 ብዝግባእ ብወገን ከበሳ እንተ ደኣ ርኢና ኣብ በዓል ሃዘሞ ኣካይዶሞ። ኣብ 67 ግን ሕጂ እቲ ናይ ሃዘሞ ብዙሕ ክስታይ ከብሎ ስለ ዘይክእል ኣብ 67 ግን ብምሉኡ ኣብ ባርካ ሎሚ እዚ ባርካን ጋሽን ሰቲትን ማለትና እዩ ብምሉኡ ኣካይዶም። እታ ንዕኡ ዘካየደት ሻለቃ ይብልዋ በጠሎኒ ማለት እያ። 31ኛ ሻለቃ ትበሃል እያ። 31ኛ ሻለቃ እዛ ሻለቃ እዚኣ ቬሪ ናቶሪየስ ብጣዕሚ እስታያ። ነዚ ምስ ወደአት ብቐጥታ ኣብ 68 69 ንከረን እያ ተቐይራ። መራሒኣ ዝነበረ ኮሎኔል ወላና ጅዳ ይበሃል። ምክንያቱ ምስ መፁ እውን ኣብ ከረን ነዚ እዮም ኣካይዶም፣ ከባቢ ከረን ማለት እዩ፣ ሰንሒት ማለት እዩ። ሕጂ እቲ ሰብ እንዳተኣከበ እንዳተኣከበ ናብቲ ናብ ቀረባ ናይ ከረን ዝኾነ ቦታታት እውን ይመፅእ ነይሩ። ሓንቲ ካብታ ዝተኣከቡላ እውን ዖና ነይራ ማለት እዩ። ኣብዚ ቅድሚኡ ኣብ ከረን ዝነበርና እንተ ደኣ ርኢና ዳርጋ ጥሪት ኤልሲ ብቅርሽን ገለን ትሸጦ ቆርበታ ንዓ እውን ከባቢ ቅርሽን 2 ቅርሽን ኣቢልካ እትገዝኣሉ ነይሩ እዩ። እዚ ኩሉ ውፅኢት ናይቲ ዘቃፅልዎ ዝነበሩ ዓድን ናይቲ ዝሃድም ዝነበረን ጥሪቱን እንተኣሽሙን ናቱ ስታይል ነይሩ። ከምኡ ኢሉ ተጠቃሊሉ መፅዩ ኣብ 20 ኖቨምበር ኣብ መንጎ ዓዲ በርበረን ኣብ መንጎ ናይ ንሽንድዋ ወይ ገለ ዝበሃል እንተኣሽሙ ኮታ ካብ ጥንቁላሓስ ውርድ ኢልካ ማለት እዩ። ኣብዚ ሜጀር ጀነራል ተሾመ እርገቱ ይቕተል ማለት እዩ ብ20 ኖቨምበር። ብድሕሪ እዚ ኣብ መንጎ ከረንን ወይ ኣብ መንጎ ሙሉእ እውን ከረን ጥራሕ ዘይኮነ ኣብ መንጎ መታሕትን ኣስመራን ዝነበረ ርክብ ናይ ኣውቶቡስ ይኹን ናይ መካይን ይኹን ጨሪሹ ተዓፅዩ ጠጠው። ነፍሲ ወከፍ እተን መካይን እውን ኣብ መገሻ ዝነበራ ኣብ ዘዝነበረኦ ኣብቲ መንገድታት ዛሕዛሕ ጠጠው ኢለን እውን ዝነበራሉ እዋን ነይሩ። ዒላ በርዕድ ተኣስረ፣ ዒላ በርዕድ ኣብ ከረን ዝተታሕዘ ኣብ ከረን። ብድሕሪ እዚ እቲ ናይ ከረን ናይ ዖና ይጋጢሙ። ንሱ ከዓ ኣብ 1 ዲሰምበር ቅንያት ዒድ እዩ ነይሩ። ፅቡቅ ገይረ ይዝክሮ። ንዖና ማለት በዚ ወገን እንዳ ኣኽሊ እታ ምሸት እቲኣ ኣነ በዚ ወገን እንዳ ኣኽሊ ዝነበሩሉ ብኡታት እዩ ነይሩ ገዛውትና። ግን ተምሃሮ እስካብሊ ካብ ዝተፈላለየ ቦታ ካብ ነቕፋ፣ ካብ ሳሕል፣ ካብ ቁርደት ወይ ካብ መታሕት ዝመፃና ኣብቲ ከባቢታት እቲ ተኻሪና ስለ ንነብር ካብ ገዛይ ዳርጋ ክልተ ገዛ ስግር ኢልካ ዝነበረት ገዛ ኣብኣ ነይረ ማለት እዩ። ምሸት ናይ 30 ምሸት ናይ ምሰሉ ተኹሲ ካብ ፎርቶ ንወገን ዖና ገፅካ ኮታ ንኸምኡ ኢኻ ክንብል ንኽእል ተኹሲ ሰሚዕና። ናይ ቁርብ መካይን ድምፂ እውን ሰሚዕና ኣብታ ቦታ እቲኣ እንኮለና። ሕጂ ንሕና እቲ ተኹሲ እቲ ናይ ጀብሃ ተኹሲ ከምዚ ምሸት ምሸት ኣቲኻ ዝግበር ዝነበረ ከምኡ እዩ ዝመስለና ነይሩ። ነዊሕ ኣይገደን እቲ ተኹሲ። ናይተን መካይን ድምፂ እውን ብርግፅ ናይ ጦር ሰራዊት መካይን ፍሉጥ እዩ ነይሩ ድምፀን፣ ኩላህና ኢና ንፈልጦ። ተመሊሰን ንፎርቶ ዝኣተዋ ኮይኑ ይስምዓና ወይ ኮታ እቲ ድምፂ ከምኡታት ይመስል ነይሩ። ንንግህኡ ከባቢ ሰዓት 8 9 ኣቢሉ ይኸውን ካብ ፎርቶ ከምቲ ኩሉ ክዝረብ ዝፀንሐ ካብ ፎርቶ ከቢድ ብረት ሰብ ዘዝሃደሙ ዝሃርም ንነዊሕ ግዜ ዳርጋ ካብ ሰዓት 9 8 ኣቢሉ ስጋብ ፋዱስ ዝኸውን ሓያል ተኹሲ ተሰሚዑ፣ ሰብ ክንቀሳቐስ ኣይክእልን። ከምዚኣ ኢሎም ምስ ቁስሎምን ምስ ምዉታቶምን ምስ ስታዮምን ሓዲሮም ማለት እዩ። እንግሆ ሕጂ እቲ ምጥሓስ ናይቲ ክስታይ ተራእየ፣ ሰብ በብቁሩብ ንዖና ገጹ ንክቐብር ክኸይድ ክረአ ጀሚሩ። ኣብቲ እዋን እቲ ጸቢቐ ዝዝክሮ፣ ተምሃሮ ናይ ከረን ኣብዚ ምሳና እንተ ደኣ ኣለዉ፣ ኣብ ቅድሚ እታ ቤት ሻሂ ናይ ኣቦይ ኑሩ፣ ናይታ ቤት ሻሂ ናይ ሃፀይ ዳዊት ወይ ከረን ሰኮንደሪ ስኩል፣ ኣብኣ ተኣኪብና ካብ ዝዝክሮም ማሕሙድ ዘርኦም ይዝክር፣ በዓል ተስፋ ጋብር ይዝክር። እዚኣቶም ኣባላት ናይ ስካውት እዮም ነይሮም። ስለዚ ከምዚ ናይ ተምሃሮ ንኺድ ኣንታ ደይ ንኸይድ፣ ንኺድ ንኺድ ዝብል፣ በዝን በዝን መፅዩ፣ ብዝተፈላለየ መንገዲ መፅዩ። እቶም ናይ ስካውት ዝነበሩ እውን ነቲ ናይ ስካውት ንብረት መኹዓቲ ገለመለ ገለ ገለ ስለ ዘለዎም ንዕኡ ከፊቶሞ፣ ሰብኣይ ኣልዒሉ ክኸይድ ዝኽእል ከይዱ ማለት እዩ። ናብቲ ቦታታት እቲ ከድና፣ ውሑዳት ሰባት ጸኒሖምና ክኩዕቱ። ድሕሪ ቁሩብ ናይ ምኹዓት ናይ ገለ ምስ ተጀመረ፣ ካብ ዝዝክሮ ካብ ከረን ህዝቢ ግልብጥ ኢሉ መጺኡ ብብዝሒ። ካብቶም ሃፋትም ናይ ከረን ዝነበሩ ጎሎም ዝበሃል ይዝክር ጽቡቕ ገይረ፣ ማኪና ነይራቶ። ኣብ ማኪና ብብዝሒ ኣቢ ጀዲድ መግነዝ ሒዙ መጺኡ። ሕጂ እቲ ናይ ምቕባር መንገዲ ተጀሚሩ። ኣብቲ መጀመርታ ዝዝክሮ ጽቡቕ ገይረ፣ ንነፍሲ ወከፍ ሬሳ ስዉእ ሓንቲ መቃብር ምኹዓት እዩ ነይሩ። ዳሕራይ ግን እቲ ሬሳ ካብ ዓቐን ንላዕሊ ምስ ኮነ፣ ፈሊኻ ከኣ ጥራሕ ሕጂ እታ ኣስላም፣ እቲ ጽቡቕ ገይረ ዝዝክሮ እስላምን ክርስትያንን ገለ ዝብል ጥራሕ ብሓባር ኮይንና ኣይንመውትን ዘይኮነ፣ እቲ ናይ ሓባር ምቕባር፣ ናይ ሓባር ጉድጓድ ምቕባር እውን ዝተራእየሉ እዩ ይብል። ኣነ ከምኡ ኮይኑ ይዝከረኒ። ካልኦት ብድሕሪኡ ጽኒዖም ከምኡ ይኮነን እንተ ደኣ ተባሂሉ ስነዳ ስለ ዝኾነ ስነዳ ክኸውን ኣለዎ። ግን እቲ ነገር ከምዚ ኢሉ ስታይ ምስ ኣበለ ኣብ ገገዛኣ ኣቲኻ እዩ ነይሩ። ሕጂ ኣብ ገሊኡ ዝነደደ ገዛውቲ ነይሩ። ሕጂ ካብቲ ዝረኸብናዮ ታሽሙ ሕጂ ሬሳስ ከቢብ ሬሳ ንቐብር ነይርና። ምክንያቱ ምስ ነደደ እቲ ሰብ እግሩን ገለመሊኡን ክስታይ ኮይኑ እዩ። ኣብ ሓንቲ ቦታ ግን ቅድመይ ዓበይቲ ሰባት ስለ ዝኣተዉ፣ ኣብቲ እዋን እቲ ጎበዝ እየ፣ ንእሽተይ ኣይኮንኩን፣ ግን ንዓታቶም ኩሉ ግዜ ደቆም ስለ ዝርእዩ ገለመለ ንእሽተይ ኮይኑ ክረኣዮም፣ ኖ ንስኻ ኣይትኣቱን ኢኻ ኣብዚ ኢሎም ከልኪሎም። ምስ ከልከሉና ኣነ እውን ሰሚዐዮም። ግን ብድሕሪኡ እቲ ዛንታ ወይ እቲ እንተኣሽሙ ዝርኤኽዎ ወይ ኣነ እውን እንተኣሽሙ ቢለ ዝርኤኽዎ፣ እተን ዝሞታ ሰበይቲ ብምሉኡ መዓናጥወን ተዘርዚሩ እዩ ነይሩ። በቃ ነዚ ከርእዩኒ ይደለዩ ወይ ይስንብድ ወይ ገለ ይኸውን ኢሎም ስጋብ ከም ገለ ዝገብርዎ ማለት እዩ። ካብኡ ንኔው ግን ሕጂ እውን ብዙሓት ክዝክርዎ ይሰምዕን፣ ኣነ ግን ከምኡ ኮይኑ ይረአየኒ፣ ከምኡ ኮይኑ ይስምዓኒ። እንታይ ኢሎም፣ ኣቱም ሰባት ብከምዚ ክንቀብር ኣይንኽእልን ኢና፣ በብሓደ ክንቀብር ኣይንኽእልን ኢና። ዋላ እቶም መሻይኽ ኩኑ፣ ዋላ እቶም ኣቕሽሽቲ ኩኑ እውን በቃ ብሓደ ናይ ፍትሓት ዶ ዋላ ናይ ሬሳ ምስጋድ ዶ ዳርጋ ብሓባር ኮይኑ ሓደ ዓቢ ጉድጓድ እንተኣሽሙ ኣቢሉ ኣኣምፂእካ ምቕባር ከም ዝነበረ ይዝክር። እቲ ምሸት፣ እቲ መዓልቲ እቲ ብከምዚ ተወዲኡ፣ ብድሕሪኡ እውን ኣብ ጎቦታት እንዳኸድካ ካብቲ ከባቢ፣ ምክንያቱ ካብታ ቤት ትምህርትስ ሓደ ካብቲ መጋቢ ሩባ ንደዓሪ ዝኸይድ ሩባ ንእሽቶ እያ ትፈሊ። ካብ እንዳ ኣቦ ዮነታን ትፈልጥዋ እንተ ኣሊኹም፣ እቶም ናይቲ ቤት ትምህርቲ ፒያንቶኒ ዝነበሩ፣ ካብታ ገዝኦም ሲ ድሕሪኣ ናብቲ ሩባ ወሪድካ ድሓር ናብ ዖና ኢኻ እንከለኻ ትመጽእ። እዚ ከምዚ ኢሉ ተፈጺሙ። ብድሕሪኡ ብዙሕ ዘይዝከር ሓደ ነገር ክዝክር ይደሊ። እቶም ተምሃሮ ናይ ከረን እንታይ ንግበር ዝብል ነገር መጺኡ። እንታይ ይገበር? ኣብዚ ሰላማዊ ሰልፊ ዶ ንግበር? ሸበሮ ኢና ንብሎ፣ ሸበሮ ዶ ንግበር? እንታይ ይኹን ተባሂሉ፣ ኣነ እቲ ኣኼባ ሕጂ ብርግጽ ብዙሓት ሰባት ኣብቲ ኣኼባ እቲ ዝነበሩ ክዝክሩለይ ምደለኹ፣ ኣበየናይ ገዛ ከም ዝነበረ፣ ግን ኣብ ሹቕ ከም ዝነበረ ይዝከረኒ። ናይቶም ዝተፈላለዩ ጉጅለታት፣ ንከረን ላዕላይ ዝመርሑ ጉጅለ፣ ንገዛ ወረቐት ዝመርሑ ጉጅለ፣ ንሕለት ሱዳን ዝመርሑ ጉጅለ፣ ነዱ ደቂ ቁርደት ዝመርሕ መራሕ ጉጅለ፣ ከምኡታት እዩ ነይሩ። በብትፋለጦ እዩ ነይሩ እቲ ናይ ተምሃሮ ማሕበር። ከምኡ ኢና ጌርና፣ ተገይሩ ዝነበረ። ከምኡ ጸኒሕና፣ ከምኡ ከዓ ተቐጺሉ ማለት እዩ። ኣብዚ እቲ ዝተበጽሐ ስምምዕ፣ ንሕና ኣብዚስ መን እሞ ክሰምዓና እዩ? እንታይ ወጻእተኛ ኣሎ? ግን ነስመራ ከድና፣ ካብ ኣስመራ ይጀምር እሞ፣ ከምታ ቅድሚኣ፣ እዚኣ እውን ባሻይ ኣብ ዘሎ፣ ከምታ ቅድሚኣ በዓል ባሻይ ኣብ ናይ ባህርዳር ሸበሮ ገይሮም ገለ ተባሂሉ፣ ኣብ ከረን ንዕኦም ደጊፍና ኢና ወፂና ዘለና ኢልና ሰላማዊ ሰልፊ ዝገበርናሉ ግዜ ነይሩ። እንታይ ኮንኩም ተበሉና፣ ወል ባህርዳር ከም ዝጓጢፍዎም፣ ስለዚ ንሕና ንዕኦም ንድግፍ ኣለና ገለ ኢልና። ስለዚ ከምኡ ዝመሳሰል ንግበር። ሕጂ እውን ኣስመራ ከድና ንሕተቶም ሰብ ኣስመራ እሞ፣ እሶም ከዓ ወፃእተኛታት ስለ ዘለዉ ክስማዕ እውን ስለ ዝኽእል፣ ኣብዚ ግን ከምቲ ክገልፅዎ ዝፀንሑ፣ እቶም መማህራንና ዝነበሩ ህንዳውያንን ገለ ደቂ ዓዲ ዝኾኑ ኢጣልያውያንን ኣብቲ ቦታን ሚስተር ሂው እንተዘይኮይኑ ካልእ ወፃእተኛ የለን። ስለዚ ኢልካ ተባሂሉ ናብኡ ተኸይዱ ማለት እዩ። እቶም ንኸረን ዝኸዱ፣ ካብ ከረን ንኣስመራ ዝኸዱ ተምሃሮ ነቲ ቤት ትምህርቲ ወኪሎም ንገዛእ ርእሱ ብእግሮም ስጋብ ሓሊብ መንተል ዝኸውን ከይዶም። ምክንያቱ ሕጂ እታ መንገዲ ሽጋብ ሽዑ ዕፁው እዩ ነይሩ፣ መንገዲ ኣይተኸፍተን። ካብኡ ንኔው ግን ኣብ መንጎ ዝተዓፅዋ ማካይን ከምዚ ብሕቡእ ስጋብ ኣስመራ የብፅሓኻ ማለት ኣብቲ ከባቢ ብሎኮ ከይኣተዋ ከለዋ ኣብ ዘይረኣያሉ፣ እንደገና ከዓ ገለ ሰባት ዝመፁ እንተለዉ ከዓ ሒዘን ይምለሳ። ከምኣተን ስለ ዝረኸቡ ንኣስመራ በፂሖም ማለት እዩ። ኣብ ኣስመራ ብዙሕ ፈተነታት ተኻይዱ፣ ግን ብዙሕ ኣይተዓወተን። ብፍላይ ኣብ ኣስመራ ኣብ ገለገለ ክስታያት እዚ ዝብሎ ዘለኹ ሕጂስ ይርከብ ይኸውን ከየንውሓልኩም። ዳርጋ በዓል ስዉእ እስራኤል ምስግና ተረኺቦም ንሳቶም ዘለዓዓልዎ ደሓን ዝኾነ ምንቅስቓስ ናይ ልኡል መኮነን ተራእዩ። ስለዚ እቲ ናይ ዖና ኩነታት ምስኡ ዝተኣሳሰር ስለ ዝኾንኩ እየ ነዚ ዝገልጾ ዘለኹ። ኣብ ገለ ጽሑፋት ክርከብ ተስፋ ገብር እዚ ሓበሬታታት እዚ። ግን እቲ ናይ ከረን ህዝብን እቲ ናይ ከረን ዝነበረ ኩነታትን ነዚ ይመስል ነይሩ። ምስኡ እውን ተተሓሒዙ ጌጋ ይኽልኣለይ እምበር ዳርጋ ናይ ዒድ ቅንያት እዩ ነይሩ ኢለ ነይረ። እቲ ናይ ዒድ ስግደት እንተተገብረ እንከሎ እውን ናይ ከምኡ ዓይነት ፈተነ ምስኡ ዝተተሓሓዘ ገለ ነይሩ፣ ግን ብልክዕ ከምፅኦ ስለ ዘይክእል ንስነዳ እውን ኣጋጋይ ክኸውን ስለ ዝኽእል ንዓኣ ዝፈልጥዋ እንተለዉ፣ ምክንያቱ ከምቲ ዝበሃል መፂኦም ጦር ሰራዊት ናብቲ ቦታ እቲ ኣኽቢቦም ሲ ገለ ብወገን ሕለት ሱዳን ጆኮ ናይ ከረን ትፈልጥዎ እንተ ደኣ ኮንኩም ሜዳ ብኡ ገለ ገዛ ነዲዳ ድያ፣ ስለዚ ንኸጥፍኡ ገለ ኢልካ ከም ምክንያት ተጠቒሙ እቲ ሰብ ፋሕ ከም ዝበለ እቲ ጉዳይ ከም ዘይቀንዖምን ይንገር እዩ። ግን እቲ ሓበሬታ ክህልወኒ ዝኽእል ጉድለት ኣለዎ። ምክንያቱ ስለ ዘይንስንድ ስለ ዘይንዛረብ እናጠፍአ ይኸይድ። ግን ነዚኣ እውን ኣብ ገለገለ ቦታታት ምስኣ ተሓሒዞም ብልክዕ ነታ ኩነታት ዝፈልጥዋ ክዛረቡላ ሰሚዐ ነይረ። ግን ብፅሑፍ ብስኑድ መልክዕ ስጋብ ሕጂ ኣይረኢኽዎን። ስለዚ ኣብዚኣ ክገድፋታ ናይ ከረን ምስኡ ተሓሒዞም ነቲ ናይ ስግደት መዓልቲ ከመይ ኢሉ እቲ ነገር ከም ዘምለጦ ዘሎ ሰብ ዝዓ ዝፈልጥ ሰብ ኣብዚ ከባቢና ወይ ዝምሳና እንተሎ ወይ እውን ከምዚ ሃይለ ትንስኤ ክብሎ ዝነበረ ኣብዚ ፅባሕ ዝግበር ትብሎ ዝነበርካ ብገለ ብኩሉ ክሰምዖ ዝኽእል ቋንቋ እንተ ደኣ ተገይሩ እሞ ገለ ሰባት ነዚ ኣልዒሎም እንተ ተዛሪቦም ወይ እውን ነዚኣ ዝፈልጣ እንተሎ ከምዚኣ ትበሃል ኣላ ኢልኩም እንተቐመጥኩማ ፅቡቅ ኮይኑ ይስምዓኒ። ገሬን የቐንየለይ፣ ወዲኤ ኣለኹ። ገብረ ናሽሕን ክስቶን ሃይለን ኣርኢሎም ስለ ዘሎ ኢሎም እንተ ደኣ እዛ ደቂ ከረን ስለ ዝኾነ ከዓ ክፈልጥዋ ኮይኖም ክሕብሩና እዮም ድሓን። ታንክ ዩ ግርማይ። ሃይለ ንዓኻ ክበካ እሞ ድሽዑ ኣይ ቲንክ ናሽሕ ኣቕሪቡ ኣልዒሉ ነይሩ ኢሉ ገሬ ቀድም ንዓኻ። ናባኻ እያ ገሬ። ይስማዕ ዘለኹ ሕጂ? ሰምዓካ ኣለና። ኦኬ፣ ሰላም ሰላም። እወ ተስፋ ገብር መብራህቱ ሓንቲ ፍልይ ዝበለት ኣብ ሆስፒታል ናይ ከረን ዘጋጠመት ኣላ እሞ ንመብራህቱ እየ ክሓትት ፍቓደኛ ክኸውንካ ተስፋ ገብር። ግን ቅድሚኡ እዛ ግርማይ ዝብላ ዝፀንሐ ከም ታሪክ ትዝንታ እያ። ማለት ነቶም ሰገድቲ ኣብ ጆኮ ነቲ ናይ እርገቱ ናብኦም ከውፅዎ ክቀትሉ ሓሲቦም ነይሮም ይበሃል። ድሓር ግን ብኣጋጣሚ ድዩ ብገለ ምኽንያት ድዩ እታ ገዛ ኣብ ሕለት ሶዳን ነዲዳ። ሕጂ እቲ ህዝቢ ኣብ ክንዲ ንሰላ ዝኸይድ ክረድእ ጉያ ጉያ ኢሉ ብከምዚ ተሪፋ ዝብል ዛንታ ኩሉ ግዜ ኣላ ኣብ ከረን። ማለት ሽዑ ግዜ ዋላ ሽዑ ደቃይቕ ከይገበረ እቲ ጉዳይ ከምኡ ተዘሪቡ እዩ ከረን። ብጭብጢ ግን ከለ ከምዚ ወሲኑ ነይሩ ከለ ከምዚ ኢሉ ኣይበሃልን። ግን ሓንቲ ንእሽተይ ትስማዕ ዝነበረት ካብቶም ኮማንዶስ ዝነበሩ ደቂ ብሌን ሓደ መስለኒ ትንስኤ ሳልሕ ዝበሃል ነዛ ጉዳይ እዚኣ ንሓደ ሰብ ከምኡ ኢልዎ ተባሂሉ ይዝንቶ እዩ። ብልክዕ ግን ሕጂ ብፅሑፍን ብገለን መልክዕ ስለ ዘይተተሓዘ ኣነ ልክዕ እዩ ልክዕ ኣይኮነን ክብል ኣይክእልን። ግርማይ ግን እንታይ ክብል ይደሊ፣ ናይ ዖናን በስግዲራን ንበይኑ ዘይኮነ ብዙሓት ኣሰር ዘይብሎም ዝጠፍኡ ክህልዉ ይኽእሉ። ኣብ ብዙሕ ቦታታት ካብ ህዝቢ ኤርትራ ተበራርዮም ቅድም ሃይለ ስላሴን መንግስቱን ሕጂ ከዓ ኢሳያስ ዝገደፉልና የብሎምን እዚኦም። ስለዚ ፍታሕ ክነናድሲ ግድን እዩ። ኣነ ንምዝካሮም ጥራይ ዘይኮነ እዚ ጉዳይ እዚ ናይ ብሓቂ ክኢላታት ኣንትሮፖሎጂ ገለመለ ዘፅንዑ ሰባት ከይዶም መርሚሮም እንታይ ከም ዝመስል ነቲ ህልው ከመይ ከም ዘሎ እቲ ዝጠፍአ ከመይ ከም ዝጠፍአ ኣብኡ ክንበፅሕ ሲ እዚ ኣብ ኤርትራ ዘሎ ስርዓት ክጠፍእ ኣለዎ። ንሱ እንከሎ ዋላ ሓንቲ ክንገብር ኣይክእልን እየ። ሓንቲ ነገር ግን ዕድል ዝገበርናያ እንታይ ኣላ እዛ ዖና ትብል ወይ ከዓ እዛ መፅሓፍ ተፃሒፋ ዘላ ብዛዕባ ዖና ወይ ከዓ ኣርእስቲ ናይ ዖና ተዋሂብዋ ዘሎ ግፍዒት እቶም ማለት ከመይ ነይሮም፣ በዓል መን እዮም ነይሮም፣ ትግርኛ ዶ ነይሮም ዶ ኮማንዶስ፣ ኣስላም ነይሮም ድዮም ገለ ዝብል ሕቶታት ክለዓል ሰምዐ እየ። መጀመርያ ንህዝቢ ትግርኛ ወኪሉ ኮማንዶስ ዝነበረ ሰብ ኣይነበረን። ነፍሱ ወኪሉ እዩ ነይሩ። ነፍሱ ወኪሉ ግን ስርዓት ንኣና ዝቐትለናን ዝሃስየናን ዝነበረ ስርዓት ኢትዮጵያ እዩ። ዋላ እስላማይ ይኹን ዋላ ክርስትያን ይኹን በዚ ተረድኦ እንተተረዳእናዮ ዝበለፀ ኮይኑ ይረኣየኒ። ስለዚ ኣብ ኮማንዶስ ብዙሓት ነይሮም እወ፣ ሻለቃ ከለ፣ ሻለቃ ከለ ዝበሃሉ ነይሮም። ግን እዚኦም ንህዝቢ ትግርኛ ወኪሎም ወይ ንህዝቢ ትግረ ወኪሎም ወይ ምስልምና ወኪሎም ኣይነበሩን። እዚኦም ነቲ ስርዓት ናይ ኢትዮጵያ ወኪሎም ተኣዚዞም፣ እሶም ከዓ ሰራሕተኛታት ነይሮም፣ ግዙኣት ነይሮም። እቲ ዝወሃቦም ዝነበረ ሕጊ የተግብሩ ነይሮም ማለት እዩ። ኣነ ብከምዚ እንተተረዳእናዮ ፅቡቅ እዩ በሃላይ እየ። ኣብ ካልእ እታ ሕቶ ናተይ ክኣቱ፣ ሓው መብራህቱ ገብረትንሳኤ፣ ሓደ ሰብኣይ በራኺ ገብረ ክርስቶስ ዝበሃል ተጋዳላይ ናይ ተሓኤ ኣብዚ ጥቓ ዓዲ ነኣምን ተወጊኡ፣ ተታሒዙ። ምስኡ ዝነበረ መምህር ዑቕባንኬል መስመር ዝበሃል ኣብ ሽዌደን ነይሩ፣ ዓሪፉ ማለት ተሰዊኡ። እሱ ዘዘንተወልና ታሪክ እዩ። እቲ ሰብኣይ ግን ኣነ ፈልጦ እየ፣ ነዚ በራኺ ዝበሃል ብንእስነተይ ይፈልጦ እየ። እዚ ሰብ እዚ ተታሒዙ ኣብ ከረን ብወተሃደር ክሕሎ ከሎ ሓደ ቢያንቶኒ ናይታ ሆስፒታል ጭሕመይ ክላፀ ላማ ግዝኣለይ ኢልዎ። ከይዱ ላማ ገዚኡ ይምፅኢሉ። በታ ላማ ገይሩ ክሳዱ በቲኹ መርመራ ናይ መንግስቲ ወይ ከዓ ናይ ገለ ከይተገብረሉ ተሰዊኡ ይበሃል። እቲ ምኽንያት ከዓ ነቲ ሰነዳት ኩሉ በሊዕዎ፣ ነቲ ሊስታታት ናይ ተጋደልቲ ድዩ ገለ ኩሉ በሊዕዎ ማለት ውሒጥዎ። ብኤሌክትሪክ ብገለ ገይሮም ከይምርምርዎ ከዓ ብከምዚ ተሰዊኡ ይበሃል። ብዛዕባኡ እንድሕሪ ፈቃደኛ ኮይንካ ዝሰማዕካዮ ወይ ትፈልጦ ኣሎ ዶ? ብምኽንያት እዚ ታሪክ እዚ ማንም ሰብ ከምዚ እዩ ኢሉ ፅሒፉ ወይ ከዓ ዘርዚሩ ነጊርና ኣይፈልጥን። እቶም ኣብ ሆስፒታል ዝነበሩ ኣይተዛረቡ፣ ዋላ እቶም ግዳም ዝነበሩ ኣይተዛረቡ። ንሱ ከዓ ተወጊኡ እዩ ተታሒዙ። ብዛዕባኡ እንታይ ትፈልጥ? የቐንየለይ። Thank you ሓው ሃይለ። ቅድሚ መብራህቱ መልሲ ምሃብካ መጀመርያ እታ ሃይለ ዝበላ ብጣዕሚ ፅብቕቲ እያ። ካብ ድሕሪኣ እውን ምባል ኣየድልይን ነይሩ፣ ግን ሎማዓንቲ ብዛዕባ ኮማንዲስ ክርስትያን ድዮም ኣስላም ድዮም ነይሮም ገለመልታት ዝበሃል ኣይኮነን እቲ ሕቶ። እቲ ሕቶ ሎም ኣርእስትና ብዛዕባ ዑናይ ብዝተፈፀመ ግፍዒ ናብ ኤርትራውያን ዳ እምበር መን ክርስትያናይ ነይሩ ወን ኣስላማይ ከምቲ ዝበሃል እውን ዝበሎ ኩሉ ሪፕሬዘንታቲቭ ኮይኑ ወይ ንዓና ወክለና ኢሉ ተኸተበ ኣይነበረን። ሃይለ ኢልዎ ስለ ዘሎ ብምድጋም ኣየድልዮን እዩ። ግን እቲ ካብቲ ርእስቲ ምውፃእ ንቆጠብ፣ ዋላ ክንፅሕፍ ከለና ኣብቲ እቲ ክትዕና ናብ ካልእ ከይኸይድ ኣስላማይን ክርስትያናይን ኮማንዲስ ድዮም ነይሮም ኣስላም ነይሮም ድዮም ምባል ገዲፍና ናብዚኣ ዘለና ናይ ሎማዓንቲ ርእስቲ ዘቐፀልና ፅቡቅ ኮይኑ ስለ ዝስማዓኒ የቐንየልና። ንዝሰማዕኹም የቐንየልና። ንመብራህቱ ዕድል ክበካ፣ ንሃይለ ምልሰሉ ትኽእል። እሺ፣ ሕራይ፣ ፅቡቅ ሕቶ እዩ። እፈልጦ እየ፣ ኩሉ ሻዕ ከመን ዝዝከረኒ ብጣዕሚ ጉልበት ድዩ፣ በቲ ዓራት ዝደቀሰ እየ ዝብለካ ኣለኹ እምበር ኣይትስእን ነይሩ። ግዳታ ናይ ጎረርኡ ስታይ ዝገበራ፣ እታ ኩነታት ኣብ ሓሊመንተል ድዩ ገለ ዝተባህለት ግዳ ኤግዛክት ክፈልጣ ኣይክእልን። ብከምኡ እቲ ናይ ማልያ ዝበሃሉ ዞም ናይ ገንዘብ ዘዋፅኦም ነይሮም። ሕጂ ተሓሲሎም ኢትዮጵያ ምስ መፀቶ ካብ ኢዱ ድህብ ኢሉ ብላማ ገይሩ ክሳዱ ጨንዲሑ። ካብኡ ሒዞሞ መፂኦም ሆስፒታል፣ ብቐጥታ ድዮም ሽዑ ምፅኦምልና ዋላ ቅድም ኣቦኦም ኣቢሉ ሓሊፉ ኣይዝከረኒ። ግዳ ምሳና ኣደቂስና ነይርና። ልክዕ ኣብቲ ናይ እንዳ ምስተር ፒተር እታ ሕክምና ድሕሪኻ ወሰን ወሰን ኣጓዲ ኣጓዲ ዝመስላ ኣለዎ፣ ናይ ክልተ ሰብ ዘደቅሳ ፕራይቬት መስል ንጥቀመለን ኣባይ ደቅሹ ጦርዮም ድሕልዎ ነይሮም ኣብቲ ኣፍ ደገ። ኩሉ ሻዕ ኣብታ ገዛ ካብ ኣይፍለዩን እዮም። ኣነ እውን ምኽንያት ነይርኒ ንዕኡ ክሓቶ ዝደለኹ ብካልኣይ ሓደ መሳርሕትና ወዲ ከረን ብሌነታይ ብጣዕሚ ጥቡቅ ርክብ ዘለና ምሳይ ገዲም ኣብኡ ዝፀንሐኒ ነይሩ። ክንሪኦ ኢልና ንኸይድ ኣብኡ ከለና ጥራይ ሰላም ክንብል። ሕጂ ሓደ ግዜ ናይ ክልተ ተጋደልቲ ደቂ ሓቦይ ንኣሽቱ እዮም፣ መናእሰይ ዝኾኑ ነይሮም። ኣበይ ከም ዝኸዱ ሽዑ ኣይፍለጥን ነይሩ እቲ ዓዲ። ሕጂ ብዛዕባኦም ሓስብ ነበርኩ፣ ምናልባት ይፈልጥ ትኾን ኢለ። እሶም ኣብቲ ኣፍ ደገ ጥራይ እዮም ዘለዉ፣ ንሕና ውሽጢ ኣቲና ከምዛ ብካልእ ደም ሰላም ኢለ፣ ከምዚ ደኣ መሰሉ ዶ ተጋደልቲ ትፈልጥ ኢለዮ። ኣጋጣሚ ምስኡ ተጋጠምዎን ሽዑ ድማ ዳርጋ ሓደስቲ እዮም ዳርጋ ነይሮም፣ ኣብ መወዳእታ ናይ 69 ተሰለፉ እዮም። ሕጂ ዋጋ ኢልኒ ማለት እዩ። ሕጂ ንሱ ዳሕራይ ወሲዶሞ ናብ ካልእ፣ ካብኣ ናበይ ኣትዩ ኣይፈልጥን እየ እምበሪ፣ ከም ዝበልካዮ በራኺ ዝከረኒ እዩ። ጉልበት ቀይሕ እዩ ከማን መስለኒ፣ ረሲዐ። እቲኣ ክነግረካ ዝኽእል። ግዳታ ናይ እቲኣ ባዕሉ እዩ ሱሳይድ ክገብር ደሊ ነይሩ። ኢዱ ከይህብ ምእንቲ ምስጢር ከይነግርን ምእንቲ። Thank you ኡስታዝ መብራህቱ። ኦኬ፣ ገብረዝጊ ናሽሕ ዕድል ክበካ ኡስታዝ። እዋ፣ ኣነ ሓፀር እየ ክብል፣ ብዙሕ ከነዋሕ ኣይኮንኩን። እሱ እንታይ እዩ? እቲ ኣብቲ እዋን እቲ ስርዓት ናይ ሃይለ ስላሴ እዩ ነይሩ። ሓደ መስፍናዊ ስርዓት እዩ፣ ኣውቶሪቴርያን። እቲ ሽዑ እቲ ስርዓት ዝፍፅሞ ዝነበረ ኣብ ልዕሊ ህዝቢ ኤርትራ ማእለያ የብሉን። እዚ ኩሉ ክንዛረበሉ ዝፀናሕና ኢና። ግን ከምዚ ክገብር ከሎ እውን ንኣብነት ሕጂ ኣብ ዑና ሰብ ወዲኡ፣ እንተ ሕክምና እንተ ብኣምቡላንስ፣ ከምኡ እንዳገበሩስ ንምንታይ ወስዱ እንዲ እቲ ዘረባ? እቲ ስርዓት ምስ ናይ ሎሚ ከተወዳድረ ከለኻ ኣብቲ እዋን እቲ ገዛኢ እዩ፣ ቀጥቃጢ እዩ፣ ገዛኢ ስርዓት እዩ። ገዛኢ ስርዓት ኣይምሕርን እዩ ማለት እዩ። ግን ምስዚ ናይ ሎሚ ዘሎ ስርዓት ከተወዳድረ ከለኻ ብ10 ኢድ እቲ ገዛኢ ስርዓት ዝሕሸሉ ዝነበረ እዋን እዩ። ናይ ሎሚ ስርዓት ዘሎ ኣብ ኤርትራ ዘሎ ስርዓት እንድዒ፣ ስሙን የብሉን። ፋሽስቶ ክትብሎ ኣይትኽእልን ኢኻ፣ ዲክቴተር ክትብሎ ኣይትኽእልን። ካብኡ ዝያዳ ዝተዓፃፀፈ ገና ስም ዘይተረኽቦ ስርዓት እዩ ዘሎ። ስለዚ እንታይ ክብል ደሊ፣ ናይ ሎሚ ስርዓት እቲ ሽዑ ገዛኢ ስርዓት ዝሕሸሉ ዝነበረ እዋን ኢና በፂሕና ዘለና። ዝበልሓንኩም። Thank you መምህርና። ኢዱ ዘለዓለ ሰብ የለን፣ ግን ዕድል ክባት ክበ መጀመርያ በላይነሽ ዓንቱ ኢድ ክልዕልክ ነርኩሞኒ፣ ደኺምኪ ከይትኾኒ፣ እታ ረብሪባ ከይትኾን፣ እታ ኢድኪ ደውረድክያ እሞ ክሕግዘኪ። በላይነሽ። ኣይሰምዐንን። መርሓባ ዶክተር ነቢል፣ ከመይ ኣለኹም? ከመይ ቀኒኹም ኩልኹም? ናይ ኣነሲ እቲ ዘረባ ብዛዕባ እዚ ናይ ኮማንዲስ፣ ኣብ ከባቢ ከረን ዝኸደ ሰምዕ እንደ ዘለኹ፣ ሕጂ ኣነ ኣብ ካልእ ቦታታት ኣስመራ በዓል ገጀረት ስለ ታሪክ ዝረኣኹ እንተዘይኮይኑ፣ ኣብኡታት ከምኡታት ብሓፈሻዊ መሲሉኒ፣ ግን ሕጂ እቲ ዝኸይድ ዘሎ ናብ ካልእ ክዝንብል ኣይደለኹዎን። ምክንያቱ እቲ ዝኸይድ ዘሎ ብሓቂ ኣሕዛኒ ታሪክ ከዓኒ ሕሉፍ ክትፈልጥ ኣገዳሲ እንድዩ። ነቲ ዝሓለፈ ርኢና ኢና ከዓ ሕጂ እቲ ክፅናዕ ዘለዎ ክትረኽ ዘለዎ እሞ ከምዚ ተራኺ ረኺቡ ክኸይድ ከሎ ከመይ ነይሩ ግዜ ደርጊ፣ ከመይ ነይሩ ግዜ ሃይለ ስላሴ፣ ከመይ ነይሩ ኮማንዶስ፣ ከመይ ነይሩ ፖሊስ፣ እዚታት ናይ ብሓቂ ሰብ ክመሃረሉ ስለ ዘለዎ፣ ስለዚ ኣነ እቲ ዝፈልጥ ኣብ ኣስመራ ዝነበርናሉ እቲ እንታይ እናተምሃርና ኣብ በዓል ገጀረት ገለ ስለ ዝነበረ፣ ከምዚ ሕጂ ዝትረኽ ዘሎ ናይ ከረን ስለ ዝነበረ፣ ተሃሰየ በዓል ቃሓውታ ገለ እዚታት 75። ስለዚ ንሱ ስለ ዝኾነስ እቲ ዘረባ ኣብ ካልእ ዝንባለ ከይዝንቡለ ኢለ እታ ኢደይ ወሪደያ። ዶክተር ነቢል ዝፀዋዕካኒ፣ thank you ኣለኹ። የቐኔልና በላይነሽ። እታ ክስታይ ሎማዓንቲ ምኽንያት በቲ ናይ 53 ዓመት መዓልቲ ዕለት ዲሰምበር 1 ስለ ዝኾነት እታ ናይ ዑና ብኸምኡ ኢና እምበር ከምቲ ተደጋጊምና ዝበልናዮ እቲ ግፍዕታት ኣብ መላእ ኤርትራ እዩ ተፈፂሙ። ብዙሕ እውን ብምሉኡ ንገብረሉ መዓልቲ እውን ኣለና። ብኡ ሓንቲ መዓልቲ ንዛረብ ኢና። ግን ከም ዝበልክዮ ኣብ ካልእ እውን ግፍዕታት ተፈፂሙ እዩ፣ ጠጠው ኣይበለን። ኣነ ግን እንታይ ለበዋይ ምስ ኮንኩ ኩላ ግዜ ክንርደእ ዘለና ኣብ ዑና ተቐተሉ ኣስላም ወይ ክርስትያን ስለ ዝኾኑ ጥራይ ዘይኮኑ ኤርትራውያን ስለ ዝኾኑ እዮም። ሕጂ ናይ ዑና ኹን ናይ ካልእ ኹን ንኩሉ ኤርትራዊ በታ ኤርትራውነት ትኣምን ሕማም እያ ማለት እያ። ኣብ ዑና ዝሞቱ ስድራ ቤት እዮም፣ ኣሕዋት እዮም፣ ናተይ ህዝቢ እዮም። ኣብ ካልእ ዝሞቱ እውን ከምኡ ከምኡታት ተሓስባ እንድሕና ኣለና፣ ርድኢት ኣለና፣ ንዓኹም ጠፍኣኩም ኢለ ኣይሓስብን እየ። እንተ ደኣ ርድኢት ኣለና ዋንነት ክስምዓና እዩ ከዓ እቲ ቁስሊ ከዓ ፀቢቑ ክሕመና እዩ ማለት እዩ። ኣይ ደቂ ዑና እዮም፣ ኣነ ወዲ ኣስመራ እንዲ እንተ ደኣ ንብል ኮይና ግን ቁሩብ ሸለልትነት ክንርኢ ኢና እሞ ነዚ ስርዓት እውን ክንቃለሶ ይንኽእል ኢና ማለት ኢና። እታ ንሕና ሕጂ እታ ናይዚኣ እንታይ እያ መልሳ ንዚኣ ንዕኦም ክንክሕሶም እንድሕን ኮይና ኩሉ ኤርትራዊ ብዘይገድስ ዓሌቱ፣ ሃይማኖቱ፣ ኣውራጅኡ ፍትሓዊት ዝኾነት ኤርትራ ምስ ኣምፅእ ጥራይ ኢና እዚ ኩሉ እዚ ክስታይ ንገብሮ ዘለና። ግን ሓንሳእ ሓንሳእ ይሕዝነካ እዩ እቲ ድሕሪ ናፅነት መፂኡ ዋላ እኳ ፍትሒ ይምፀእ እምበር ዋላ ካባና እውን ጉድለታት ተራእዩ። እቲ ጉድለታት እንታይ እዩ? ኢትዮጵያ ስጋብ ሕጂ ዋላ ብጀኖሳይድ ተኸሲሳ ኣይትፈልጥን። ማለት ጀኖሳይድ ፈፂማ ኣብ ኤርትራ ኢሉ ዝሓትት ስጋብ ሕጂ የለን። ኣብ ካልእ ናይ ካልእ ውግኣት ግን ቅድሚ ሰብ ተላዓለ ጀኖሳይድ ፈፂሞም ኤርትራውያን ተባሂሉ ይዝረብ ነይሩ። መልክዕና እውን ናሬት ናትና ክንቅይሮ ክንክእል ኣለና። ኢትዮጵያ ብዙሕ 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 ግፍዕታት ጥራይ ፈፂማ ዘይኮነት ጀኖሳይድ ፈፂማ ኣብ ኤርትራ። እዚ እውን ሓደ መዓልቲ ክንዝክሮ ዘለና እዩ። ምእንታን እቲ ንዓና ነቲ ናይ መሰል ምቅላስና እውን ክሕግዘና ኣይነቃልሎ እቲ ግፍዕታት ተፈፀመ። ኣቃሊልና ርኢና ኣሕዋት ኢና ናበሉ ገለመልታት ቁስልና ይንሕኸኽ ገለመልታት ናበሉ ስለ ዝጀመሩ ንሕና እቲ ነቶም ትሞቱ እውን ካሕስኦም ኣይሓተትናሎምን። ከምዚ ክበሃል ፀንሐ ዋላ እቲ ኣቃታትልኦም ከመን ጀኖሳይድ እዩ ኢልና ኣይተዛረብናን። ብከምኡ ከይንዕሾ ታሪክ ክድገም የብሉን። ሕጂ እውን ኩላ ግዜ ታሪክ ከም ዘለዎ እናመፃና ክንነግር በዚ ኩላትኩም ምሁራትን ፈላጣትን ኤክስፒሪየንስ ዘለኩም ሎሚ ምሸት ክንሪኦ ዘለና ክንገር ኣለዎ፣ ክፀሓፍ ኣለዎ እሞ የቐንየለይ። ናብቶም ኢድኩም ካልኣይ ግዜ ልዕል ኣቢልኩም ዘለኹም መምህርና ብርሃነ ረዳ። ደቂቕ ዶ ዕድል ትበኒ? መምህርና፣ እወ፣ ናባኻ ክበካ እሞ ድሓር ብርሃነ ክምለሰካ ይሓር። ሓንቲ ደቂቕ፣ ኣነ ብዙሕ ታሽሚ ብኒ። ዶክተር ሓሰነ ትንክፍ ኣቢላታ ነይራ ሓንቲ ነገር፣ ኣብቲ ከባቢና ደርበሲና ዝበሃል ብዙሕ ኣእማን ዘለዎ ንግደት ዝንገዶ ቦታ እዩ። ንመጀመርያ ናብ ዓለም ሸውዓተ ዝኾኑ ሓመደይን ከባቢኣን ኣስማቶም ምናልባት ምስ ገለ ሰባት ተጋደልቲ ታሽሚ ገይረ ንዝምልከቶ ከቕርብ እየ። ተኣሲሮም ሰለስተ ኣርባዕተ መዓልቲ ገይሮም ኣብ ሻብዓይ መዓልቶም ብእምኒ ብጥይት እንከለዎም ወተሃደራት ናይ ኢትዮጵያ ካብቲ ላዕሊ ብእማን ዓበይቲ ገይሮም ንሸውዓቲኦም ኣብቲ ብዳርባ እምኒ ተቐቲሎም። ክሳዕ ሕጂ ኣብ ዝኾነ ብዛዕባ እዚኦም ዝዛረብ ሰብ ኣይሰማዕኩን ኣለኹ። ግን እዚኣ ሕጂ ምስ ሃይለ ይኹን ምስዞም ብፆት ኣብቲ ከባቢ ዝነበሩ ብፍላይ ኣርሃ ሓመድናካ ሊስታ ናይ ኣስማት ናቶም ክህልዎ ይኽእል እዩ። ስለዚ ከም ዝኣምሰለ ነገር ኩላትና በብወገንና ነዚ ጉዳይ ብግቡእ ከነምፅኦ ኣሎና። የቐንየለይ። የቐንየልና መመስግና። ብርሃነ፣ እስታ መምህር ብርሃነ ክበካ ዕድል። ኦኬ፣ የቐንየልና ኩልኹም ነዚ ታሪክ ኣፀቢቕኩም ከተስፍሕዎ ደምሰኹም። ሓደ ነገር ክዝክር ዝደለኹ ሲ እንታይ እዩ? ዑና ሲ፣ ብፍላይ ንዑና ክንዝክር ከለና ነቲ ኩሉ ዝተገብረ ግፍዕታት ኣብ ውሽጢ ኤርትራ ንዕኡ መዘከርታ ኢልና ኢና ንዝክሮ እምበር ዑና ድሒሩ ዝተገብረ ቅትለት እዩ። ማለት ኣብ 70 እዩ። ተሪእናዮ ኣብ ውሽጢ ኢትዮጵያ፣ ኣብ ውሽጢ ኤርትራ ካብ 66 ጀሚሩ እዩ ቅትለታት ተጀሚሩ። ብፍላይ ነስላም ቅተልዎም፣ ንክርስትያን ከዓ መሓርዎም፣ ከምኡ እናበሉ ዝኸብርዎ ዝነበሩ እዩ። ዝክሩ ትኾኑ ኢኹም ናይ ሃዘሞ፣ ኣኻዓየ ሎሚ ንዓኻ ፅባሕ ንዓየ ትብል ዘረባ ትዝክርዋ ትኾኑ ኢኹም። ደቂ ሳሆ ምስ ተቐትሉ ሃዘሞ ማለት እዩ። ንዕኦም ንምዕቋብ ዝተገብረ ብርቱዕ ፃዕሪ ማለት እዩ። ብዘይ ብኡ ርኢና ኢና በዓል ዓዲ ከም ኣስላም ተባሂለን ከም በዓል ሚስያም ኮምፕሊትሊ ካብ ካርታ ናይ ኤርትራ ዝተደምሰሳ፣ ህዝቢ ብኡ ዝነበረ ኩሉ ዝጠፍኣሉ፣ ናይ መን ሽሙ ኣሎ፣ ናይ ዓዲ ብርሂም ኣሎ፣ ቅድሚኡ ዝተቐትለ ዝጠፍአ እውን እሱ እውን ኣሎ። ኩሉ እዚታት ብስርዓት ገሊኡ ተመዝገበ፣ ገሊኡ ዘይተመዝገበ እዩ። ስለዚ ዑና ነዚ ኩሉ እዚ መዘከሪ ክትከውን ተባሂላ እያ። ምናልባት ሰውራዊ ባይቶ ነዚኣ መዘከሪት እዩ ዘቕረባ፣ ከም ናይ ስውኣት መዓልቲ ገይሩ ዘቕረባ። ካልእ ክብሎ ዝደለኹ እንታይ እዩ፣ ኣይ፣ እናረኩ ከይደ መስለኒ ሎሚ ሓሲበ ነይረ። እወ፣ እዛ ፅሕፍቲ፣ እዛ ግፍዒ ዝብልዋ፣ ዶክተር ነቢል፣ ኢትዮጵያውያን ኣይፈልጥዎን እዮም ገለ ዝብል ዘረባ ኣምፂእካ ነይርካ። እዚ ኣርኣያ ገብረስላሴ ድዩ? ገብረስላሴ መን ሽሙ? እዚ ዝሞተ ጸሓፋይ። እወ፣ እዚ ካብ ኣዲስ ኣበባ፣ ዓባይ ኣዲስ ኣበባ ኤርትራዊ። ንሱ ኣርኣያ በላይ። ነዚኣ፣ ኣርኣያ ኖ፣ በላይ። ኖ፣ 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 ኖ። እዚ ሕጂ ዝሞተ ኢኻ ትብል ዘለኻ መን እዩ? ዓባይ ኣዲስ ኣበባ ኮይኑ ምስ ኣርኣያ ገብረስላሴ፣ ኣብ ኡጋንዳ ዝሞተ፣ ኣብ ኡጋንዳ ገብረኣብ፣ ገብረኣብ ተስፋዬ ዋላ። እወ፣ ገብረኣብ ተስፋዬ፣ እወ፣ ከምኡታት ዓይነት ሽሙ። ነዛ ግፍዒ ብኣምሓርኛ ተርጒሙ ናብ ኣዲስ ኣበባ ሸይጥዋ ነይሩ። ልኢኽዋ ነይሩ። ሕጂ ኢትዮጵያውያን እውን ኣንቢቦም እዮም፣ ፈሊጦም እዮም፣ ዘይፈለጥዎ ኣይኮኑን። ሽዑን ሽዑን እያ ከዓ ተሸይጣ ብብዝሒ። ተስፋዬ ገብረኣብ፣ እወ፣ የቐንየለይ እድሪስ ኑሩ። ስለዚ እዚ ጉዳይ ዋላ ኢትዮጵያውያን ከማን ዘይፈልጥዎ ይኮኑን፣ ይፈልጥዎ እዮም፣ እቲ ኩሉ ገበናት ዝተገብረ። ግን ኣብ ኢትዮጵያውያን ኣነ ብዙሕ እሙንቶ የብለይን። ስለምንታይ እቲ ነገር ኩሉ ግዜ ንሳቶም ከምታ ኣብ ኤርትራ ክኣትዋ ከለዉ ዝብልዋ ዝነበሩ፣ እምቢ ኣለብሰው ጥይት ኣጉርሰው ኢሎም እንድዮም ኣትዮም። ዋላ እንተ ናይ ምቕታልን ናይ ህዝቢ ምጽናትን ኸበር ዘለዎም ሕብረተሰብ ኣይኮኑን። እቲ ባህሎም ካልእ እዩ። I don't know፣ ትብድሎም ኣለኻ ክትብሉኒ ትኽእሉ ኢኹም። ግን the whole እዚ ኣብ ደቡብ ዘሎ ኣካል ብዘይካ እዚኣ ካልእ ሕማም የብሉን። ብዘይካ ውግእ ካልእ ሕማም የብሉን። ብሰላም ክነብር ዝደሊ ኣይኮነን። ዕላማ ዘለዎ ከዓ ኣይኮነን እቲ ውግእ። ዕላማ እንተዝህልዎ ነይሩ ጽቡቕ እዩ ነይሩ፣ ግን ዕላማ ዘለዎ ውግእ ኣይኮነን። ስለዚ ካልእ ክንጽበ ኣይንኽእልን ኢና። ብዝተረፈ ብዛዕባ ኮማንዶስ ገለ ንዛረብ ነይርና። ኣብ ኤርትራ ዋላ ፖሊስ ከማን ንሕና ሕጂ ክንቅጥቀጥ ከለና ኣስላማይን ክስታናይን እዮም ነይሮም እቶም ዝቕጥቅጡና ዝነበሩ። They were not only Christians። ካብታ ርእሲ ከይንወፅእ ማለት ኣብኡታት ገለስ ኣይንእቶ ኢና። እቲ ዝተገብረ ሓዊ ወዲ ትንሳኤው መሊስዋ ኣሎ ጽቡቕ ገይሩ። እቶም ሰባት ኣብኡ ዝቃለሱ ዝነበሩ፣ ዝስለፉ ዝነበሩ ንውልቆም ወኪሎም እዮም ዝኸዱ ነይሮም። ኣስላማይ ይኹን ክስታናይ እዮም። ንውልቆም እዮም ዝውክሉ ነይሮም እምበር ንኤርትራውያን ወኪሎም ኣይኮኑን። እቲ ዓላማ ናይቲ ጸላኢ ምዝራብ ሓይሽ። እቲ ጸላኢ ከምዚ ደጋጊሙ ዝበሃል ነበረ፣ ኣስላሚ እዩ እቲ ቃልሲ ኤርትራ ኢሉ ዝኣምን፣ ንእስልምናን ክርስትናን ኣባኢሱ ነቲ ሓይሊ ኣብ ኢትዮጵያ ብክርስትና እዩ ዝፍለጥ ዝበሃል። ንዕኡ ምድግፋእ እዩ። እሱ እሞ እሱ ደኣ ነግረካ፣ ነግር ይሓይሽ ሕጂ ኣብኡ ዝቐጽል። እሱ ነግር እንድየ ዘለኹ። ንሳቶም ኣስላማይን ክስታናይን ይፈላልዮም፣ እሲ ነቲ ሕብረተሰብ ብኡ መንገዲ መጀመርያ እታ ዘረባ ኣነ ብጣዕሚ ተኸይፈኒ ናይ መን እያ እዛ ኣኽዓየ ንዓኻ ሎሚ ጽባሕ ንዓየ ትብል ዘረባ ኣብ ሃዘሞ ዝተገብረት ቅትለት እትገልጽ እያ። ሎሚ ንዓኻ ክቐትሉኻ ኣለዉ፣ ጽባሕ ግን ንዓይ እዩ። ስለዚ ከምኡ እዩ እቲ ነገር እዮም ዝብሉ ነይሮም። ቀደም እዩ እዚ፣ 67 ዓመተ ምህረት እዩ። ስኒፓ ኣብ 70 ኣይኮነን ከማን። ኣብ 70 ከዓ እዚ ናይ ዑና ክንሪኦ ከለና ንሕና ኣሕዋት ኢና፣ ሓቢርና ኢና ንሞት፣ ሓቢርና ኢና ንቕበር፣ ተደሊኹም ቅተሉና፣ ተደሊኹም መሓሩና ዝብል ዘረባ ከዓ ኣብ ማእከል ቢራ ተዘሪቡ። ስለዚ እዚኣ እቲ ናይ ክርስትያንን ኣስላማይን ፍልልይ ዝበሃል ነገር ኣብ ብዙሕ ቦታታት ኤርትራውያን ነንሕድሕድና ተደጋጊፍና ንኸደሉ ከም ዝነበርና ኣብ ከምዚ ዓይነት ጭንቅታት እዚ ኣለና። ኣብነታት መሊኡ ኣብነታት ኣለና። ዋላ ኣብ ሚስያን ኩሎም ኣስላም እዮም ሕጂ፣ ግን ክዕቆቡ ዝኸዱ ዳሕራይ ናቶም ክርስትያን ኣሕዋቶም እዮም። ብርሃነ ናብታ ክስታ ከይንኸይድ ተኣሽሙ ነግደፋ እዛ ተኣሽሙ እቲ ክስታይ ብዙሕ እዩ። ብጥቕመ ሰበት ኢሎም ብናቶም ጥቕሚ ዝኸዱ ኣለዉ። ግን እቲ ፅቡቕ ከምዚ ክበሃል ዘምሰ ክርስትያንን ኣስላምን ብሓንሳእ ጠው ኢልና ተቃሊስና ብሓንሳእ ድግበልና ብዙሕ እውን ግፍዕታት ተፈፃፀመ ኣሎ በትን በትን። ናብኡ እንድሕን ክትከይድ ኮይንካ እቲ ጀነራል እቲ መብዛሕትኡ ፅቡቕ ክትርስዖ ስለ ትኽእል፣ ግን ንዑ ከዓ ክትርስዖ የብልካን። እቲ ታሪክ ሕማቅ ታሪክ ዝተቀፀለ እውን ክንዛረበሉ፣ ግን ሎማዓንቲ መዓልቲ ስለ ዘይኮነ ኣብኡ ተዘይዛረብና ፅቡቅ ይመስለኒ። ኣነ እኳ እሞ ካብኡ ይወፃኹም፣ ካብኡ ይወፃኹም። እታ ነገር ዝበልክዋ ሲ እቲ ኣስላማይን ክርስትያንን ዝበሃል ዘረባ ኣብ ኤርትራ ኢትዮጵያ ዘምፅኦ እዩ ነይሩ። ግን እቶም ኤርትራ ነንሕድሕዶም ተደጋጊፎም እዮም ዝኸዱ ነይሮም። ኣብ ሞት ይኹን ኣብ ምድሓን ሰብ ይኹን ኣብ ዝኾነ ይኹን ነገር ንሳ ዝገልፅ ነይረ፣ ካልእ ኣይኮንኩን ገሊፀ። ስለዚ ይቕረታ ግበረለይ እንተ ደኣ ካብ ኣርእስቲ ወፂኤ ኢልካ ትግምት ኮንካ፣ ኣብታ ኣርእስቲ ዝወፃእኩዋ ዶ ዓብለኒ ኢኻ፣ ኣይትምሓረኒ ደሓን ኣጆኻ። ኣጆኻ። ኦኬ። ኦኬ፣ ኦኬ፣ ወሪደ ኣለኹ። ኦኬ። ዕቑባዝጊ ወዲ ባስ ናብ ዓዲ ርክበካ መምህር። ኦኬ። ሰላም፣ መጀመርያ ስማዕ ዶ ኣለኹ? ሰምዓካ ኣለና። ኦኬ። ተስፊ ኣሎ ብለኒ ኣሎ። ፅቡቅ ክትዕ እዩ ተኻይዱ። እቲ ሰውራዊ ባይቶ ከብዕሎ ዝጀመረ ዝዕለት ዝጀመረሉ እውን ብዓለም ደረጃ እንተ ደኣ ርኢኻዮ ዕቑባዝጊ ኣብ ማይክሮፎን ቅርብ በል ዝሓወይ። ቅርብ ኢልካ ድምፅኻ ቅርብ በል ብዙሕ እዩ። ናትሓት ትኸይድ። ንፁር ኣይኮነን እቲ ቅሩብ ኣብ ኣፍካ ክምለሰካ ስጋብ ክስታይ ትኸውን ዋላ? ኖ፣ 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 ኣለኹ፣ ኣለኹ። ኦኬ። ሕጂ እሞ መሊስካ ርሒቕካ። ሕጂ ስማዕ ኣሎ? መሊስካ ርሒቕካ ሕጂ። መሊስካ ርሒቕካ። ሕጂ ኸ? ወይለ። ርሒቕካ ኣለኻ ዕቑባዝጊ። ዕርያ ስጋብ ትዕርያ ደሓን ደድሕሪ ስዒድ ሓሰን ክበካ እየ ደሓን። ዕርያ። ሳዕድያ ሓሰን። ሕጂ ኸ? ኣይስማዕን? ሕጂ ጽቡቕ ኣለኻ። ጽቡቕ ኣለኻ። ኦኬ፣ ኦኬ። ኦኬ። እቲ ጉዳይ ብጣዕሚ ታሪኻዊ ዝሓለፈ ስለ ዝኾነ ኣገዳሲ እዩ። ብዛዕባ እቲ ምብዓሉ ከም መዘከርታ ናይ ዝኽሪ ስውኣት እውን ኣገዳሲ እዩ። ግድነት ኣይኮነን። ሓንቲ ጥራሕ እያ ዘላትና እቲ በዓል ንዝክረሉ ኣይግባእን እዩ። ግን ከዓ ድሕሪ ነፃነት ሰነ ስለ ዝተባህለ ብኩሉ ሸለል ተባሂሉ ተሪፉ እምበር፣ እዚ ከምዚ ከም ኩሉ ቦታታት ኤርትራ ዝተረኽበ ስለ ዝኾነ ምዝካሩ ብጣዕሚ ኣገዳሲ እዩ ዝብል እምነት ኣለኒ። ኣነ እታ እንታይ እየ ዝብላ፣ ወላ ንኣስላም ጥራሕ ኢሎም ኢትዮጵያ እንድሕሪ ዝወሩ ኣለዉ ኮይኖም፣ ጀኖሳይድ፣ ምክንያቱ ኢንቴንሽናሊ ንሓደ ዝተፈለየ ኣካል፣ ዝተፈለየ እምነት ዘለዎ ወይ ዝተፈለየ ርኢኻ ከተጥፍኦ ንዑ እንድሕር ደኣ ትኸይድ ኮንካ ብዘየገድስ ጀኖሳይድ። ስለዚ እቲ ብምሉኡ ወላ እቲ ተበጊሶም ነስላም ጥራሕ ኣስላም እዮም ኢሎም ዝገብርዎ ዝነበሩ ናይ ጀኖሳይድ ስራሕ ምዃኑ ዘረጋግጽ ንሕና ብዘይ ሕፍረት ክግለጽ ዘለዎ እዩ ንሱ ማለት እዩ። እቲ ዓንተወይ ኣይትሕለፍ ኣብቲ ዘረባ ኢልካ ንሱ ድሓን ቀስ ኢልና ንሪኦ እምበር ኣብ ኣሕዋትና ክርስትያን ብፍላይ ከምኡ እንተኮይኑ ኣብ ኣሕዋትና እስላም ብፍላይ ከምኡ እንድሕር ኮይኑ እዚ ናይ ጀኖሳይድ ስራሕ ስለ ዝኾነ ግድነት እዩ ክቃላሕ ከም ዘለዎ ማለት እዩ። ስለዚ ንሓፍረሉ ጉዳይ ኣይኮነን። ኣብ ዑናስ ኣስላም እውን መይቶም እዮም፣ ክርስትያን ተሓዊሶም መይቶም። ኖ ኖ፣ ሓድነቶም ኣረጋጊፆም እዮም እምበር ዕላምኦምስ ነስላም ጥራሕ ክቐትሉ ኢሎም ገይሮሞ። ኣነ እዚ ዕግበተይ። ስለዚ ንሕና ከዓ እቲ ህዝብና ብሓደ ኮይኑ ጠጠው ኢሉ ንኩልና ብሓደ ምባሉ ከዓ እቲ ዝያዳ ንዓና ኣብነት ክኾነና ዝኽእል ከም ኣብነት ንወስዶ በዚ ወዲ ከምዚስ ከይንፍለ ከይንፈላለ ክሕግዘና ይኽእል እዩ ንምባል። እዚ ናበይ ወስደኒ? ትዝክሩ ትኾኑ ነርኩም ኢኹም። እዚ ትበሃል ወደይ ናይ ኢትዮጵያ ሓደ ልፍንቲ ሰሪሖም ነይሮም ድሕሪ ናይ 2005 ምርጫ ትበሃል ወደይ። ሓደ ዓብዪ ኮሊሽን ፈጢሮም ነይሮም። ሕጂ እዚኦም ፈጢሮም ብዙሓት ካብኣቶም ኣብ ኤርትራ ነይሮም። ሓደ ካብኣቶም ትፈልጥዎ ትኾኑ ኣብርሃም ያየ ዝበሃል ትግራዋይ ነይሩ ምስኦም ማለት እዩ። ሕጂ ኣብርሃም ያየ እንታይ ኢሉ ፅሒፉ? ኣብ ዌብሳይት ይህሉ እዩ፣ ብሰፊሑ እዩ ፅሒፉ። ወለድኡ ካበይ ምዃኑ ኩሉ ወለዶ ኣብ ኤርትራ ብፍላይ ኣብ ከበሳ ዘሎ ትግራዋይ እሱ ግን ወለድኡ ተኣሳሰር ምዃኑ ገሊፁ ማለት እዩ። ሕጂ እንታይ ኢሉ? ነቶም ምስኡ ዝነበሩ ኢትዮጵያውያን ጠቕሶም ነይሩ፣ ዶክተር ገለ ዶክተር ገለ ይብሎም። ንሕናሲ ዝቐረብና ኢና ናብ ኢሳያስ፣ ብቐሊሉ ክንረኽቦ ንኽእል፣ ክንዛረቦ ንኽእል። ኣብ ልዕሊ እዚ ህዝቢ ዝወርድ ዘሎ ገበን ነዛርቦ፣ ፍታሕ ክርከበሉ ኢለስ ተዛሪበዮም ይብል ማለት እዩ። ሕጂ እቶም ኣብኡ ዝነበሩ I think ኣምሓሩ እዮም መብዛሕቶም። ዋ ስራሕካ ዘይትገብር፣ ከምኡ እንተዘይገይርዎም ደኣ ከመይ ገይሮም ናብ ኢትዮጵያ ክምለሱ? ንሕና ሱቕ ጥራሕ ኢና ክንብል ዘለና ኢሎም ኢሉ ኣብ ወረቐቱ ፅሒፉ፣ ኮፒ ከማን ኣቐሚጠያ ነይረ በይ ከም ዘላ ሕጂ እንድዒ እምበር ክትርድኡ እንታይ ከም ዘሎ ክትፈልጡ ኢሉ ዘርጊሕዋ ማለት እዩ። ምናልባት ኣብዚ ንኣብርሃም ያየ ዝፈልጥዎ ሰባት ይህልዉ ይኾኑ። ስለዚ እቲ መደብ ንኤርትራውያን ብዝተፈላለየ መልክዕ ናብ ኢትዮጵያ ገጾም ንኽጥምቱ ዝግበር ሽርሒ ክሳብ ሎሚ ኣሎ። ናብ ኢትዮጵያ ገጾም እንታይ ማለት እዩ? እንታይ ኣዘኻኺራትኒ ሕጂ ገብረ ናሽሕ ዝበላ እያ። ኣምሪርና ዘምረርናዮ እንታይ እዩ? ካብቲ ዝኸፍአ ገዛኢ ዝነበረ ንላዕሊ እዚ ናይ ሕጂ ስርዓት ይኸፍእ ኢሉ ብርግፅ ይሰማማዕ ንሱ። ሕጂ ንሳ ናበይኣ ክተምርሓና ከምቲ ናቶም ኣበሃህላ ካብቲ ናይ ቀደም ዝኸፍአ ስለ ዝኾነ ክንምለስ ኣለና እምበኣር ንኽንብል ዝዓለመ ኣካያይዳ ይኸዱ ከም ዘለዉ ክንፈልጥ ኣለና። ኣነ ከምኡ እዩ ዝርድኣኒ። ወላ እዚ ሕጂ ዝኸይድ ዘሎ ስርዓት ኤርትራውያን ኣይንኽእልን ኢና ከም ሃገር ኢልና ኢድና ክንህብ ዝብል ርእይቶ ዘለዎም እውን ክህልዉ ይኽእሉ እዮም። ሰለስተ ድኽመታት ከም ዘለዋና እዮም ዝፈልጡ። እተን ሰለስተ ድኽመታት ሓንቲ ቀናኣት ነንሕድሕድና ንቀናናእ ሰባት ምዃን፣ ብቕንኢ ከዓ እቲ ሓደ ነቲ ሓደ ከይሓልፎ እንዳተሓናኾልና ንነብር ምዃንና ገይሮም እዮም ዝርድእዎ። ካልኣይቲ ኣብ ኮምፕሮማይዝ ዘይንኣምን፣ ኣነ ዝበልኳ እንተዘይኮይኑ ብፍፁም ኣይትኸውንን እያ። ስለዚ ብኮምፕሮማይዝ ክንከይድ ኣይንኽእል ኢና። እቲ ሓደ ኣነ ክብል፣ እቲ ሓደ ኣነ ክብል ፋሕ ክብሉ እዮም። ስለዚ እታ ሳልሰይቲ ከማን ረሲዐ ወደይ ሓሲበያ ነይረ። እዚአን መሳርሒ እዚአን ገይሮም ነዚ ሕጂ ኤርትራ ንብሎ ዘለና ንኽበታትንዎ፣ ንኽፈላለ እሞ እንደገና ናብ ኣዲኡ፣ ኣደ እንዲዮም ዝብልዋ ነይሮም ቀደም፣ ናብ ኢትዮጵያ ገፁ ክምለስ ኢሎም ዝሓስቡ ኣለዉ። ስለዚ ንዓና እዚ ናይ ኣብ ዖና ተፈለዩ ኣስላምን ክርስትያንን ምስ በልዎም ዓለም ኣይፈልጡ፣ ኣብ ዓለም እንታይ ይግበር ኣሎ፣ ናይ ዓለም ፖለቲካ ኣይፈልጡ፣ ጥራሕ ኣብ ናብርኦም ዝነብሩ ተራ ህዝቢ ናብርኦም ከሸንፉ ኢሎም ዝቃለሱ እዚ ኣይፋሉ። እምነትና እዩ ተፈላለዩ እምበር ኣሕዋት ኢና። ስለዚ ኣይንፈላለን ኢና። መቕታል እንተኮይኑ ብሓደ፣ መምሓር እንተኮይኑ ከዓ ብሓደ ኢና ኢሎም ምቅላሶም ንዓና ከምዚ ኢሎም እምበር ዘይኮነስ ከም ታሪክ ከምኡ ዓይነት ሳክሪፋይስ ክንገብር ንኽእል ዶ? ከምኡ ጌርና ክንሰርሕ ንኽእል? እዚ ታሪክና እዩ። ስለዚ እዚ ታሪክ እዚ ንዓና ብዙሓት ወላ ይከፈሉ እምበር ንዓና ከም ታሪክና ከም ኣብነት ወሲድና ክንሰርሓሉ ዘለና ደኣ እምበር መሊስና እታ እወ እታ ናይ እምነት ፍልልይ ከዓ እታ ሳልሰይቲ እያ። ብእምነት ከዓ ክፈላለዩ እዮም እየ ትብል ስለ ዘለቶም ንሕና ነዚአን ዎች ኣውት ጌርና ጉዳይና ከመይ ጌርና ክንፈትሕ ከም ዘለና ርኢና ክንገጥም ኣለና ንምባል እዩ እምበር እቲ ዝኸይድ ዘሎ ጉዕዞ ከምዚ ንሪኦ ዘለና እዩ። ብዝተረፈ እቶም ኩሎም ነዚ ጉዳይ እዚ ዘኪርኩም ዘምፃኹም ብፍላይ ገብረ ናሽሕ፣ ሃይለ ትንሴው፣ ምስግና ሓጎስ ነዊሕ ጌርና ኢና ብሓደ ብዙሕ ዕሊልና እውን ኣይንፈልጥን ብዛዕባ እዚ ጉዳይ እዚ። ግን ምሳኻ ሃብቲ ከሎስ ከይፈለጥካዮ ነዊሕ ክኸውን ይኽእል። እቲ ነርስ መብራህቱ መብራህቱ ብጣዕሚ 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 ክሳብ ሎም እውን የስተውዕለሉ ነይረ። ኣብ ነብሱ ዝትንክፎ ነገራት ከም ዘሎ እውን ተዓዚበ። እቶም ካልእ እውን በብሓደ እቲ ታሪክ ኣምፂኦሞ። ስለዚ እዚ ኢና ክንሕዝ ዘለና። ሕነ ክንፈዲ ዘይኮነሲ እዚ ሽግር እዚ ሕሊፍና ተሓሊፉ እዩ ነፃነት ዝበሃል ሃገር መፂኡ ሕጂ ከዓ ናብ ካልእ ገፁ ዝኸይድ ዘሎ እሞ እንታይ ክንገብር ንኽእል ኣብ ሓደ ዕውት ዝኾነ ክንበፅሕ ኢልና ክንሓስበሉ ይሕብረና ይኸውን እዩ ዝብል ግምት ኣለኒ። ነዊሕ እንተኾነ ይቕረታ ወዲአ ኣለኹ። ይቐኒየለይ። ታንኪዩ መምህር ዕቑባዝጊ። ጽቡቕ ዝተኣሽሙ እዩ። ሳዕድያ ሓሰን ክምለሰኪ ንዓኺ ዕድል ክበኪ። መብራህቱ ገብረ ትንሳኤ ናይ መወዳእታ ኣባኻ እዚኣ ክንዓጹ ኢና። ድሓር ፍቱሕ መክሳሽም ተሎ ድሕዝ ተሎ ዕድል ክህበ። ባሻይ ልዕል ኣቢልካ በለ ሓሳበያ ቀይርካ ንባሻይ ናይ መወዳእታ ክገብሮ እየ። ኦኬ፣ ሳዕድያ ናባኺ ዕድል። ኦኬ፣ ይቐኒየለይ። በስ ሓንቲ ክብርህ ተዓፂ ከለኺ ሳዕድያ ማይክ ክፈት እያ። ሓንቲ ዘለ እንታይ ኮማንዲስ ነይሮም ዶ ኣይነበሩን እዩ? ኮማንዲስ ነይሮም። ዳሕራይ መን ዝረፕረዘንት ገብሩ እዚ ኣይተባህለን። ስርሖም እዩ ነይሩ። ገለ ኤክስኪውዝስ ኣየድልየናን እዩ። ነይሮም ዶ ቀቲሎም? እወ። ዳሕራይ ኣብ ፍርዲ ምእታው ኣየድልየናን። ካልኣይቲ እታ ምስ ኣሕዋትና ኢና ንመውት ዝበሉ ብስግዲራ እያ፣ ዖናን ብስግዲራ እየን ዝበሃላ። ኣብ ዖና እዚ ምንሽሙ እዚ ኣይነበረን። ፈለማ ዖና እዩ፣ ዳሕራይ ካልኣይ መዓልቲ ከዓ ብስግዲራ ይመስል። ኣልሙም ዖናን ብስግዲራን እዮም ዝበሃላ እተን ቪሌጅ፣ እተን ቦታ። ብስግዲራ ከማን ኣከባቢ ከረን ኮይኑ ካልእ ቦታ እዩ። ሕጂ ኣብ ብስግዲራ እዩ እቲ ኣብ መስግድ እተው ኢሎም ዝቐተሉ። በጋ እዚ እንተ ከመይ ጌርና ልክዕ እዛ ሕጂ ሓውና ቅድመይ ዝተዛረበ ዝብለ ዝፀንሐ እዩ። እተው ኣብዚ መስግድ ምስ በሉ ንሕና ኣሕዋትና ካብኦም ኣይንተርፍን ኢና፣ ብሓደ ቅተሉና ተባሂሉ ካልኣይ መዓልቲ መፂኦም እቲ ቪሌጅ ኩላ እንዲዶም እዚ ብስግዲራ። ብስግዲራ ፍሉይ እዩ፣ ወዖና ፍሉይ እዩ። ግን ክልቲኡ ኣብ ፈለማ መዓልቲ ንሓንቲ ቪሌጅ ካልኣይ መዓልቲ ከነተ ካልኣይቲ መፂኦም ከምኡ ገይሮም። ሕጂ ኣብታ ካልኣይቲ ዝመርመረ እዚ ዝመፀ ብሕልፊ እዚ እስላምን ክስታንን ፈሊዮሞም ነቶም እስላም ኣብ መስጊድ እተው ኢሎሞም ኣብኡ ክርሽርሽ ያዕኒ ክቐትሉ። እዚ ሕጂ ታሪክ ኣነ ሶሪ እዚ ሪኮርድ ትገብሮ ኣለኹም ጠብዓን ግን እዚ ፅሑፍ ኣለኒ እቲ ዝተዘረበ ወረ እየ ዘረበ ኣለኹ። ምክንያቱ ኣብቲ ቦታ ልክዕ ኣይነበርኩን። ግን እዚ ኣብቲ እቲ ሕብረተሰብ ዘሎ ያዕኒ ወቲ ሰማዕናዮ እቲ ዛንታታት። እተው ምስ በሉ ላ ኣይነእትውን፣ ኣሕዋትና ካብኦም ኣይንፍለይን ኢና፣ ንሕና ኣሕዋት ኢና ምስ በሉ ቀቲሎም። وفي نفس الوقت መፂኦም እታ ኩለ እታ ቪሌጅ ኣንዲዶማ። ያኒ እዚ ኣብ ታሪክ ዘሎ እዩ፣ ፅሑፍ ዘሎ እዩ፣ ያኒ ተፃሒፉ ዘሎ ታሪክ ክብል ከለዎ ሕጂ ሕምቀት ኣብቲ ሕብረተሰብ ወዲ እወ እዚ ነገራት እዚ ፈፂምና የፅናዕናዮን ኣይተሰርሓሉን ብዙሕ ዝብል ርእይቶ ኣለና። ኣነ ንኣብነት ሕጂ ምስያም ያሬት ንዓ ከማን ሓንቲ ምሸት ትገብሩልና። ምክንያቱ ምስያም ኣነ ሕጂ ከም ኤግዛምፕል የልዕላ፣ ግን እንታይ ኮይኑ እንተ ኢልኩኒ ብዙሕ ዝፈልጦ ይብለይን፣ ግን ኣብኡ ከምዚ ምሽሙ ከምዚ መሳከር ከም ዝነበረ ይፈልጥ። ያኒ ግን ከመይ ነይሩ እንታይ ነይሩ እቲ ዛንታ ፈፂምና ዲቴይልስ ናተይ ንፈልጥን ኢና። ወብዙሓት ኣለኹም ትኾኑ ኣብዚ ወይ ኣለና ንኸውን ንፈልጥ፣ ላኪን ካብ ነንሕድና ከዓ ዝነብሮ ስታ የብልና። ምስኡ ከዓ እንዳበለ እንዳበለ ክጠፍእ እዩ እዚ ታሪክ እዚ ሙምክን። በጋ እዚኣ በስ ከብርህ ደልየ። ካልኣይ ኣብ ዝኾነ መንሽም እንተ ኣሎ ክትሓጋገዝ ዝኽእል ሰብ እንተ ኣሎ ከምዚ ኣብዚ ትገብርዎ ዘለኹም ምሸት ምሸት ከምዚ ንከምዚ ክትሓጋገዘና ትኽእሉ ኢሉ ሰብ ሳብጀክት ኣምፂኡ ዳሕራይ በይኑ ከማ ወላ ኢንተርቪው ጌርካ ትእክቦ ምሽሙ ኢንፎርሜሽን እንተ ኣሎ እዚኣ ከማን ብጣዕሚ ፅብቕቲ መገዲ እያ። ያኒ ንኩሉ ክስታይ ግን ሓንቲ ነገር ኣላ። ከምዚ እዚ ሰንሲቲቪቲ ኦብጀክቲቭሊ ርኢናዮ ከምቲ ዘለዎ ኮፍ እንተ ኣቢልና ዳሕራይ እቲ እንታይ ኣናሊስ ኣብ እንታይ ንኣቱ ኣብኡ ኣይመስለንን እዚ ፅቡቅ ምስሙ የብለና። ምክንያቱ እዛ ሓንቲ ነገር ካብቲ ኣድሬስ ናታ ምውፃእ ፅቡቅ ኣይኮነን። ሓደ ካልእ እቲ ዘሎ እሱ እዩ። እቲ ዝወረደ እዚ ኢና ንፈልጥ። ካልእ እቶም ዝነግሩካ እቶም ዝነበሩ ክትሓትት እንከለካ ንኣብነት ካብቲ እዚ ትራማ ፖስት ትራማ ዘለዎም ብዙሓት ሰባት ኣለዉ ካብ ፍሉያት ቋንቋ ንኣብነት እዚ ሕጂ ክንሓብኦ ኢና። ያኒ በቃ ሓንቲ እንተዘለ ግን ነዚ ሪፕረዘንት ገይሩ ኢልካ ነቲ ኩሉ ክፀላ ኣይኮንካን። ላኪን at the same time እዚ ነገራት እዚ ኣሎ ትረኽቦም ሰባት ኣለዉ። ንኣብነት እዛ መዓልቲ እዚኣ እንተዘኪረ እዝን እዝን ይኸውን ከምዚ ክዛረቡ ሰሚዐ እዚ ዝብል ብዙሕ ሰብ ኣሎ። በጋ ዝተጎድአ ሰብ ኩሉ ግዜ ናቱ ሕማሙ ፈሊጥና ነቲ ሰብ እቲ ንሕና በርዱ እዛ ሽግር እዚኣ ኩላትና ኣላ። ያኒ ኩላትና ሰብ ስደት ኢና። ወክሳብ ሕጂ ኣብ ስደት ዘለና ዘይሓለፈሉ ሕብረተሰብ ክትብል ትኽእል ብሓደ መገዲ። በጋ ማን ኣኹድ ዝኾነት ነገር ክስታይ ክነብል ኢለ እየ። ይቐኒየልና ያኒ። ሳዕድያ ፅቡቅ ዘረባ እዩ። እቲ ሓደ እቲ ብዙሕ ዘይስንዶ ዘለና ወይ እቲ ተኣካኺብካ ብሓባር ናይ ሓሳብካ ኣእቲኻ መፅሓፍ ገለ ምውዓል እቲ ግዜ ዕድለኛታት ኣይኮንናን ኣይፈቀደልናን። እቲ ክንፅሕፈሉ ዝግባኣና ታሪክና ኣብ ካልእ ቃልሲ ኣቲና ኢሎክ ላዕልን ታሕትን ንብል ኣለና። ሓደ ካብኣት እዩ። ግን ስቲል ሕጂ እውን ከምኡ እዩ። እቲ ዝበልክዮ ናይ ቋንቋ እውን ኣብዚ ሎማዓንቲ ኣጋጣሚ ኮይኑ ትግርኛ ጥራይ ንዛረብ ዘለና እቶም መሳርሕተይ ስለ ዘይጠዓሙ ደንጉዮም ስለ ዝኣተዉ ብካልእ ከምዛ ዓንቲ ወይ ዝበልና ብከምኡ ኢና እምበር ኩላ ግዜ እዚ ገዛ ትፈልጢ ኢኺ ብክልተ ቋንቋታት ካልእ ካልእ እውን ቋንቋ እውን እንተተኻኢሉ ኣኮሞዴት ክንገብር ኢና። እቶም ሕጂ ከምቲ ክትብልዮ ዝፀናሕኺ ብካልእ ቋንቋ እውን ደፊሮም ክዛረቡ ትደልዩ ተኮሎም ኣኮሞዴት ምግባር ክእለት ስለ ዘለና ዋላ ብሌን ይኹን ዋላ ሳዋ ይኹን ዋላ ገለመንታት መፂኦም ኣብዚ ክዛረቡ ይኽእሉ እዮም ዝኾነ ቋንቋ። ነቲ ንዑ እውን ኣኮሞዴት ምግባር ድሕር ኣይንብልን ኢና ንሕና ንኩሉ ሪፕረዘንታቲቭ ክንገብር ስለ ንደሊ። የቐኒየልና ግን ሳዕዲ ሃፍተይ። ዶክተር ነቢል ምዃን ኩሉ ከይዱ እዩ እቲ ክስታይ ግን ብሓቂ እንድዒ ብዙሕ የማን ፀጋም ስለ ንኸይድ ሲ ንስነዳ ክጠቅም ኣብታ ነጥቢ ኣብታ ጉዳይ ንዛረብ እንዳበልና እንከለና ናብ ስታይ ከይድና ንብዙሓት ነቶም ሕጂ ነዚ ክበሃል ዝነበረ ሰሚዖም ንስነዳ ክጠቕሞም ዝኽእል ካብኡ ገለ ነገር ክረኽብሉ ዝኽእሉ ኣብ ክንዲ ክስታይ ነብል ፋሕ ነብሎ ኣለና። ግን ተወዲኡ እዩ። ኣነ ካብ ዓንተቦ እየ ክብል ደልየ ነይረ። ንምለስ እንደገና ኣብ ካልእ ንኣቱ እምበር ዝተገብረ ዝተፈፀመ ህልቅት ውሕድ ኣይኮነን። ሓደ መዓልቲ ብዛዕባ ፀላም ሰንበት ናይ ቁርደት ክንዛረብ ንኽእል፣ ብዛዕባ ዓዲ ብርሂን ክንዛረብ ንኽእል። ንስነዳ ክኾነና ግን ኣብታ ቦታ እንተ ደኣ ኣብታ ጉዳይ እንተ ደኣ ንዛረብ ዘድሊና ምስኣ ዝተኣሳሰረ ናብ ገለ መጢጡ ዝወስደና ኦኬ። ሕጂ ክቡር ሓው መን እዩ ክዛረብ ዝፀንሐ? ኣብዚ ኩሉ ክበሃል ዝፀንሐ ናይ መምህር ዑስማን ዑመር ዕምራን ሰሚዐ ኣይፈልጥን ኣነ። ኣቦይ መምህር እዮም እዞም መምህር እዚኦም። እዚታት ከምዚ ዝኣመሰለ ነንእሽተይ እንዳነጠበ ዝኸይድ ነገራት ኣብኡ እንተንፍሕር ኣብኡ እንተ ስታይ እንተነብል ፅቡቕ ነይሩ። ግን ምስ ተወድአ ኮይኑ ዝብሎ ዘለኹ ንብድሕሪ ሕጂ እውን ከምኡ ጌርና እንተሓዝናዮ እዞም ተሪፎም ዘለዉ ኣሕዋት እውን ኣብ ከምኡታት ዝምልኡላ ነገር እንተሎ ብጣዕሚ ፅቡቕ ይኸውን። ካብኡ ተሪፉ ግን እቲ ጉዳይ ብዛዕባ ዖና እንዳተዛረብና እንከለና ኣብ ዘይከድናዮ ክስታይ የለን። ነቲ ስነዳ ይጠቕሞ ዶ እዚ ክበሃል ዝፀንሐ ብርግፅ ኣይጠቕሞን እዩ ይብል ኣነ። ስለዚ ካብ ከምዚ ቁሩብ እንተተሓባበርና ዝሓሸ እዩ። የቐንየልና ኡስታዝ ግርማይ፣ ፅቡቕ ኣላ። ተፈደል ኡስታዝ ነቢል፣ ዶክተር ነቢል። ኦኬ፣ ሓሰን ኢብራሂም፣ ናባኻ ዕድል ክበካ፣ ደሓር መብራቱ፣ ደሓር ባሻይ ናይ መወዳእታ። ኡስታዝ ሓሰን። ዓፅያ ኣላ ማይክሮፎንካ። ሰላማት ኩልኹም። ዝኾነ ኮይኑ እቲ እዚ ገዛ ብዛዕባ እዛ ናይ ዖና ምምፅኡ ብጣዕሚ ዘሐጉስ እዩ። እንተ ደኣ ትዝክሩ ኮንኩም ሓንሳብ ኣብ ናይ ነይሩብ ኣኼባ ኣብዚ ገዛ እዚ ዓመት ዓመት ነኽብራ ፅቡቕ ነይሩ ዝብል ዕላማ ነይሩ። እሱ ከዓ ንሕና ሕጂ እዚኣ እውን እንተመፀት ናይ ዖና ክንርኢ እንከለና ፍሉይ ዝገብራ ጉዳይ ኣሎ። እሱ ከዓ እዚ ፍሉይ ዝገብራ ጉዳይ እዚ ሕብረተሰብ እዚ ብሓንሳብ ብጃምላ ጠጢቖም 1200 ገለታትን ዝቐተሉ ብሓንሳብ። ተዘይኮይኑ እዚ ጀኖሳይድ ኣብ ኩሉ ዝነበረ፣ ኣብ ሃዘሞ፣ ኣብ ገለ፣ ኣብ ዓዲ ብራሂም፣ ኣብ ገለ ገለ ብዙሕ ኣሎ። ኣብ ምስያም ብዙሕ ተገይሩ፣ ብዙሕ ቅትለታት ብዙሕ እዩ ነይሩ። እቲ ኢትዮጵያ ትጥቀሞ ዝነበረት ከዓ ብሃይማኖታዊ መንፈስ ገይራ እንታይ ሽሙ ትገብሮ ዝነበረት። ሕጂ እቲ ዝገርመካ ኣነ እዚ ናይ ዖና ክርኢ እንከለኹ ብጣዕሚ ኩሉ ግዜ ኩሉ ግዜ ዖና ክዝከር ከላ ብጣዕሚ ዘኽብሮ ኣያይ ዝኾነ መራሕየይ ዝነበረ ይዝክሮ ኩሉ ግዜ። እቲ ግዜ እቲ ምናልባት እዞም ኣብዚ ዘለኹም ትፈልጥዎ ትኾንኩም፣ ዋላ እኳ ኣድራሽኡ ክሳብ ሎሚ ኣይረኸብኩን እምበር፣ ማህደር ንሱር ዝበሃል መራሒ እዩ ነይሩ። እዚ ሰብ እዚ ኣብኡ ከዕልሉና እንከለዉ 29 ሓደ ብሓደ፣ 29 ደቂ ሓውኡ፣ ደቂ ሓትንኡ፣ ኣቦኡ፣ ከምዚታት ኩሎም 29 ሲ ብሓንሳብ ተቐቲሎም ኣብኡ ንሓደ ሰብ። ሕጂ ኩሉ ግዜ ከምኡ ኣነ ቀሪበ እንዳፈራሕኩ ክዛረቦ ከለኹ እንታይ እሞ ግበር ጥራሕ እዩ ዝብል። ሕጂ ከምዚ ዓይነት ሒዛ ሰብ ትኸይድ። ሕጂ እቲ ጉዳይ እቲ ቀታላይ ንእስላማይ ንክስታናይ ኣይኮነን። እዚ ማህደር ንሱር እዚ ክርስትያን እዩ። እቶም ስድርኡ ከዓ ራእይዎ ብሓደ ዝተጠጠቑ እዮም። እዚኣ ናይ ምጥጣቕ እዚኣ ጀብሃ ኣብቲ ግዜ እቲ ዝኽርን ናይ ስውኣሲ ብከምዚ ዓይነት ንዘክር። ዓዲ እብራሂም፣ ሃዘሞ ገለታት ዘይኮነ ብጃምላ ዝተቐትሉ ሰብትን እዚኣ ናይ ዖና ስኒ ረፕረዘንት ክትገብር ትኽእል እያ። ዕለት ዕለት እያ ተወሲዳ። በዛ ዕለት እዚኣ ከዓ ተገይራ ጀሚርና ነይራ። ድሕሪኡ ህዝባዊ ግንባር መፅያ ከዓ ጀብሃ ዝትገብሮ ነገር ኩሉ ግዜ ኣይክዓጅባን እዩ። ኩሉ ግዜ በቲ እሳ ትገብሮ ዘላ ናይ እንታይ ሽምታት ኣብኡ ገይራ ማለት ናይ ዝኽስተ ሰብ ከዓ ሱቕ እዩ። ስለዚ እዚ እዩ እቲ መዘክር ዘለዎ እምበር መን ገይሩ መን ኣይገበረን ኣይኮነን። እዚ ልክዕ እቲ ሕብረተሰብ እዚ ናይ ሓደ ኮይኖም ንሕና ምስ እስላም ኣሕዋትና ቅተሉና ሕረዱና ኢሎም ተኣሽሙ ክገብሩ ከሎ እዚ ዓብዪ ኤግዛምፕል እዩ። ግና እዚ ሕብረተሰብ ግን ክንሪኦ ከለና ሓደ ዶክተራ ሕጂ ዶክተራ ዓድያ ሓወቦኣ ትረኽቦ ክርስትያን ሓትንኣ ትገብሮ እስላማይ ብከምዚ ኩሎም ብከምዚታት ሓደ ዓይነት ዕርቕ እንተረኣኻ እውን እንተ ኣብ ሓቂ ክንመፅእ ኮይንና ከማ ኣብ ሃዘሞ ኣነ ስድራይ ኩሎም ኣብ ሃዘሞ ብዙሓት ተቐቲሎም። ክሳብ ሕጂ ካብ 67 ኣብ ላጅኢን ኣለዉ። ክሳብ ሕጂ ወሊዶም ተዋሊዶም እዚታት ኣሎ። ስለዚ እዚ እንታይ የርእየካ? እዚ ክቐትልዎም እንከለዉ እቶም ጎረባብቲ ዘለዉ ክርስትያን ኣሕዋቶም ገሊኦም ይሓብእዎም፣ ገሊኦም እዚ ማይ እንዳበሉ፣ ገሊኦም መስቀል ይኣስሩሎም። ኣብ ከምዚታት ነይሩ እዩ። እዚ ዕርቅ ሓንቲ ዘይገበረልካ። ስለዚ እቲ ሕብረተሰብ ናይ እቲ ፖለቲሻን ዘባላሾ፣ እቲ ሕብረተሰብ ንፁህ ሕብረተሰብ እዩ። ወላ እቲ ኮማንዶስ ዝተኸትበ ከማን ብንፅህና ዝተኸትበ እዩ። ላኪን እዚ ግበር ስለ ዝበሃል ይገብር ነይሩ። ክርስትያን ኮይኑ ወላ ገለ ኮይኑ ኣይኮነን። ድሓር ኣብ ካልእ ግዜ ኣፀቢቕና ክንጠቕሶ ተኮይንና ከመይ ነይሩ እቲ ስትራክቸር? ኣነ ፈልጥ እየ። ኣቦይ ወተሃደር ይፈልጥ እየ። እቲ ከመይ ጌርካ፣ ከመይ እዩ ነይሩ እቲ ኣገባባት ናይ ፊልድ ፎርስ፣ ከመይ ገይሮም ፊልድ ፎርስ ምስ ኮማንዶስ ሓዊሶሞም፣ እቲ ኮማንዶስ ሪክሩት ዝኾነ ንበይኑ ዓይነት እዩ፣ ብዙሕ ዓይነት ኣለዎ። እዚ ግን ኣብዚ ክንዛረበሉ ኣይንኽእልን ኢና። ስለዚ ኣነ ዝብል ብጣዕሚ እንታይ ሽሙ እዩ፣ ዓመት ዓመት ከማን እዛ ናይ ዖና ሕዚ ንኣብነት እቶም ንዕኦም ዘገድሶም ሕብረተሰብ ሕጂ ደቃ ከሊኣ ከምዚ ንፅባሕ ሪኢኻ ብቋንቋኦም ገይሮም ተኣሽሙ ናይ ዝኽሪ ይገብሩ ኣለዉ። ግና ናይ ሓባር ንክትከውን እንተ ደኣ ኮይና ከም ናይ ስውኣት መዓልቲ እንተ ደኣ ፈሊጥና ኣላ ኩሉ ግዜ ክንገብራ ኮይንና እዚኣ ዝበለፀት ኮይኑ ይረኣኒ። ወሽክረን። ሽክራን ኡስታዝ ሓሰን፣ የቐንየልና። ኦኬ፣ ኡስታዝ መብራህቱ ዕድል ክበካ እሞ ናባኻ። ኦኬ፣ ኣነ ካብዛ ናይ ዑና ወፃኢ ስለ ዝኾነት፣ ናይ ኣስመራ ስለ ዝኾነ፣ ኣብ ዳሕራይ ኣብቲ ናይ ደርበሻ ዋላ ክዛረብ ኣለ። ኦኬ፣ ፅናሕ በል፣ ንባሻይ ክቦ እሞ ድሓር ትምለስ። ኡስታዝ ባሻይ፣ ናባኻ በል ዕድል ክበካ። ኦኬ፣ ኣነ ብፍላይ ናይ ዑና ዝዛረቦ ነገር የብለይን፣ ምክንያቱ ዝፈልጦ ነገር ከም ዛንታ እምበር ከምዚ ናይ ዓይኒ ምስክር ንስኻትኩም ትገብርዎ ዘለኹም ዝፈልጦ የብለይን። ግን እንታይ ኣረኣእያ ኣለና፣ ኣነ ናይ ዑና ጥራይ ተዛሪብካ ስቕ ክትብል ኣይትኽእልን ኢኻ ኣብ ኤርትራ። እቲ ናይ ዑና ግን ትሪገር ይገብሮ ነቲ ብኡ እዩ እቲ ሰብ ካልእ ዝፅውዕ ዘሎ፣ ካልእ ቦታታት ዝፅውዕ ዘሎ፣ ንሱ ስለ ትሪገር ዝገብሮ እዩ ማለት እዩ። ናይ ዑና ኣብኡ ሊሚትድ ኮይንና ስቕ ክንብል ኣይንኽእልን ኢና። ንሕና ፖለቲካል ኣክቲቪስትስ ኢና። ተወሓደ ህዝቢ እንታይ ይገብር ነይሩ፣ ፖለቲሻንስ ከ እንታይ ይገብሩ ነይሮም ኣብ ግምት ብዘእተወ ኢና ክንዛረብ ዘለና ማለት እዩ። እቲ ሰንሲቲቭ ኮይኑ ዝረኣየና፣ ሰንሲቲቭ ኮይኑ ኢልናስ ክንፈርሆ የብልናን። ከምቲ ሳዕድያ ዝበለቶ ነቲ ሓቅታት ከም ዘለዎ ኮፍ ከነብሎ ኣለና። መን ይህሰ ነይሩ፣ ስለምንታይ ከ? ታሪኽና ስለ ዝኾነ ክንስንድ እንተኮይንና እውን ከም ዘለዎ ኢና ከነቐምጦ ማለት እዩ። ድሕሪ እስላማይ ኮይኑ ዝህሰ ነይሩ ኣብቲ እዋንቲ፣ ከም ብፖለቲካዊ ዓይኒ ጠሚትና ከም ዘለዎ ነቐምጦ፣ ህዝቢ ኸ እንታይ ይገብር ነይሩ ድማ ከም ዘለዎ ነቐምጦ። ይተሓለለ ነይሩ ህዝቢ ኤርትራ እንድሕር ኮይኑ ይተሓላለ ነይሩ፣ ከምዚ ገይሩ ኣብ ነንሓድሕዱ ይተሓላለ ነይሩ ኢልና ከም ዘላታ ነቐምጣ ማለት እዩ። ንሕና ከም ፖለቲሻንስ ወይ ከም ኣክቲቪስትስ ክንፈርሆ የብልናን ነቲ ነገር፣ ምክንያቱ ታሪኽና ስለ ዝኾነ። እዚ ሃሰስ ኢልና እንድሕር ናብ ታሪኽ ንድሕሪት ክንምለስ ኮይንና ትዝክሩ ኢኹም ኩልኹም፣ እንግሊዝ ከምኡ ገይሩ ፈላልዩና። እዞም በዚ ዘለዉ ንሱዳን ገጾም ይኺዱ፣ እዞም በዚ ዘለዉ ንኢትዮጵያ ገጾም ይኺዱ ኢሉ ፈላልዩና ከይዱ እዩ። ንዕኡ ስዒርናዮ፣ ኣቦታትና ብሓጎታትና ስዒሮሞ ነዚ ነገር እዚ ማለት እዩ። ስለምንታይ ሓደ ኢና ንሕና፣ ብሓባር ኢና ንቕጽል፣ ክንጠፍእ ንጠፍእ እንተኮይንና ንጠፍእ፣ ክንህሉ እንተኮይንና ክንህሉ ኢሎም ቃልሶም ጀሚሮም ማለት እዩ። እቲ ኣብቲ እዋን እቲ መብዛሕትኡ ዝነበረ ድማ እቲ ብሸነኽ መታሕት ዝነበረ ወይ ከዓ ብሸነኽ ከም ዝብሎ ነበሩ ብሃዞሞ ኮኑ ብሸነኽ ዓሳውርታ ዝነበረ፣ ብምስልምና ዝያዳ ዝልለ ህዝቢ ማለት እዩ፣ ይህሰ ነይሩ ኣብቲ እዋን እቲ። ኢትዮጵያ ከዓ ከም ዓዲ ክርስትያን ገይራ ትውሰድ ነይራ። ጃንሆይ መፂኦም ብሰማይ ወይልኻ ኣስላማይ፣ ቅድሚ ሕጂ እውን ኣነ ነዚ ነገር እዚ ጠቒሰዮ እየ ይበሃል ነይሩ እዩ። ኣርኪብናሉ ከዓ ንሕና ክድረብ ከሎ ንሱ ማለት እዩ። ስለዚ ብቐጥታ ንሳቶም ነቲ ናትና ታሪኻዊ ሃገርነት፣ ኤርትራዊ ሃገርነት ናብ ከምዚ ዝኣመሰለ ቀይሮም፣ ፖለቲሻንስ ናይ ምዕራባውያን ይኹኑ ከምኡ እውን ኢትዮጵያውያን ከምኡ ገይሮም ይጥቀምሉ ነይሮም። ዲቫይድ ኤንድ ሩል ሲስተም ይኸይድ ነይሩ ማለት እዩ። ኣብ ኢትዮጵያ ንባዕሉ ሲ ዓዲ ክርስትያን ምናልባት ኣስላም በዝሑ ካብ ክርስትያን ኣብ ኢትዮጵያ እንድሕር ከድና፣ ዋላ ሕጂ እውን እንድሕር ክንርኢ ኮይንና፣ ዋላ ኣብ ትግራይ ክንርኢ እንድሕር ኮይንና፣ ብዓይኒ ክርስትና ዝዓብለሎ ኣገባብ ኣካይዳ ክኸይድ ከሎ ኢና ንርኢ ዘለና። ኣስላማይ ግን ኣብኡ ሕጂ ዳርጋ ከምዘየለ፣ ኮይኑ ንሪኦ ኣለና ማለት እዩ። እንድሕር ብተግባር ክንሪኦ ኮይንና ግን ኣብ ትግራይ ዘሎ ዋላ ብሸነኽ ወሎ ዘለኹን ብገለ ዘለኹን እዚ ክበሃል ዘይከኣል ኣስላማይ እዩ ዘሎ። ዋላ ንጎንደር ገፅካ ክትከይድ ከለካ እንድሕር ኮንካ ዘሎ ምስልምና ማለት እዩ። ስለዚ ንሕና ከም ዘለዎ ከነቐምጦ ክንበቅዕ ኣለና። እንተ ብዛዕባ ምትሕልላይ ናይ ህዝብና ግን እንድሕር ክንሪኦ ኮይንና ተሓላልዩ፣ ኣነ ቅድሚ ሕጂ እውን ጠቒሰዮ ነይረ። ንሓፃር ግዜ እስላማይን ክስታናይን ኣብ ኤርትራ ተባኢሶም ነይሮም ኣብ ኣስመራ። ኣብ ነንሓድሕዶም ግን እቲ ህዝቢ ተሓላልዩ ይደሓሓን ነይሩ። ዓባየይ ንበዓላ ዓባየይሲ ከምኡ ምስ ኮነስ ሓንቲ እስላመይቲ ሒዛ ንዓድና ትኸይድ ነይራ ማለት እዩ። ሻሂ እቲኣ ንዓ ሒዛታ ትኸይድ ነይራ። ምስ ሓመመታ መንገዲ ግን ኣብ ዓዲ ጓዕዳድ እንዳ ክርስትያን ኣፀጊዓታ ከይዳ፣ በጃኻትክን ዕቁባ ክሳዕ ትሓዊ ኢላ ገዲፋታ ንሳ ሃዲማ ንዓዳ ከይዳ ማለት እዩ። እዚ ህዝብና ዝተሓላለዮ ነበረ ብተግባር ማለት እዩ። ምክንያቱ ሓው ስለ ዝኾነ ነንሓድሕዱ። እዚ ግን ከም ዘለዎ ከነቐምጦ ኣለና። ዋላ እውን እቲ ክርስትና ዲቫይድ ኤንድ ሩል ከም ምዃኑ እቲ ፖለቲካ ዋላ ተላ ዕቑቢት ንባዕሉ ድሕሪ ጀነራል ምግባሮም ንዕኡ ኣደናጊሮም፣ ዳሕራይ ግን ንሱ ክጠዓስ ምስ ጀመረ ኣሳሲኔት ገይሮሞ። ሕጂ እንታይ እዩ ከረዳእና ዝኽእል? ንሳቶም ንክፈላልዩና ከለዉ ደኣ እዮም ኣስላማይ ክስታናይ ዝብሉና እምበር፣ እንተ ደኣ እምቢ ኢልናዮም ብሓባር እዮም ከጥፍኡና ዝብገሱ ማለት እዩ። ሰውራና ከዓ ንሱ እዩ ዝምስክር ማለት እዩ። እዚ ምስ ኮነ ኢና ከዓ ንሕና ቅድምን ድሕርን ኮይና ብሓባር ተቓሊስና ዝብፃሕ በፂሕና፣ ዋላ ምሉእ ኣይሃልዎ ብዘየገድስ። ስደትና ክንሪኦ ከለና እንድሕር ኮይንና ሕጂ መብዛሕትኡ እስላማይ ናበይ ገፁ ስደት ነይሩ እንድሕር ኢልና፣ ንሱዳን ብኡ ገይሩ፣ ንግብፂ ብኡ ገይሩ፣ ንሚድል ኢስት፣ እዚ እዩ ዝኸይድ ነይሩ። እቲ ሓቂ ታሪክ ከም ዘለዎ እዩ። ኣብ ምትሕልላይ ከ እንታይ ይግበር ነይሩ? ኣብ ስዑድያ ክርስትያን ይሰርሑ ዶ ነይሮም? ኣይነበሩን። ይሰርሑ እምበር ነይሮም። ሓብተይ ንባዕላሲ ሽማ ቀይራ። መን ኢኸ ሽም ክቀይር ዝብላ? እታ እስላመይቲ ጓል ገዛውታ ባዕላ። ንሓብተይ ሕጂ ሽማ ዘይነብ ኮይኑ፣ ነታ ሓንቲ መሓዛኣ ድማ ኣስላመይቲ ማለት እዩ። እታ ሓብታ ነታ መሓዛኣ ንክልቲአን እትያተን ኣብኡ ሰሪሐን ይነብራ ነይረን ማለት እዩ። ስለዚ እቲ ህዝብና ከመይ ከም ዝተሓላለ፣ እቲ ካልእ ናይ ክርስትና ከ ናበይ ገፁ ከይድ ነይሩ? ተን ኣሜሪካ፣ ተን ኤሮጳ፣ እንተን ኢትዮጵያ ከይተረፈ እዩ ዝያዳ ዝኸይድ ነይሩ። ኣብ ናይ ባህር ዳር ኣብ ናተይ ክመፅእ እንድሕር ኮይኑ ሕጂ ስለምንታይ ኢና ንሕና መብዛሕትና ክርስትያን ነርና ናብኡ? ነይሮም ኣስላም ግን ውሑዳት እዮም ነይሮም። ብቁፅሪ ክንሪኦም ከለና ምሳና ውሑዳት እዮም ነይሮም። ስለምንታይ ስደቶም ንሶም ከምዚ ክብለኩም ዘለኹ ናብ ምብራቃዊ ዓለም ይኸይድ፣ ናብ ሚድል ኢስት ገፁ ይኸይድ ስለ ዝነበረ ማለት እዩ። ንሕና ግን ከምዚ ዓድና መሲሉና ድዩ ኮይኑስ ዋላ ሳምቲንግ ብኡ ክኸውን ይኽእል ማለት እዩ። ናብኡ ከይድና ማለት እዩ። ናብ ኢትዮጵያ ገፅና ከይድና ማለት እዩ። ሕጂ እቲ ሸበሮ ናይ ባህር ዳር እንድሕር ሪኢኹሞ ብምሉኡ ዳርጋ 90 ፐርሰንት ክርስትያን እዩ ነይሩ ክትብል ትኽእል ኢኻ። እዚ ክትብል ትኽእል ኢኻ። ወይ 75 ፐርሰንት ዋላ ንበሎ እዩ ዝብለኩም። ፎር ኤ ሪዝን እዩ ከምኡ ኮይኑ ማለት እዩ። በቲ ዝፈላልዩና ገዛእቲ ሓይልታት ከምኡ ክንከውን ክኢልና ማለት እዩ። ስለዚ ንሕና ክንፈርሆ የብልናን። እዚ ነገር ተወፂዑ እዩ እቲ እስላማይ ሴክተር ህዝብና ተሃስዩ እዩ፣ ተሃዲኑ እዩ። ድሓር ግን ንኩላትና ኣረኻኺባተልና። ምክንያቱ ሰውራና እንዳተረዳእና፣ ሃገራውነትና እንዳተረዳእና ምስ ከደ ብሓባር ምስ ኮና ሽዑ ኣልማማ ንኩላትና ኣትዮምና ማለት እዩ። ስለዚ ነዚ ክንፈርሆ የብልናን። ብዛዕባ ናይቲ ከምዚ ወዲ ድቡስ ዝበሎ ንሕና ጀለስ ቀናኣት ኢና፣ ንሕና ኮምፕሮማይዝ ኣይንፈልጥን ኢና፣ ንሕና ብሃይማኖት ንፈላለ ኢና ዝብል ግን እንታይ እዩ እዚ? ንሕና ኣይኮናን ከምኡ ኮይና ተፈጢርና። እቲ ምዕባለ ናይ ሕብረተሰብ ዘምፅኦ ካልቸራዊ ዕብየት እዩ። እሱ እዩ ባህሊ። ኣብ ኢትዮጵያ እውን ተበለፅቲ ክህልዉ እዮም፣ ብሃይማኖት ዝቆራቆሱ ክህልዉ እዮም፣ ኮምፕሮማይዝ ዘይፈልጡ ክህልዉ እዮም። ካብ ምንታይ ዝመፀ እዩ እዚ ኢትዮጵያ ዘሎ ዕግርግራት ሕጂ? እዘን ዘለዋ ረቋሒታት እዚኣተን ካልእ ዝያዳ ወሲኽካ ኣብኡ ክህሉ እዩ። ስለዚ ናይ ሶሻል ዴቨሎፕመንት ጉዳይ፣ ናይ ወዲ ሰብ ንቕሓት ጉዳይ ደኣ እዩ ተበላፂ ዝገብረካ ወይ ኦፖርቹኒቲ ዝገብረካ ወይ ከዓ ናይ ገዛኢ ፀባይ እንድሕር ኣለካ ድማ ወይ ድማ ናይ መርገፅ ዘይምህላው፣ ዘይምንፃር ፔቲ ሜንታሊቲ እንድሕር ኣለካ ድማ ክንዲ መርገፅካ ተነፅር ኣብ መንጎ ሓዲግ ዝኾነ እንታይ ዝበሃል ትሕዝ፣ ድሓር ንሶም ዝሰዓሩ ትኸይድ ማለት እዩ። ልክዕ በቃ ተበላፂ መርገፅ ትሕዝ ማለት እዩ። ስለዚ እሱ ናይ ሶሻል ዴቨሎፕመንት ጉዳይ። ብዛዕባ ናይቲ ዶኩሜንቴሽን ትብልዎ ዘለኹም ግን ዓቢ ርእስቲ ስለ ዝኾነ ዳርጋ ነቶም ዝወዓሉን ከምኡ ድማ ብፍላይ ውድባት፣ ንኣብነት መራሕቲ ውድባት ናይ ጀብሃ ዶኩሜንቴሽን ክህልዎም ይኽእል ኣሎ። እንድሕር ዘይገብሩ ነይሮም ግን ሓደ ካብቲ ዘይብቕዓት ናይ ውድባትና ክኸውን እዩ ማለት እዩ። እተን ናይ ቅድም ውድባትና ጀብሃን ሻዕብያን እንድሕር እቲ ዶኩሜንት ዑና ዝኣክል ክጠፍእ ከሎ፣ ዕለቱን እንተወሓደ ገምጋማዊ ቁፅሪ ናይቲ ህዝቢ ዝጠፍአና እውን ታሪኹን ገለመሊኡን በሲግድራን ከምኡ ብሸነኸ ኣብ ዝኾነ ይኹን ኩርናዓት ናይ ኤርትራ ዝተገብረ ነገራት እንድሕር ደይሕዝዎ ነይሮም፣ እዚ እውን ሓደ ካብቲ ዓቢ ጉድለት ናይ ውድባትና ኮይኑ ክምዝገብ እዩ ማለት እዩ። ክምዝገብ እዩ። እሱ እውን ዶኩመንቴሽን እዩ ንባዕሉ። ውድባትና ኣብዚ ኤርያ እዚ ንፉዓት ኣይነበራን፣ ዋላ ሓንቲ ነገር ኣየፅንሓልናን ኢልና ከነብል ኣለና። ስለዚ እዚ ጉዳይ እዚ ዓቢ ጉዳይ ስለ ዝኾነ ንሳቶም እቶም ዘለዉ ዓበይቲ ኣብ ሓላፍነት ዝነበሩ ተነጊርዎም ተፀዊዖም ኣብዚ ፕረዘንቴሽን ክህብሉ ኣለዎ። ዶኩመንቴሽን እንተልዎም ድማ ከም ስርዓት ድማ ንሱ ቀሪቡ ኣብ መፅሓፍ ክግልበጥ ከም ዘለዎ፣ ብመፅሓፍ ደረጃ ክዳሎ ከም ዘለዎ ክንገብር ግቡእና እዩ። ንሕና ክንሓትት ኣለና ማለት እዩ። ብዝተረፈ ንታሪክ ከም ዘለዎ እንዳቐመጥና እንተተምሃርናሉ ዝሓሸ እዩ በሃላይ እየ። የቐንየለይ። ተቐኒየልና ባሻይ፣ መጠቕለል ፅቡቅ ጌርካልና። እሞ ሕጂ እዚኣ ኣሚኖ እታ ሪኮርድ ትሰምዓ እንተለካ ጠጠው ኣብላ እሞ ኣብታ ክስታይ ደርበሻ ክንቀፅል። ግርማይ ጥዕመካ ድያ ክትሕዛ እንዛ ደርበሻ?